ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ኣብ ኩሉ ኩርናዓት ዓለም እትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም፣ ፍቕሪ፣ ቅሳነት፣ ራህዋ ክስዕበኩም እንዳተመነኹ፣ ንመላእ ተኸታተልትና ኣብ ውሽጥና ወጻእን እትርከቡ፣ እንቋዕ ናብዚ ክቡር በዓል ዒድ ኣልፈጥር ብሰላም ኣብጽሓና። ንኹላትኩም ተኸታተልትና፣ ብፍላይ ከኣ ንኣመንቲ ምስልምና፣ እንቋዕ ጾመ ልጓምኩም ፈትሓልኩም እንዳበልኩ፣ ኣብዚ ክቡር በዓልና እዚ ሎማዕንቲ ኣድምቕ ኣቢላትና ንኽትውዕል ሓንቲ ክብርቲ ጋሻ ኢና ዓዲምናልኩም ዘለና። መደብና ጀሚሩ ክሳብ ዛዝም ምሳና ክትውዕሉ ብኽብሪ ይዕድመኩም። ክቡር ሰላምታና ንዓኹም ይኹን። ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ከመይ ትቕንዩ? እንሆ ጾም ረመዳን ሓሊፉ፣ ሎሚ ናብቲ ኣዝዩ ክቡር፣ ክቡር በዓል ዒድ ኣልፈጥር ኣልሙባረክ በጺሕና ኣለና። ንመላእ ዓለም ዘለኹም ኣመንቲ ምስልምና ድማ ርሑስ ዒድ ኣልፈጥር፣ ኩሉ ዓም ወኣንቱም ብኸይር እንዳበልና መደብና ክንፍልም ኢና። ንሎሚ ከምቲ ኣቐድም ኣቢልና እንገብሮ ዝነበርና መደባት፣ ኣዝያ ክብርቲ፣ ኣዝያ ንፍዕቲ ተጋዳሊት፣ ሓርበኛ፣ ከምኡ ድማ ንስነ ጥበብ ኤርትራ፣ ብፍላይ ድማ ኣብ ብሄረ ትግረ ንዝስራሕ ስርሓት ኣድምቕ ኣወቅብ ኣቢላ ከም ኮኾብ ደሚቓ ዝወጸት ስነ ጥበበኛ ኢና ሒዝናልኩም መጺና ዘለና። ከም ኩሉ ግዜኹም ድማ ምስዚ ክቡር በዓል ኣብ ዕረፍቲ ግዜኹም ነዚ መደባትና ደስ ኢልኩም ክትከታተልዎ ኣቐዲምና ንዕድም። ንሎሚ ከምዚ ትዕዘብዋ ዘለኹም ገዲም ተጋዳሊት ስነ ጥበበኛ መርየም ሳልም ኢና ኣምጺናያ ዘለና። መርየመይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ኣዚና ኢና ነመስግን። ቅድሚ ዝኾነ ነገር እንቋዕ ጾመ ልጓም ፈቲሑ ናብዚ ክቡር በዓል ዒድ ኣልፈጥር እንቋዕ ኣብጽሓኪ። መብሩክ። الله يبارك فيك. شكرا، شكرا، الله يخليك. ግርም መርየመይ፣ ጽቡቕ። እሞ ሄሉ ሓፍተይ፣ ናብ ሕቶታትና ኢና ክንከይድ መስለኒ። ቅድሚኡ ኣዚና ኢና ነመስግን ግዜኺ ወፊኺ ሎማዓንቲ ዒድ ምስ ኣሕዋትኪ ምስ ደቅኺ ኣብታ ማሙቕ ገዛኺ ክትውዕሊ እዩ ዝግባእ ነይሩ፣ ግን ንስኹም እውን ደቀይ ኢኹም ከማሙቐኩም ሎማዓንቲ ኢልኪ ዕድሜና ኣኽቢርኪ ምምጻእኪ ኣዚና ኢና ነመስግን መርየመይ። የቐንየለይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ግርም። ሕራይ ራሄል፣ ቅድሚ ናብ ሕቶታትና ምኻድና ግን ኣብ ዒድ ናብ ዝኾነ ጋሻ እንተኸድካ ተፈደል እንዳተባሃለ፣ ወላ ንሓላፊ መገዲ እውን ካብቲ ዘሎ ተቋዳሳይ ኢኻ ትገብሮ እሞ፣ በዚ ዘሎ ሽሻይ ተጀመርና ከመይ ይመስለኪ? ግርም፣ ቁሩብ ኣነ ተሃዊኸ ዶ ጸኒሐ? ክትሰምዒ። ማሻኣላ፣ እንታይ እዋን ክንዳ ክንዲ ዝዳሊኽን? ኣብዚኣ ሰለስተ ድስቲ ጽቡቕ ኣዳሊኽን እምበር፣ ማሻኣላ። ቀልጢፉ እዩ ዝዳሎ ባዕሉ። እወ፣ ዋይ፣ ብሩኽ እዩ እዚ ንብረት። እማ፣ መንፈዓትክን እምበር። እንታይ ካልሓልኪ? ሕራይ ዋላ ሃብ ከርከ። ራሄል፣ እንታይ ክቐድሓልኪ? ኣነሲ ከርከደ ወላ ሕሸኒ። ከርከደ ሕሸኒ ኣነሲ። ዋላ ንጥዕና እዚኣ ጽቡቕ እያ። ሕራይ ሄሉ ሓፍተይ። የቐንየለይ ብጣዕሚ። ማለት። ካሜራማናትና እውን ኩሉ ግዜ ምሳና ስለ ዝኾኑ ኣይንርስዖምን ኢና። ክቡራት ተዓዘብትና፣ ዒድ መብሩክ እንዳበልና፣ ኣባል ናይቲ ኩሉ ግዜ ዝቕረብ ሽሻይ ዓሲር ድማ ንህለ ኣብዚ። ንቐደም። ንቐደም። ሕጂ ናብ ሕቶታትና ክንከይድ ንኽእል ኢና። እዋ፣ እዋ። ሕጂ ዕላል ጣዕመ። ዕላል ጣዕመ፣ ናይ ብሓቂ። ማሻኣላ ዓለይክን። ሕራይ መሬመይ፣ ሕጂ ናብ ሕቶታትና ክንከይድ ኢና። ቅድሚኡ ግን እዚ ቀሪብናዮ ዘለና ብትኽክል ጽቡቕ ኣለና ዲና? ኣብ ዒድ እንታይ እዩ ዝቕረብ? እንታይ እንታይ ኢኻ ክትቀርብ ዘለካ? እዋ፣ ብጣዕሚ ጽቡቕ ቀሪብክን ኣለኽን። ኩሉ፣ ማለት ኩሉ እቲ ዝግበር ኣይኮንካን ትቐርብ። ዓቕምኻ እንዲኻ ትገብር ኣብ ዒድ። ሕጂ እቲ ተቐሪቡ ዘሎ እኹል እዩ። ኣብ ግዜ ሮመዳን ከኣ፣ ሕጂ ንኣብነት ብስከዊት ጌርክን ኣለኽን፣ ኣብ ናይ ዒድ ኩሉ ሓጃት ጌርክን ኣለኽን። ኣብ ሮመዳን ከኣ እንታይ ይግበር? ሳምቡሳ ይግበር፣ መሸባክ ይግበር፣ ኬክ ይግበር። እቲ ናይ ሮመዳን ማለት እዩ። ኣብ ዒድ ግን ኣይግበርን እዩ እዚ ሕጂ። እዚ ኣምጺኽንኦ ዘለኽን እኹል፣ ማሻኣላ ዓለይክን። ኣብ ዓኺ ከኣ ኣሎ ሳልሰይቲ። ኣብ ዓኺ ከኣ ኣሎ እዚኣ። እወ። ደሓር ክንሰቲ ኢና። እወ፣ እወ። ጽቡቕ፣ ጽቡቕ ቀሪብክን ኣለኽን፣ ማሻኣላ። ኣሚልና። ክኢልና የለና ማለት እዩ። ክኢልክንኦ ንሱ እምበር። ኣኪልክንኦ ብጣዕሚ ጽቡቕ፣ ማሻኣላ። ጽቡቕ። ንዓመታ እንሻላ ከምዚ እዋን። እንሻላ። ኣሜን። ብሓንሳእ የውዕለና። ኣሜን፣ እንሻላ። ኣሜን። ሕራይ፣ ናብ ግዜ ንእስነትኪ ብዛዕባ ዒድ ኣልዒልና ስለ ዘለና እውን፣ ትዝክርዮ ጦብላሕታታት እንታይ ኣለኪ? ብንእሽቶ ከለኺ ዒድ ከመይ ይሓልፍ ነይሩ? ኣውደ ኣመት ከመይ ተካይድዎ ነይርኩም? እወ፣ ዒድ ብጣዕሚ ተዘክሮ ናይ ንኣሽቱ ጥዑም እዩ። ኣብዚ ግዜ እዚ ከማን እንዳነከ ይኸይድ ኣሎ። ኣነ ካብ መርየም ግን ንኣሽቱ ኾንካ ገዛ ገዛ መዓየዲን ክትብል ፌስታል ሒዝካ ኣብ ዝኾነት ገዛ መዓየዲን ወሳለሚን ይብሉኻ። ካብቲ ብስከዊት፣ ካብቲ ከረሜላ፣ ካብቲ ዝኾነ ኣብቲ ገዛ ዘሎ ይህቡኻ። ቆልዓ ስለ ዝኾንካ ዓሲር ስጋብ ትሰቲ ዓቕሊ ትገብር ንሃ። ምኽንያቱ ኣብቲ ካልእ ገዛ ክትከይድ ስለ ዝኾንካ። ሕጂ ፌስታልካ ሒዝካ ንኣሽቱ ተኣኪብካ ኾንካ መዓየዲን ክትብል እሱ ብጣዕሚ እዩ ክስታይ ዝገብረኒ። ኣብ በዓል ሕርጊጎ እኳ ኣየርከብኩሉን፣ ኣይሕሱን እየ። ኣብ ካልእ ኣብቲ ዝሰገርናሉ ቦታታት ግን፣ መዓየዲን ክንብል ምስ መሓዙተይ፣ ምስቶም ንኣሽቱ ኣሕዋተይ፣ ከምዛ ሎሚ መዓልቲ ምስ ዓበኹ ማለት እዩ፣ ኣደነት ምስ ኮንኩ ብጣዕሚ እዩ ዝዝክረኒ። የቐንእ ኸኣ፣ ኣብ ከምኡ ንክትምለስ ትደሊ እንዲኻ፣ ግን እቲ ዕድመ ኸኣ ኣሎ። ሕጂ ጽቡቕ እዩ፣ ዒድ ኣልፈጥር ብጣዕሚ የሐጉሰካ እዩ። ሮመዳን የሕሊፍካ ጾም ኣብ ዒድ ንክትኣቱ፣ ዝኾነ ቆልዓ ዝሃርፎ ክስታይ እዩ። ሕጂ ኣብ ንእስነተይ ኣነ ኣብ በዓል ዙላ ዝነበርክዎ እሱ ዝክር፣ ገዛ ገዛ ከድካ መዓየዲን ክትብል። ሕጂ እውን ኣሎ እንድዩ ናይ ደቅና፣ ግን ኣይከምቲ ናይ ቀደምን። ከምቲ ግርህ ኢልካ ናይ ቀደም ቆልዑት ዝነበረ ገርህታት እዮም ከዓ ነይሮም፣ ኣይኮነን። እወ፣ እወ። ናይ ቀደም ቆልዑ ጥዑማት እዮም። ማሻኣላ፣ እወ፣ ብጣዕሚ፣ ብጣዕሚ። ሕጂ ቁሩብ ጉርሒ ተሓዊሳት። ኣላቶም። ጉርሒ ንእሽቶ ኣላቶም። ኣላቶም። ናይ ቀደም ኣይነበረናን። እወ፣ እወ። እወ፣ ኣይነበረናን። ሕጂ ምስኣን ንኽንስኸን፣ ምስቶም ናይ ቀደም፣ ምስቶም ናይ ሎሚ ክንስኸን። ሓዲጊና መሬመይ። ሓዲግኽን? ምስ ናይ ቀደም፣ ምስ ናይ ሕጂ። ኣብ ማእከል። ኣብ ማእከል ኣለኽን። ጽቡቕ፣ ኣብ ማእከል ምሓዝካ ጽቡቕ እዩ። እሞ መሬመይ፣ ዕላልና እውን ብቲ ዘሎ በዓል ምኽንያት ብምግባር ኢና ጀሚርናዮ እሞ፣ ህዝብና ልክዕ ከም ኣሕዋቱ፣ ከም ኣብ ገዝኡ ዘለኹም ቤተሰብ እዩ ዝፈልጠኩም፣ ስነ ጥበበኛታት ሃገርና። ግን ንድሕሪት ምልስ ኢልና እውን ክነዕልል ስለ ዘለና፣ እስኪ መርየም ሳልም መን እያ? ኣበይ ተወሊዳ? ኣበይ ዓብያ? ከመይ ዓብያ? ክንደይ ኣሕዋት? ብሓፈሻ ንእንዳ ኣቶ ሳልም ከተላልይና ምስ ነብስኺ ጌርኪ። እዋ፣ መርየም ሳልም፣ ኣነ ሽመይ መርየም ማሕሙድ ይበሃል፣ ግን መርየም ማሕሙድ ሳልም ብእንዳ ኣባሓጎና ኢና ንፍለጥ። ዓሳልም እንተዘይበልኪ እንዳ ኣቦይ ማሕሙድ ኢልካ ዝፈልጠካ የለን። መርየም ሳልም፣ ብ1970 ኣብ ሕርጊጎ ተወሊደ። ከም ኩሉ ኣብ ሃገርና ዝተገብረ ናይ መግዛእቲ ዝነበረሉ፣ ሕርጊጎ ከም ተቓጸለት ኩሉ ሰብ ይፈልጣ፣ ዋላ ንስኽን ትፈልጣ ኢኽን፣ ዋላ ብታሪኽ ትፈልጥዎ፣ ዋላ ንኣሽቱ ሆና። ካብ በዓል ሕርጊጎ በዓል ዙላ ኣፍታ ኬድና፣ ኩሉ ህዝቢ ሕርጊጎ ዝበዝሕ ኣብ በዓል በሊቓት ተኣኪቡ ንሱዳን እዩ ከይዱ። ንሕና ግን ብወለንታ ኣቦይ ንበዓል ዙላ ኣፍታ ወሲዱና፣ 76 ማለት እዩ። ኣብ 76 ሕጂ ኣብ በዓል ሕርጊጎ ትምህርቲ ይጀመርኩን ነይረ ኣነ፣ ቁርኣን ይቐርእ ነይረ። በዓል ዙላ ኣፍታ ዓብየ ማለት እዩ። ኣብኡ ሲ ንእሽተይ ነይረ፣ ዋላ ሓንቲ ነገር ኣይፈልጥን እየ ነይረ። ባህለት ማለት ሲ፣ እዚ ክዝክሮ ዝብል ክስታይ ኣይነበረንን፣ ግን ኣብ 76 ይዝከረኒ ሕርጊጎ ክትቃጸል ከላ፣ ዛህራ ዓሊ ደራፊት ኣቦኣ ክመውት ከሎ፣ ኣቦኣስ ምስ ኣቦይ ኣዕሩኽ እዮም ነይሮም። ብሓንሳብ ኢና ዓቢና፣ ምስ በዓል ዛህራ ማለት እዩ፣ ጎረቤት ኢና ነይርና። ሕጂ ኣብቲ እዋን እቲ ሕርጊጎ ክነድድ ከሎ ይዝክሮ እየ። ናይ ንእስነትካ ኣይርሳዕን እዩ። ኣይርሳዕን እዩ። እዋ። በዓል ኣቦኣ ክነዱ ከለዉ፣ ተቐቲሎም ኣብ ዝነድድ ዝነበረ ገዛ፣ ከም ሰብ ከማን ኣይተቐብሩን፣ ኣብ ገዛውቲ ዝነድድ ዝነበረ እዮም ኣቃጺሎሞም ኣምሓሩ። ከም ኩሉ ኣብ ዓዲ፣ ኣብ ሃገርና ዝተገብረ ማለት እዩ። ሽዑ ዙላ ኣፍታ ከይደ፣ ኣብ ዙላ ኣፍታ ዓብየ። መርየም ሳልም ነዚ ትመስል። ኣሕዋተይ ከኣ ሸውዓተ ኢና። ክልተ ኣወዳት ኣለውና፣ ኣዋልድ ከኣ ኣለና ማለት እዩ፣ ሓሙሽተ። ነዚ ትመስል መርየም ሳልም። ምስ ማማ ኣይተላለናን ዘለና፣ ወላዲትኪ ከኣ ክተላልይና። እወ፣ ወላዲተይ ኣላ የርሓማ፣ ኣነ እውን ኣይፈልጣን እየ። ንእሽተይ ማለትሲ ኣይፈልጣን እየ። ኣሞታተይ እየን ኣዕብየናኒ። ኣይፈልጣን እየ ኣደይ፣ ሓቂ ምዝራብ ሓይሽ። ኣቦይ፣ ምስ ኣቦይ ኣሕዋቱ ከኣ ኣሞታተይ ክልቲኣን የዕብየናና። ናይ ኣደ መቐረት የብለይን እንተበልኩ እውን ኣይሕሱን እየ። የብለይን። ኣደ ክኸውን እየ በቒዐ እምበር ናይ ኣደ ነገር ኣይፈልጥን እየ። ኣሞታተይ እየን ኣዕብየናና። እንታይ እዩ ኣጋጢሙ? ናብ ዝኽሪ መሊስና። ይቕሬታ። ኖ፣ ሞት ወሓዮት ዘሎ እዩ። እድኛ ከምኡ እያ። ማለት ናይ ወላዲ ሞት ከቢድ እዩ እምበር፣ ንሕና ኣብዛ ሓሳዊት ዓለም ኣለና። ጽባሕ ንግሆ ከኣ ኣብቲ ሓቀኛ ገዛና ክንከይድና፣ እሳ እታ ሓቀኛ ገዛና ከኣ ስጋብ ዘለና ኣብ ዓለም ከም ማንም ሰብ ዝነብሮ ንነብር ኣለና። ኣደይ ግን ከም ዝፈለጥክዎ ክትሓርስ ከላ ምስ ሓረሰት ደም ከይድዋ ከም ዝመተት እየ ዝፈልጥ፣ ከም ታሪኽ ማለት እዩ። እንጂ ኣደይ ኣይፈልጣን እየ። ነዴና ኣላህ ይርሓመልና፣ ብዓቢኡ። ሽኩራን። ኣላህ ኣብ የማናይ ባረከላ ኢዱ ፊኩም። ይቀበለልና። ኣሚን፣ ኣሚን፣ ኢንሻኣላህ። ልዕሊ ኩሉ ኣደ ግን ክትዝከር ስለ ዘለዋ፣ እወ፣ ፍዕለን፣ እቲ ቤተሰብ እውን ነልዕሎ ስለ ዘለና ኖ፣ ጽቡቕ ኣሎ፣ ብዓቢኡ። ጽቡቕ ኣሎ። ብኸምኡ ኢና ይቕሬታ። ኖ፣ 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 ይቕረ ዘብል ኣይኮነን እዚ። ኣብሽሪ ሓቢበታ፣ ኣብሽሪ፣ ኣብሽሪ ሓቢባ። ሕራይ። ሕራይ፣ ናብ መነባበሮኹም ከመይ እዩ ነይሩ? ብንእሽቶኺ ከለኺ እቲ ምሕራር ናይ ሕርጊጎ ነይሩ፣ ምስ መሳቱኺ ከለኺ እቲ ዝክርዮ ዝነበርኪ ነገራት ከመይ ይመስል ነይሩ? እወ፣ መነባብሮና ሕጂ ሓሶት ኣይቕይሕን እዩ፣ ሓቂ ምዝራብ ጽቡቕ እዩ። ኣብ ማስ ሜድያ ዛረብ ስለ ዘለኹ ኣነ ኣቦይ ገፋፊ ናይ ዓሳ ነይሩ። ሆሪ ጀሊቡ እዩ ዕብይና፣ ስጋብ 76 ማለት እዩ። ካብኡ ዙላ ኣፍታ ምስ ተሰደድና፣ ሕጂ ምስ በዓል ኣቦኣ ንዛህራ ድብለክ ዘለኹ፣ ኣቦኣ ንዛህራ ዓሊ ዓሳ እዩ ዝገፍፍ ነይሩ፣ ሆሪ ናቱ ነይራቶ፣ ኣቦይ ከማን ምስኡ ብሓንሳብ እዮም ነይሮም። ኣብ ሕርጊጎ ብሓንሳብ ኢና ነይርና። ኣነ ዝከረኒ ሸምሸመት ብሓንሳብ ንጻወት ገለ ኢና ነይርና። ሕጂ ኣብ በዓል ዙላ ኣፍታ ምስ ከድና ግን ኦሬዲ እቲ ሆሪ ናይ በዓል ኣቦይ ኣብኡ ተቓጺሉ፣ ብዓቢኡ ከማን እቲ ሰብ ህይወቱ ዝሰኣነሉ ግዜ ስለ ዝነበረ፣ ኣቦይ ኣብ በዓል ዙላ ኣፍታ ምስ መጸና ተሰዲዱ ንጄዛን ከይዱ ንስዑድያ። ሕጂ እቲ ግፋ ናይ ዓሳ ኣቋሪጹ ማለት እዩ። ኣቦይ ምስ ከደ ንስዑድያ እቲ ህይወት ናይቲ ገዛ ከማን ተመሊሱ ማለት ሲ ደሓን ኮይና ሓቂ ምዝራብ ሓይሽ ኩሉ መሻሪፍና ዘሎ ዝብላዕ ዘብኡ ማዕረ ሰራሕተኛ ጌርና ኔርና። ህይወትናስ ለዊጥና ጽቡቕ ኔርና ማለት እዩ። ካብኡ ምስ ዓበየ ከኣ መጺኡ፣ ምስ መጸ ከኣ እቲ ስራሕ እቲ ሞያ ከምዚ ንሕና ሞያ ስነ ጥበብ ንፈቱ ምስ መጸ ኣብ መንጎ ኣብቲ ናይ ሆሪ ስርሑ ተመሊሱ ማለት እዩ። እታ ምግፋፍ ዓሳ። እወ፣ እታ ምግፋፍ ዓሳ። ሕጂ ንሕና ዓሳ ገዚእና ኣይንፈልጥን። ስጋብ እዛ ሰዓት እዚኣ ስጋብ ዝመውት ኣቦይ ኣላ የርሓሙ ብጀካ ጅምዓት ዓሳ ቀጻሊ ኣብታ ገዛና ኣላ። እንጂ ብዓሳ ኢና ዓቢና ንሕና። እዚ መስል ህይወትና። ናይ ብሓቂ ጓል ሕርጊጎ ክሳዕ ዝኾንኪ ጓል ባሕሪ ኢኺ እወ፣ ብዓቢኡ። እወ፣ እወ። ኣብ ቀረባኻ እወ፣ ዘሎ። እወ። እንዳተቋደስካ ኢኻ ትነብር። እንዳተቋደስካ ፍዕለን፣ እወ። እሞ ኸዓ ካብ ቀይሕ ባሕርና፣ ካብ ናትና ቀይሕ ባሕርና፣ ምዃኑ። እወ፣ ካብኡ ናብኡ። ካብኡ ናብኡ ምዃኑ። ኣዝዮም ብሉጻት ዓሳታት። ብሓቂ። ናይ ብሓቂ። ሕራይ መርየመይ፣ ኣድም ኣቢልኪ ሸምሸመት እንዳበልኪ ክትገልጺ ጸኒሕኪ ኢኺ። ኣነ እኳ እታ ቃል ሓዳሽ እያ ንዓይ። ኣነ እውን በኹሪ እዝነይ እያ። ንስኺ ትፈልጥያ ተኾንኪ ይፈለጥኩ። ኣነ እውን በኹሪ እዝነይ እያ። ሸምሸመት እንታይ ማለት እዩ? ሸምሸመት ማለት ከምዚ ሑጻ ማለት እዩ፣ ኣብ ሩባ ትጻወተሉ ማለት እዩ። ከምዚ ኣብ በዓል ኣፍዓበት ሕጂ ሸምሸመቼ ዩሱፍ ኣጋጣሚ ደሪፍዋ ኣሎ ከማን። ኣፍዓበቼ ደራፋይ ማለት እዩ። ሕጂ ሸምሸመት ማለት እዩ ኣብ ሑጻ ትጻወተሉ ቦታ፣ ጃያ ዓይነት ዘይኮነስ ከምዚ ደቂቕ ሑጻ ማለት እዩ። እወ። ሕጂ ብዛዕባ ዓሳ እንድሕር ክንመጽእ ኮይና ዓሳ ብዙሕ እዩ ዓይነቱ ማለት እዩ። ዓሳ ሕጂ ኣቦይ ደምጾ ዝነበረ ንሕና ስቲል ስጋብ እዛ ሰዓት እዚኣ ደምጻልና ዝነበረ ስጋብ ሓቀኛ ገዝኡ ዝኸይድ ዓሳ ብቓቕ ዝበሃል ኣሎ፣ ዓሳ ገደብ ዝበሃል ኣሎ፣ ሽዑር ዝበሃል ኣሎ፣ በያድ ዝበሃል ኣሎ፣ ዓረቢ ዝበሃል ኣሎ። ዲራክ ከዓ ብዓብዩ ኣለዎ። ሕጂ ካትፊሽ ከዓ ገለ ኣሎ ብዚ ኣስመራ። ሕጂ እዚ ንኣሽቱ ነገራት በዓል ባቃ ገደብ ግን ኣይመፅን እዩ ኣብዚ። ኣብ ኣስመራስ ኣይመፀን ኣሎ ስጋዕ ሕጂ። ባፅዕ ኢኻ ዶ እዚ ሕጂ? ኣብ ባፅዕ ኢኻ ትረኽቦ። ሕጂ ኣነ ዝከረኒ ናይ ኣቦይ፣ ጅምዓት ጥራሕ እንዲ ዘይከይድ ንባሕሪ ክብለክን ፀኒሐ። ካልእ መዓልቲ ግን ከምዚ ሰዓት ፋዱስን ፈረቓን ገለ እዩ ዝኣቱ። ዓሳ ዝደሊ ሰብሲ ኣብቲ ኣፍ ደገ ገዛና ሪጋ እዮም ዝስርዑ። በብጁዝ እዩ ዘምፅኦ ኣቦይ፣ ፍሬሽ ማለት ንጎ ከይዱ ለዓፍ፣ ለዓፍ ሕጂ እንታይ እያ ከይትብላኒ ከረዳእክን። ለዓፍ ማለት እዚ ቋንቋታት እንዳረዳእክና ክትከዲ ኢኺ። ለዓፍ ማለት ንዓሳ ትገፈሉ ዓሳ ኣሎ፣ ዓይነት ዓሳ ኣሎ። ንዕኡ ኣምፂኻ ጨው ጌርካ ነስኒስካ ኣብ ጀንቢል ኣንጠልጢልዎ ይሓድር ነይሩ ኣቦይ። ንግሆ ከይዱ ዓሳ ገፈሉ ነይሩ ብፅፍሪ ገይሩ ማለት እዩ። መግፈፊ ዓሳ ማለት እዩ፣ እቲ ለዓፍ ትብሎ ማለት እዩ። ሕጂ ሪጋ ይስራዕ ሰብ ኣብኡ በቃ ገሊኦም እንታይ ኮይኖም ኣቦይ ማሕሙድ ረሲዖምና ብሉ። ኣቦይ ሕጂ ስብሓንላህ መራ ለዋህ እዩ ነይሩ። ከምዚ ንዓና ዘምፅኦ ሰብ እንድሕር ካብቶም ዓሚሉ ተሪፉ ሃቡና ብለና፣ ካብተን ናትክን ሃብና ክንዕድሎም ብለና፣ ሃብኦም ነዞም ዓማዊለ እዮም፣ ፅባሕ ንጎሲ ዓማዊለ እዮም እዚኦም፣ ምስኦም ከይተርፉ ክቀየሙ መታን ከይሓልፉ። ከይተርፉ ኢሉ። ሕጂ ዓሳ ብዓሳ እንተዓቢኻ ብዙሕ ነገር እዩ፣ ወላ ንደቅና እውን ኣርኪቡሉ እንዲ ዓሳ መራ እዩ ጥዑም። ዝኾነ መግቢ ከም ዓሳ የለን እየ ዝብል ኣነ፣ ከም መርያም ብኡ ስለ ዝዓበኹ፣ ዋላ እታ ስማያተይ ብኣሕሊፈያ ከይከውን ከማን፣ እቲ ጥምቀትናስ ብኡ እዮም ገይሮማ ከይኮኑ። ብዓሳ ነይሩ። ብዓሳ ከይከውን። ከምኡ እየ እስከ ዝብል። ምስ ዓሳ ጥቡቕ ፍልጠት ስለ ዘለኪ፣ እቶም ዝበለፁ ዓሳ ክትበልዖም ኣየኖት ኮይኖም ዝስምዑኺ? ወላሂ ኣብ ኣስመራ እንዲና ዘለና ሕጂ፣ ኣብ ኣስመራ ዲራክ እዩ። ዲራክ ኣሎ ፅቡቕ፣ በያድ እውን ፅቡቕ እዩ፣ ሽዑር ፅቡቕ እዩ፣ ዓረቢ እውን ፅቡቕ እዩ። ሕጂ ቱና ኣሎ እንዲ ግን ካብኡ ናብኡ ማለት ሲ ኣብ ወርቂ ትፈላለዩ ኢኻ ምሽ 18፣ 21 ገለ ትብል ከምኡ ማለት እዩ ኣብ ዓሳ ኸዓ። ሕጂ ዲራክ ኣሎ፣ በያድ ኣሎ፣ ሽዑር ኣሎ፣ ዓረቢ ኣሎ። ኣብ በዓል ባፅዕ ኮንካ ግን ከምኡ ንክትበልዕ ኣይትደልን ኢኻ። እንታይ ትደሊ? በዓል ገደብ፣ ባቃ፣ እሱ ኢኻ ትደሊ። መቐረት ከ ኣለዎ፣ ንኣሽቱ ስለ ዝኾነ ጥዑም እዩ። ደቀቕቲ። ርእሲ ከይተረፈ ትበልዖ ኢኻ። ትቑርጥሞ ኢኻ። ኣነ ሕጂ ከምኦም እየ። ርእሲ ቁርጥም እየ። ሕጂ ዓሳስ ተረካባይ ኣይኮነን፣ ማሻኣላህ። እወ፣ ወላሂ መቐረቱስ ኣይ ፍሉይ እዩ። ኩሉ ንጥዕናኻ እውን። እወ፣ ንጥዕናኻ ብዓብዩ። ብዓብዩ ንጥዕናኻ። ብዓብዩ እሱ ዶ ኸውን እዚ ወዝኒ ወዚ ገይርልኪ ዘሎ እወ፣ ነይረ? ሽኩራን ሓቢበታ ኣነ። ቀዲምክኒ ክብላ ሓሲበ። እወ፣ እወ። ሕብሪ ዓሳ ኣይደለም ዝኽብላ ሓሲበ ነይረ። ሕብሪ ዓሳ፣ ሕብሪ ዓሳ። እወ፣ ዓሳ ፈቱ እየ። ሓቂ ትሓይሽ። ዋላ ሕጂ እውን ካብ ስጋ ንበልዖ ምስ ደቀይ ዓሳ ንበልዖ በዝሒ። ሓቅኺ። ዝለመድካዮ ጥዑም እዩ ኩሉ ግዜ። ብዓብዩ ድማ ንጥዕና ኸዓ። ንጥዕና፣ ንህፃናት ይኹን ወላ ንእኹላት ሰባት ኣዝዩ ንጥዕና ሓጋዚ እዩ። ንጥዕና ኸዓ ፅቡቅ እዩ። ሕጂ ሳምቡሳ ብስጋ ይግበር እንድዮ ኣብዚ ኣብ ኣስመራ እሞ ኸዓ መግለፂ ይብላን እንድያ ሳምቡሳ ኩላ እያ ትኣትዋ። ኣብ ዓድና ግን ዓሳን፣ እዚ ዓሳን ስጋን እያ ትኣትዋ። ሕጂ ኣነ ስጋ ይገብርኒ። ዓሳ። ብዓሳ ጥራሕ እየ ሳምቡሳ ዝሰርሕ። ኢላ ዓሳ ክስእነልኒ። ዓሳ እንተስኢነ ከይፈትኾ ብስጋ ኣቱ። እምበር ብብዙሕ ነገር እንደ ዝግበር፣ ብእንቃቁሖ ይግበር፣ ብድንሽ ይግበር፣ ብኩሉ ይግበር። ግን ብዓሳ መቐረት ኣለዎ። ብጣዕሚ። ምስ ተሰዓረ ንእውደኪ ኢና ሜሪ። ኢንሻላህ። ክልቴና ንመጸኪ ኢና። ኢንሻላህ፣ ኢንሻላህ፣ ኢንሻላህ ሓቢቢ። ብዓሳ ናይ በይንና ብዓሳ፣ ሳምቡሳ። ናይ በይንኽን ከብልዓክን። እዛ ረመዳን ክንበልዓላ እንዲና ሓሲብና፣ ግን ኣጋጣሚ ከይዳ። ብሓንሳብ ጼምና ኩልና። ብሓንሳብ ወጾም፣ ብሓንሳብ ኮይና። ኢንሻላህ ትመጽእ ዘላ ግዜ። ግድን ኣይኮነን እኮ ሳምቡሳ ዋላ ብዘይ ረመዳን ትሰርሖ ኢኻ እኮ ገዛኻ። እወ፣ እወ። በቃ፣ ኢንሻላህ መጺና ከብልዓኩም እየ። መጺና። ብኢዝንላህ፣ ኣብሽራ። ዝኸበርኩም ተኸታተልትና ሒዝናልኩም ክንመጽእ ንኽእል ኢና፣ ወይ እወ። ዓሽግና ክንሰድድ ንኽእል ኢና። ኣብሽሪ፣ ኣብሽሪ ሓቢበታ ኣነ። ጽቡቕ መርየመይ፣ እሞ፣ ዝበዝሐ ዕላልና እቲ ካብ ንእስነትኪ ዝሓለፍክዮ ዛንታ ገድሊ፣ ዛንታ ሰውራ ኤርትራ እውን እዩ ብዓቢኡ። እስኪ ክንጅምሮ ካብ መጀመርትኡ፣ መጀመርታ ግዜ ተጋደልቲ ዝረኣኽሉ ወይ ድማ ሰውራ ኤርትራ እንታይ ምዃኑ ዝፈለጥክሉ መዓስ እዩ ነይሩ? ከመይ እዩ ነይሩ እስኪ? ወላሂ ኣነ፣ ኣብ በዓል ዙላ ኣፍታ ምስ መጸና እንዲና ተጋደልቲ ርኢና። ማለትሲ፣ ቀሕቲ ዕምባባ ሽዑ እየ ተማሂረ። ሕጂ ሰማንያታት እዩ በቃ። ሰማንያታት ተጋደልቲ ርኢየ ኣነ። ጀማሂር ዝነበሩ፣ ሓይልታት ዝነበሩ፣ ገሊኦም ኣለዉ፣ ገሊኦም ተሰውኡ ኣለዉ። ክፍልታት እዮም ዝበዝሑ ሽዓ ርኢየ። 82 በቃ። 81 82 እየ ንመጀመርያ ተጋደልቲ ርኢየ ኣነ። ክፍሊ ህዝቢ ዝነበሩ። ክፍሊ ህዝቢ ዝነበሩ። እወ፣ ጀማሂር ዝነበሩ ክፍሊ ህዝቢ ማለት። ንመጀመርታ ትዝክርያ ጓል ኣንስተይቲ ዝረኣኽያ ምስ ዕጥቃ፣ ምስ ጸጉራ፣ ምስ ኩሉ ግርማኣ፣ ተጋዳሊት መን ነይራ ትኸውን? ትዝክርያ ዶ? እዋ፣ ይዝክረን። ንመጀመርያ፣ ተጋዳሊት ጸጋ ትበሃል ነይራ። በዓል ሰለመ ሽነይቲ ነይረን። ነይረን መሊአን። ካብተን ዝዝክረን ግን በዓል ጸጋ ነይረን፣ በዓል ሰለመ ሽነይቲ ኸኣ ነይረን። ከመይ ትዝክርየን ሕጂ ኩሉ እቲ ኣብ ዓይንኺ ክቕጀለኪ ከሎ? እዋ፣ እቲ ክዳውንተን፣ እቲ ኣፍሮ ጨጉረን መራ ኢኻ ዝስሕባኻ። ሓቂ ትሓሽ ሽዑ ከማን ንእስነት ኮይኑ እምበር፣ ሽዓ ክትወጽእ ከማን ኣይትጸልእን ኢኻ። ግን እንድዒ ናይ ገድሊ ነገር ከኣ ፍሉይ እዩ፣ ፍሉይ ጦብላሕታ ኣለዎ። ወላ ንእስነት ይሃልወካ፣ ናይ ገድሊ እንድዒ ስጋብ እዛ ሰዓት እዚኣ ፍሉይ እዩ። ወላ እቲ ኣብ ሜዳ ዝነበርናዮን ወላ ሕጂ ማለት እዩ። ሕጂ ሽዑ ክሪአን ከለኹስ መራ እዩ ዝቐንእ ነይረ። ግን ተማሃሪት ነይረ፣ ቀይሕ ዕምባባ ንመሃር ነይርና። በዚ ንስነ ጥበብ ንሰርሕ፣ ቀይሕ ዕምባባ ናይ ንኣሽቱ ቆልዑት ማለት እዩ። በዚ ኸኣ ንመሃር ኢና ነይርና። ሕጂ ሽዑ ዝረኣኽወን ግን እሰን እየን። ብዙሓት ነይረን እንድየን፣ ካብኣን ዝዝክሮ ማለት በዓል ጸጋ ሕጂ ገዛና መጻ ነይረን እንድየን። ገዛና መጻ ዓሳ ክበልዓ ገለ መለ። ምስ ስድራስ ሓደ ኢና ነይርና። ምስቶም ጀማሂር ገዛ ኢና ኮይንና፣ እወ። ደቂ ገዛ ኮይና። እወ፣ እተን ናይ መጀመርታ ኢኻ ኸኣ ፍሉይ ጦብላሕታ ክገብራልካ ዝኽእላ። ደሓር እንዳለመድካየን ንዓ እንዳመሰልካ ስለ ትኸይድ። ስለ ትኸይድ። ንኽትስለፊ ኸ እንታይ ደሪኽኪ ይኸውን ሜሬመይ? ኣብቲ እንታይ ዓይነት ኩነታት ስለ ዝነበረ ኢኺ፣ ብንእሽተኺ ኢኺ ወጺኺ? እንታይ እዩ ደሪኽኪ? እንታይ እዩ ነይሩ እቲ ምኽንያት? ሓደ፣ እንታይ ይመስለክን፣ ተማሃሮ ኾንካ፣ ፖለቲካ ማዕረ መሪስ መን እያ ሰውራ ኤርትራ? መን እዩ ህዝባዊ ግንባር? ንመሃር ነይርና ኢና፣ ፖለቲካ ማለት እዩ ኣብቲ እዋን እቲ። ቀንዲ ዘደረኸኒ ኸኣ ቅድሚ እዚ 83 ምውጻእየ፣ ከባቢ 82 ማለት እዩ፣ ኣነ ካብ ኣፍታ ንሜዳ ንኽወጽእ ኢለስ ተበጊሰ። ተበጊስና፣ ምስ ተበገስና፣ እንታይ ኢሎምና? ዓከር፣ ክሻ ወዲ ዓከር በሊዕክን ተመለሳ ኢሎምሲ መሊሶምና። ጉብዛ። ንገዛኽን ተመለሳ ኢሎምና። ክትጉብዛ። ክትጉብዛ ንእሽቶ። ሕጂ ለውጢ ብዙሕ ከይገበርና ከማን 83 ወጽየ ሽዑ እንደገና። 83 ምስ ወጸኹ፣ ሳዕድያ ትበሃል ጓል ብሓንሳብ ነይረን ከኣ፣ ካብ ፎሮ ዝወጻ ምሳና፣ ካብ ኣፍታ ዝወጻ ነይረን። ኣብ እኔትረ ምስ ተሰቐልና፣ ሓደ ምስ ከድና ኣብ በዓል ፎሮ ቁሩብ ግዜ ጸኒሕና፣ ማለትሲ ስጋብ ንተኣኻኸብ ማለት እዩ። ሽዑ ኣብ እኔትረ ምስ ተሰቐልኩ፣ ኣቦይ ኣላ የርሓሙ መጺኡና። ኣቦይ ምስ መጸ ይዝክሮ፣ ኣነ ምስ ተበገስና ኣብ ላዕሊ ኢና ተሰቒልና ነይርና። ኣብኡ ከም ዘለኹ ምስ ሓበርዎ፣ ሕተታ እንድሕር ገይራትልካ ምለሳ ኢሎሞ። ማለት ብድልየተይ ስለ ዝነበረት ክትገብረልካ እንተኾይና ምለሳ ኢሎሞ። መጺኡ ውረድ ኢሎምኒ ሽዑ። እቶም ዝወስዱና ነበሩ፣ ኣይወርድን እየ ኢለዮም። ለሚኑኒ ኣቦይ ኣብየዮ። ሕጂ ምስ ኣበኽዎ ኣብታ ቅድሚ እኔትረ ወይ ንዓይ ርገጹኒ ወይ ንዓ ኣውርዱላ ኢልዎም። ስጋብ እዛ ሰዓት እዚኣ ይዝክራ። ኣነ ኸኣ ኣይወርድን እየ ኢለዮም። ነቦይ ሽዑ ሓደ ሰብ ነይሩ፣ ቤተሰብ ምስኡ ሒዝዎ ከይዱ፣ ንሕና መንገድና ቀጺልና። ሕጂ እቲ ሽዑ እቲ ድልየት ናይ ሜዳ፣ ናይ ሰውራ፣ ናይ ገድሊ ዝነበረሉ፣ ማዕረ ከምኡ ወላዲኻስ ከምዚ ክገብር እንዳበለካሲ፣ እቲ ድልየትካሲ ማዕረ ክንደይ ነይሩ? እወ፣ ባህጊ ናይ ሜዳ ስለ ዝነበረና፣ እቶም ኣብኡ ዝነበሩ ምሳና፣ ካባና ዝዓብዩ ቀይሕ ዕምባባ ወጹ ነይሮም፣ እቲ ገድሊ ኸኣ ንርእዮ ስለ ዝነበርና፣ መቸም ናይ ኣቦይ ስጋ። እታ ናይ ብሓቂ ስምዒትካ ይገርመኒ ዘሎ ኣነ። ብጣዕሚ። ነቦኻ ክሳብ ክንድኡ ፈንጺግካ፣ እሞ ኸኣ እቲ ዝወሰድዎ ግብረ መልሲ ኸኣ ኣብ ቅድሚ እታ ናይ መኪና ኮይኖም ከኣ ወይ ንዓይ ርገጹኒ ወይ ከኣ ጓለይ ኣውርዱ። ክፍትኑኺ ኢሎም ከምኡ ኢሎም እሞ እታ ናይ ብሓቂ ስምዒትከ እንታይ ትስምዓኪ ነይራ ንዓኺ? እዋይ፣ ሽዑስ ወላ ሓንቲ ትሰማዓንን። ምኻድ ንገድሊ ጥራሕ፣ ንሳሕል ብኸመይ ይወርድ ጥራሕ እዩ ነይሩ። እወ፣ እምበር ወላዲየይ እንዲ ደኣ፣ ከም ኣቦን ኣደን ገይሩ ዕብዩኒ እንድዩ። ግን በቃ ድልየት ጥራሕ ነይሩኒ፣ ንሜዳ ጥራሕ ይውጻእ ነይረን። ኣነ ኸኣ ምሳይ ዝኸዳ ዝነበራ ትንሕ ከኣ፣ ካብኣን ከመይ ገይረ ፍለይ? ሰንሲ ስድራኣን ስለ ዘይፈለጡ ከዳ ኣለዋ። ኣነ ኣቦይ ስለ ዝፈለጠስ ክተርፍ ኣይጽቡቕን እዩ። ማዕረ ክንደይ ንኸብድኻ እምኒ ተእትወሉ እዩ ኣነ ዝገርመኒ ዘሎ፣ ካብ ስድራኻ ተፈሊኻ። ብቐይሕ ዕምባባ መልሚሎምና እንድዮም ከኣ። ሕጂ እቲ ድልየት ከኣ እንድሕር ኣለካ ኩሉ ነገር ክስታይ ትገብሮ ኢኻ። ኣይረግጽዎን እዮም፣ ከም ዘይረግጽዎ ፍሉጥ እዩ። እወ፣ ብትኽክል። ሕጂ ሰብ ከኣ ስለ ዝነበረ ምስኡ መሊሶሞ። ከባድ እዩ። ብጣዕሚ። ከባድ እዩ። ይኸብደካ እዩ ንዓኻ ከማን። ነንዶ ዝወዓሎ ሰብ ክትሰምዖ ከለኻ ከማን ናይ ብሓቂ ድዩ ትብለሉ ታሪኽ እዩ ናይ ብሓቂ። እሞ መርየመይ ድሮ ናብ መኪና ኤነትረ ተሰቒልኪ ኣለኺ፣ ንሜዳ ኤርትራ ከይደ ኣለኹ። ተበጊሰ ኢልኪ ኣለኺ። መንገዲ ከመይ ነይሩ? መደበር ታዕሊም ሜዳ ከመይ ጸኒሐኪ? ኣበይ ቦታ ኢኺ ተዓሊምኪ? እወ፣ መንገዲ ብጣዕሚ እዩ ጽቡቕ። ንሽዑ ነዊሕና፣ ማለትሲ፣ ናይ ነዊሕ ጉዕዞ ስለ ዘይንፈልጥ፣ ድልየት ከኣ ስለ ዘለዎ ከኣ ዳርጋ ሓጺር ኮይኑ እዩ ዝስምዓካ። ታዕሊም ግን ዓራግ እየ ተዓሊመ። ታዕሊም ከመይ ጸኒሑ? ብጣዕሚ ጽቡቕ። ከመይ ትዝክርዮ እስኪ እቲ ናይ ሽዑ ታዕሊም ከመይ ትዝክርዮ? ምስ መሳቱኺ፣ ብዓቢኡ ድማ፣ ጸጉርኻ ተሸፊንካ ትኸይድ ዝነበርካ፣ ምስ ስድራ ፈቲሕካ ጸጉርኻ፣ ምቑራጽ ጸጉሪ ነይሩ፣ ብዙሕ ነገር። እስኪ ንድሕሪት ምልስ ኣብልና፣ ንውሕ ኣቢልኪ። እወ፣ ሕጂ፣ ንሕና ዝኸድናሉ ግዜ፣ ካብ ቤት ትምህርቲ ሰውራ ዝወጹ ነይሮም፣ በዓል ኣበባ ሃይለ፣ በዓል ያባይሩ፣ በዓል ዛህራ ዓሊ፣ ካብ ዓራርብ መጺኦም ሲ ታዕሊም ምሳና እዮም ወሪዶም ሽዑ። ንሕና ዝነበርናሉ ማለት እዩ። በብዞባ ደቡብ ዝመጸ ነይሩ። ሕጂ ኣብ ታዕሊም ልክዕ ኣነ ምስ ብሄራት ዓብየ እንድየ፣ ትግርኛ ነይሮም ኣብቲ ዝነበርክዎ ቦታ ማለት እዩ። ምስ ትግርኛ፣ ምስ ዓፋር፣ ምስ ሳሆ፣ ምስ ትግረ ዓብየ ኣነ። ኣብኡ ግን ትሽዓተ ብሄራት ኢኻ ብሓንሳብ ትኸውን። ትሽዓተ ብሄራት ከም ሓንቲ ብሄር ኮንካ ኢኻ ተሕልፎ። ሕጂ ኣብቲ ጨጉሪ ምቕራጽ ክንምለስ እንተኾይንና፣ ጨጉርና እኳ ኣብ በዓል ፎሮ ቁረጹልና ኢልናዮም፣ ቆሪጽና ኢና ከይድና ንሕና፣ እቶም ብድልየት ዝኸድና። ማለት ቀይሕ ትማ ዝነበርና ሲ ይዝክሮ እየ። ኣብ ፎሮ እየ ቆሪጸ ኣነ ጨጉረይ ከይደ። ከመይ ድዩ ጸጉሪ ክቑረጸልካ ከሎ? ተጋደልቲ እንድየ ዝርኢ ዘለኹ፣ ናቲ ባህጊ ስለ ዘለኒ፣ ኣብኡ ቆሪጽና ኢና ከይድና። ኣብ ዓራግ ኣይኮንኩን ቆሪጸ ጨጉረይ ኣነ። ኣቐዲምኪ ቆሪጽኪ ነይርኪ? ኣቐዲመ ቆሪጸ እየ ከይደ ኣነ። ግን ነይረናና ምሳና፣ ማለትሲ፣ ክቆርጻ ጨጉረን ደይደልያ፣ ዝስንብዳ ነይረን። ሕጂ ንሕና ዋላ ፎሮ ዋላ ድልየት ይሃልወና፣ እቲ ሽዑ ምስ ቆረጽናዮስ ሰንቢድና እንዲና ብውሽጥና፣ ግን እቲ ድልየት ስለ ዝነበረ፣ ሕምዛስ ንምንታይ ትሕሱ? ግን ኣብ ዓራግ ምስ መጻና ኸዓ፣ ጨጉረን ክቑረጻ ከለዋ ገለስ ነይረን፣ ድሓርቃ ዝበኸያ ነይረን። ግን ሽዑ ሽዑ ንሽዑ ኢኻ እምበር ትርስዕ ኢኻ። ኣብ ብሓባር ምስ ኮንካ እቲ ፍቕሪ፣ እቲ ህይወት ኣብኡ ምስ ኣተኻሲ ኩሉ ነገር ትርስዕ። ብዓቢኡ እኳ ስድራኻ ትርስዕ። ሕጂ ደሓን እዩ፣ ጽቡቕ እዩ ነይሩ እዩ ዝብል ኣነ፣ ብድልየተይ ስለ ዝኸድኩ። እቲ ዕላማን ኣመጻጽኣን እውን እወ፣ እቲ ብዓቢኡ ኸዓ ዕላማ ሒዝካ። ተመልሚልኪ ስለ ዝነበርኪ። እወ፣ ትምህርቲ ስለ ዝነበረ። ብንእሽተይ ከለኹሲ ኣንኪሶምኒ እዮም ሻዕብያ። ጽቡቕ ገይሮም። ጽቡቕ ገይሮም። እቲ ሓንጎል ፍሬሽ ከሎ ማለት እዩ። ብንእስነት እወ፣ ከሎ ብንእስነት፣ ብሓቂ። እወ፣ ብንእስነትካ ጥዑም እዩ። ታዕሊም ክንደይ እዋን ኢኹም ወሲድኩም? ኣይ፣ ሓጺር እዩ። 3 ወርሒ ነይሩ፣ ግን ኣነ ኣጋጣሚ እግረይ ቁስሊ ነይራትኒ፣ ሓሚመ፣ ነዊሕ ገይረ ኣብ ዓራግ፣ ዋላ ምስ ተወዝዐ ሰብ ኣይተወዛዕኩን። ቁስሊ ነይሩኒ። ከምዚ በስ ንእሽተይ እያ ነይራ፣ ኣብኡ ምስ ኣተኹ ምስቲ ታዕሊም ገለ መሊሳ ጉድጋድ ኮይና፣ ስኪን ግራፍ ገይሮምለይ፣ ካብዚ ቆርበት ወሲዶም ገለ ግዜ በሊዐ ኣነ፣ ድሕሪ እቲ ታዕሊም ማለት እዩ። ንኽንደይ ጸኒሕክኡ? ነዊሕ ጸኒሐ፣ ኣብ ሕክምና ነዊሕ ጸኒሐ ኣነ ኣብ ዓራግ። ክሳብ ተሓወየልክን ንሳ? እወ። ነዊሕ ጸኒሐ፣ ኩሉ ሰብ ተወዚዑ፣ ደሓር ምስ ተወዚዐስ ኣብ ብርጌድ ንኣርባዕተ ኸዓ ከይደ ማለት እዩ። ሕራይ፣ ጽቡቕ። ኣቐድም ኣቢልኪ ካብ ትሽዓቲኤን ብሄራትና ዝመጻና ክትብሊ ጸኒሕኪ ኢኺ። ካብ ኩሉ ኩርናዓት ሃገር ዝመጻኽን ኣብ ሓደ ታዕሊም ኩላትክን ተኣኪብክን፣ ህዝባዊ ግንባር ከኣ ብዕላማ ሓደ መስመር ኣካይዳኻ፣ ኣራግጽኻ ኩሉ ማለትሲ እቲ ዝነበርካዮ ከመይ ነይሩ ናይ ስድራኻ ኣብኡ ኩሉ ኢኻ ትገድፎ፣ ኩላትካ ሓንቲ ኢኻ፣ ኣብ ሓንቲ ድስቲ ኢኻ ኩላትካ። ከመይ ትገልጽዮ ነዚ ህይወት እዚ? እወ፣ ሕጂ ህዝባዊ ግንባር እቲ ቀንዲ ሓይሊ ናታ እንታይ ይመስለኪ? ሕጂ ንኣብነት ካብ ኣስመራ ዝመጹ ነይሮም፣ ካብ ባጽዕ ዝመጹ ነይሮም፣ ካብ ኩሉ ከተማታት ኤርትራ ማለት እዩ። ኣብታ እዋን እቲኣ ግን ሓንቲ ኢኻ ትኸውን። ሓንቲ ክንከውን እንድሕር ዘይንኽእል ኮይንና ግን ዕላማኻ ኣይትወቅዕን ኢኻ። ሓደ ካብኡ ካብቲ ፖለቲካ ትበስሎ እሱ እዩ። ሃብታም ድኻን ማዕረ ኢኻ። ኣብቲ እዋን እቲ ኣነ እቲ ዝነበርክዎ ህይወተይ ዋላ ሃብታም ይኹን ድሕሪ ባይታይ ብዘየገድስ ኣብታ እዋን ዘላ ፍቕሪ፣ ሓድነት፣ ለውሃት፣ እንታይ እዮም ዝነግሩኻ ሻዕብያ? ኣነ ክሓልፍ እስኻ ጽናሕ እዮም ድብሉ። ሕጂ ካብ ታዕሊም ኢኻ ትጅምራ እዚኣ ሰረት እዚኣ። እቲ ፍቕሪ፣ እቲ ምክብባር፣ ንኣብነት ኣነ ዘይብለይ ነገር እስኺ ትብኒ፣ እስኺ ዘይብልኪ ነገር ኣነ ይህበኪ። ከምኡ እዩ ኣምሂሩና። ሕጂ እቲ ትሽዓተ ብሄራት ንሕና ዋላ 1000 ግዜ ኣብ በዓል ባጽዕ፣ ሕጂ ናብ ባጽዕ ከማን ኣስተማቒረ እየ እምበር ኣነ ቅድሚ ምውጻእይሲ ትግርኛ ብዙሕ ከማን ኣይፈልጥን እየ ነይረ። ኣብ በዓል ዙላ ክንመሃር ከለና ገለ እየ ፈሊጠዮ ቁሩብ ማለት እዩ። ኣብ በዓል ዓራግ ምስ ኮና ግን እቲ ብሄራት ብምሉኡ፣ እዘን ዝነግረኪ ዘለኹ ብሄራት እየ ጥራሕ ዝፈልጥ ኣነ። ሳሆ፣ ትግሬ፣ ዓፈርን ዓረብ ከኣ ንፈልጥ ነርና፣ ትግርኛ ከኣ። ግን እቲ ትግርኛ ኣብ በዓል ፎሮ እዮም ዝበዝሕ ነይሮም። ኣፍታ ሕጂ ኣነ ኣፍታ እንድየ ዓብየ ኢለኪ፣ ኣፍታ ሕጂ ኩላ ትግረ እያ። ካልእ ብሄር ኣይነበራን፣ ትግረ እዮም። ሓሓሊፎም ሳሆ ነይሮሞም። ኣብ በዓል ፎሮ ግን ትግርኛ ነይሮም፣ ዓፈር ነይሮም፣ ትግረ ነይሮም። ሕጂ ኣብኡ ብዝያዳ እቲ ብሄራትና፣ እተን ትሽዓተ ብሄራት ዋላ ብትምህርቲ ይውሰዶ፣ በዓል ኩናማ ሕዳርብ ኣይፈልጥን እየ ነይረ ኣነ ሕጂ። ርእየየን ኣይፈልጥን እየ። ኣብኡ ምስ መጻኻ ኣብኡ ምስ መጻኹ ግን መን እያ ሕዳርብ፣ መን እያ ኩናማ፣ መን እያ ናራ ሽዑ ፈሊጠ። ሕጂ እቲ ፍቕሪ ናይ ትሽዓተ ብሄራት ኣብ ሓደ ዕላማ እሱ ዓቢ ክስታይ ኣለዎ ባዕሉ። መንደቕ እዩ ባዕሉ ነግረካ ኣነ። ትሽዓተ ብሄራት ከም ሓንቲ ብሄር ማለት እዩ። ሕጂ እዚ እስኻ እቲ ድሕሪ ባይታኻ ረሲዕካ ኣብቲ ዘሎ ህሞት፣ ኣብቲ ዘሎ ህይወት ጽቡቕ ነገር ስለ ዝኾነ እሞ ኸዓ ብድልየትካ ተበጊስካ መጺኻ ኣብኡ እቲ ክትመስል፣ ምስኦም ክትለማመድ፣ ምስኦም ክትዕለም፣ ኩሉ እዩ ዓራግ ሕጂ ዝነበረ። ባህሊ ኣለካ፣ ኣብ ባህሊ ትመሃር፣ ኣካዳሚ ትመሃር፣ ታዕሊም ትመሃር፣ ኩሉ ኢኻ ትመሃር ኣብ ክፍሊ ታዕሊም። ሕጂ እዚ መስል ናይ ዓራግ። ጽቡቕ። ብዙሕ ግዜ ዝዓበየትሉ ከባቢ እንዳልዓለት ኢና ክንሰምዓ ጸኒሕና እሞ፣ መሬመይ፣ ምናልባት እቲ ርሕቀት ካብ ኣስመራ ወይ ድማ ካብ ባጽዕ ዘሎ ብዙሕ ዘይፈልጦ ሰብ ወይ እውን ነዚ ንእሽተይ ወለዶ እውን ከነፍልጦ ኣለና እሞ፣ በየን ከባቢ እዩ ደሎ ኣፍታ፣ ክንደይ ኪሎ ሜተር እዩ ርሕቀቱ ካብ ኣስመራ ካብ ባጽዕ? ሕጂ ካብ ኣስመራ ስጋብ በዓል ዙላ ማለት እዩ፣ በዓል ፎሮ 171 እዩ። ካብ ባጽዕ ከኣ 56 ኪሎ ሜትር እዩ። እቲ ርሕቀት ናቱስ እዚ መስል። ዙላ ኣፍታ ግን ቀረባ እዩ። ነዊሕ። ካብዚ ክትሪኦ ከለኻ ኣዝዩ ካብዚ እዩ ኣዝዩ ነዊሕ እምበር ኣብቲ ከባቢ ኮንካስ ርሑቕ ኣይኮነን። ብፍላይ ዙላን ኣፍታን ቀረባ እዩ። ማለት ወላ ቀደም ንኣሽቱ ከለና ብእግርና ንኸይድ ነርና፣ ሕጂ እውን ብእግሮም እዮም ዝኸዱ። ቀረባ እዩ፣ መራ እዩ ቀረባ። ብጣዕሚ እዩ ቀረባ። ቀረባ እዩ። ጽቡቕ። ማለት ብዙሕ ግዜ ክትጠቕሶ ስለ ዝጸንሐት እየ። ንኹሉ ንጹር ኣብኡ እንዲና ዓቢና፣ እዋ፣ ሓቂ ሓይሽ። ብዓቢኡ ነቲ ኣብቲ ከባቢ ዝዓበየ፣ ኣብ ስደት ከምኡ እውን ኣብ ውሽጢ ሃገር ዘሎ ሰብ ተዘክሮታት ንድሕሪት ትመልስ። ነቲ ንእሽተይ ወለዶ ኸኣ ኣፍልጦ ክህልዎ ስለ ዘለዎ ብኸምኡ እየ ናብቲ ሕቶ እትየኪ መሬመይ። ጽቡቕ። እሞ ናብቲ ቀንዲ፣ ብዓቢኡ ድማ እቲ ቀንዲ ዘራኸበና፣ ብዓቢኡ እውን ከም ኮኾብ ኮይንኪ ዝደመቕክሉ ሞያ እውን ኣለኪ። እዚ ሞያ እዚ ክነልዕል ተመራጺ ኮይኑ ተሰሚዑኒ። እስኪ ምስ ጥበብ ዝተራኸብክሉ ግዜ መዓስ እዩ ነይሩ? ኣብ ዓዲ ወይ ኣብ ኣፍታ ከለኺ ዲኺ ትፈልጥዮ ወይስ ሜዳ ምስ ከድኪ ብሰውራ ኤርትራ? እወ፣ ጥበብ እኳ ኣብ በዓል ዙላ ኣፍታ እየ ጀሚረ። ቀይሕ ዕምባባ ከለኹ ሲ ደራፊት ነይረ። ማለት እዚ ናይ ቆልዑት ደርፊ ማለት ከምዚ ቀይሕ ዕምባባ ትደርፎ ከምኡ ንሰርሕ ነይርና። ለይቲ ለይቲ ምሸት ምሸት ልምምድ ንገብር፣ ደሓር ኣብ ቤት ትምህርትና ንደርፍ ገሌና ነይርና። እቲ ቀንዲ ዝተተሓሓዝክዎ ግን 83 ምስ ወፀኹ ማለት እዩ። 84 ኣብ እንዳ ኣርባዕተ ተወዚዐ። 86 ባህሊ ክፍሊ ሰራዊት ናይ 96 በራጌድ ከይቆሙ ከለዉ ማለት እዩ። ቀይሞም ወዲኦም ሲ ኣብ ክፍሊ ሰራዊታት ምስ ተሓወሱ፣ 96፣ 58 እንዳ ኣርባዕተ ምስ ተሓወሱ ማለት እዩ። 86 ኣብ ባህሊ ክፍሊ ሰራዊት ተሳሒበ። ኣብ ባጠሎንታት ከዓ ይደርፍ ነይረ፣ ናይ ሓይልታት ማለት እዩ። ግን እቲ ቀንዲ ኣብ 86 ኣብ ስነ ጥበብ ተሓዊሰ፣ ኣብ ባህሊ ማለት እዩ። ኣስፊሕኪ ዝሰራሕክሉ ሽዑ እዩ ነይሩ? እወ፣ 86 እዩ ነይሩ። እምበር ነይሩ፣ ኣብ ናይ ሓይልታት ንደርፍ ነይርና፣ ኣብ ቀይሕ ዕምባባ ደርፍ ነይረ። እቲ ቀንዲ ግን ካብ 86 ነይሩ ተተሓሒዘዮ ማለት እዩ። ቀያሕቲ ዕምባባ ከለኺ ትደርፍዮ ዝነበርኪ ዜማታት ትዝክርዮ ዶ? እንታይ ዝብል ዜማታት ተዚሚ ነይርኪ ሽዑ? ማለት ናተይ ደርፊ ነበረንን፣ ከምዚ ናይ በዓል እድሪስ ሓማድ ዓሊ ንደግም ነይርና። ሕጂ ካብ ናይ እድሪስ ሓማድ ዓሊ ደርፊ እንታይ ይፈቱ ነይረ ኣነ? ምስል ዓውየ ሓይሰኒ፣ ምስል ውላድ ሓይሰኒ እትብል ደርፊ ነይራቶ፣ እሳ ፈትዋ ነይረ። በዓል ሕርጊጎ ዝተቓጸለሉ ግዜ እዩ ነይሩ። ማለት እቲ ደርፊ ሽዑ ሲ ኣብ በዓል ዙላ ኣፍታ ምስ መጸና ናይ እድሪስ ሓመድ ዓሊ ደርፊ መራ እዩ ዝፈቱ ነይረ። ናይ እድሪስ ደርፊ እየ ዝደግም ነይረ ኣነ፣ ዋላ ናይ ወዲ ክንሱስ ናቱ ይደግም ነይረ ማለት እዩ። ምስቲ ኩነታት ከዓ ትኸይድ ስለ ዝነበረት። እንታይ እያ ትብል እስኪ ብትግርኛ? ምናልባት ማለት ሲ ሃገር እዚ ምስ ኣሕዋተይ ይሕሸኒ፣ ብሓንቲ ነጸላ ተሸፊና ሲ ምረት ንሕልፍ፣ ሽግር ንሕልፍ፣ ተፋቒርና ንነብር። እዚ ግፍዒ ናይ ጸላኢ ሲ ኣይረኣየናን እዩ፣ ምስቲ ሓድነትናን ፍቕርናን እያ ትብል። ሕጂ ናይ እድሪስ መብዛሕትኡ ምስ ሃገር ዝተኣሳሰረ ስለ ዝነበረ ናቱ ፈቱ ነይረ። ናተይ ደርፊስ ኣይነበረንን። ካብቶም ዘለዉ እንዳርኣኻ ኢኻ ከዓ እንዳዓበኻ ትኸይድ ክትጅምር ከለኻ ናይ ግድን ካብኡ ክኸውን ዘለዎ። ሕራይ ዕላልና ክንቅጽል ኢና። ቁሩብ ዕረፍቲ ክንበኪ መሬመይ። ፍትዋት ተኸታተልቲ ህድሞና ነባሪት ኣብ ውሽጥና ወፃእን ትርከቡ ደጊምና ርሑስ ዒድ ኣልፈጥር እንዳበልና ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ቀዳማይ ምርጫኹም። ምርጫኹም ምሳና ምስ ህድሞና ነባሪት ጌርኩም ዘለኹም ፍትዋትን ክቡራትን ተኸታተልትና፣ ኣብ ውሽጥና ወፃእን ትርከቡ፣ ብፍላይ ከዓ ነቲ ዋልታ ሃገር ዝኾነ ጅግና ሰራዊትና፣ ንመላእ ተኸታተልትና ርሑስ ዒድ ኣልፈጥር፣ ዒድ ሙባረክ። ደጊምና ተመሊስናኩም ኣለና። ዝኸበርኩምን ዝኸበርክንን ተኸታተልትና፣ እዚ ብምኽንያት ዒድ ኣልፈጥር ምስ ኣርካናት ስነ ጥበበኛታት እንገብሮ ዕላል እዩ። ንመላእ ዓለም እትርከቡ ኣመንቲ ምስልምና፣ መብሩክ ዒድ ኣልፈጥር፣ ኩሉ ዓም ወኣንቱም ብኸይር እንዳበልና፣ ሎም መዓንቲ ዒድ ኣልፈጥር እዩ። ኣዝዩ ባህ ዘብል፣ ኩሉ ሃዋህው ደስ እዩ ዝብለካ። ብዓቢኡ ድማ ጾም ረመዳን ዓቢ ጾም ተሓሊፉ ናብዚ ክቡር በዓል ዒድ ኣልፈጥር ኣብጺሕና ኣሎ እሞ፣ ከምቲ ኣቐዲምና ዝበልናዮ ርሑስ ዒድ ክኾነልና ኣብ መላእ ዓለም ንዝርከብ ኣመን ምስልምና ንምነየሉ። ሕቶታትና ጌና ቀጻሊ እዩ ዘሎ፣ ዕላላትና እውን ኣዝዩ ደስ ዘብል እዩ ዘሎ። ክሳብ ፍጻሜ መደብና ምሳና ክትጸንሑ ንዕድም። ሕራይ ራሄለይ፣ ናብ ሕቶታትና ክንከይድ ኢና። ዕላልና ኣዝዩ ምቁር እዩ ዘሎ። ምስ ብጣዕሚ። ገዲም ስነ ጥበበኛ፣ ሓርበኛ፣ ተቓላሲት ክብርቲ ኣደ መርየም ኢና ዘለና ሞኒ። ደጊምና መርየመይ፣ ርሑስ ዒድ ክንብለኪ ንፈቱ። ሽኩራን፣ ኩሉ ዓም ወኣንቱም ብኸይር እንተ ከማን ንኹልኽን ሓባይብ። ሕራይ፣ ናብ ናይ ስነ ጥበብ ኢና ኣቲና ዘለና፣ ኣብ ናይ ስነ ጥበብ መድረኽ ኢና በጺሕና ዘለና። ኣብቲ ግዜ እቲ ምሳኹ ዝነበሩ ትዝክርዮም መን ኣለዉ? ካብቶም ምሳኺ ዝነበሩ ኣብቲ ግዜ እቲ? ኦኬ፣ ኣብ ክፍለ ሰራዊታት ምስ ኣተኹ? ክፍለ ሰራዊታት ምስ ኣተኺ። ማለት ኩላ እታ ጋንታ ይዝክራ እንዴ? ማለት በዓል መድሃኔ፣ በዓል ቴድሮስ፣ በዓል ክፍላይ፣ በዓል ገይሹ ብዝለዉ፣ በዓል ወዲ ኣፍሮ፣ በዓል ኣዝመራ ብዝለዉ፣ ገሊኦም ደገ ኣለዉ፣ ገሊኦም ኣብዚ ኣለዉ። ኣባላት ከዓ ምሳይ ኣለዉ። ማለት ተዋሳእቲ ከዓ ኣለዉ ምሳይ፣ ኣብዚ ምሳና ማለት እዩ፣ መሳርሕቲ። ሕጂ ኣነ ኣብ ሜዳ ተዋስኦ ኣይዋሳእን እየ ነይረ። ደራፊት እየ፣ ኣይጀመርክያን ኣይጀመርኩን እየ ነይረ። ደርፊ ጥራሕ። ደራፊት እየ ነይረ። ሕጂ ኣብዚ በዓል ተኽሊት ኣለዉ፣ በዓል ምሕረት ሃብተ ኣለዉ፣ በዓል ገይሹ፣ በዓል መሊካ፣ ጓል ሓጎስ፣ ጁልያ እብራሂም፣ ብዙሓት እዮም ኣብዚ ዘለና ማለት እዩ። ብሓንሳብ ዘለና እንዳ 96፣ ገሊኦም ከዓ ደገ ኣለዉ ማለት እዩ። ብሓንሳብ ግን ስጋብ እዛ ሰዓት እዚኣ ብሓንሳብ ኣብ ስራሕ ዘለና ግን ኣነ ተኽሊት፣ ሳሙኤል ተዓጋስ ከዓ ኣሎ፣ ሳበ ከዓ ኣሎ። እዞም ስነ ጥበብ ብሓንሳብ ኣለና ስጋብ ሕጂ። ምሕረት ካብ ሜዳ ሃብተ ክሳብ ሕጂ ብሓንሳብ ትቕጽሉ እወ፣ ዘለኹም? ካብ ሜዳ ስጋብ ሕጂ ብሓንሳብ ኣለና። ኣነ፣ ምሕረት፣ ምሕረት ሃብተ ማርያም። ምሕረት ሃብተ ማርያም፣ ሳሙኤል ተዓገስ፣ ተኽሊት ገብረ ኪዳን፣ እዞም ሕጂ ብሓንሳብ ኣለና። ኩኛ ማለት እዞም ብሓንሳብ ባህላዊ ጉዳያት ብሓንሳብ ኣለና ሕጂ ካብ ሜዳ ጀሚርና ማለት እዩ። ዕድመን ጥዕናን እስኪ ይሃብኩም ክሳብ ኣሚን መወዳእታ። ኢንሻላ፣ ኣሚን ኢንሻላ። እቲ ኣዝዩ ምዉቕን ድሙቕን ዝኾነ ፍርያትኩም ድማ ክሳብ ዘለኹም ዕድመን ጥዕናን ሂብኩም ካብኡ ንላዕሊ ክተፍርዩልና ምዃንኩም ንኣምን ኢና። ኢንሻላ ሓቢበት ኣና። ኢንሻላ ጽቡቕ ዕድመ ይሃበልና ንኹልና። ኣሚን ንኹላህና ሓቢበት። ጽቡቕ ነሬመይ፣ እሞ እስኪ ናብ ሰውራ ኤርትራ ካብቲ ናይ ጥበብ ቁሩብ ውጽእ ኢልና፣ ንመጀመርታ እዋን ከም ተጋዳሊት ዕጥቅኻ ዓጢቕኪ ዝተሳተፍክያ ኲናት ኣበይ እያ ነይራ? ከመይ እያ ነይራ? መጀመርያ ከም ዝበልኩ ብርጌድ ኣርባዕተ ተወዚዐ። ብርጌድ ኣርባዕተ ቀዳማይ በጠሎኒ ሓይሊ 100 እየ ነይረ። ሕጂ ኣብ 84 ኣውገት ማርሰ ተኽላይ ንመጀመርያ ሽዑ እያ ንኲናት ርእየ። ዳርጋ ኣይተዋጋእኩን ካን ክብል እኽእል እየ፣ ምኽንያቱስ ኦፐሬተር እየ ነይረ። ተሓጋጋዚት ኦፐሬተር እየ ከማን ነይረ። ሽዑ ኣብ በዓል ማርሳ ተኽላይ ኣውገት ኲናት ነይሩ። ኣብ ሽዑ ሲ ኣብ ዝሰለፈ ስክጆ ተሃሪመ ንመጀመርያ። መሃረምቲ ከማን ኣይበሃልን እዩ። ንእሽተይ ሽወያ ሸፈፍ ኢለ ተሃሪመ። ጸበል። ጸበል እየ ወሲደ። ጸበል እያ። እዋ፣ እምበር ኣይተሃረምኩን። ሽዑ ንመጀመርያ 84 ኣብ ማርሳ ተኽላይ ኲናት እየ ርእየ ኣነ። ንመጀመርያ እዩ ማለት እዩ። ንመጀመርያ እዩ ማለት እዩ። ናይ ግድን እዩ ከዓ፣ ኣብ ኲናት ኣቲኻ ከዓ ምስ ኣጽዋር ኢኻ ዘለኻ፣ ምስ እወ፣ ጸላእትኻ ብዕጽፍታት ዝበዝሑኻ ጸላእቲ እዮም ኣብ ፊትካ ዘለዉ። ናይ ግድን እዩ መውጋእቲ ከጋጥም፣ ከጋጥም፣ መስዋእቲ ባህርያዊ ከጋጥም፣ እዩ። ባህርያዊ እዩ። እስከ ንመጀመርታ ግዜ መስዋእቲ ዝረኣኽላኸ? ምስቲ ዕድሜኽን እውን ንኣሽቱ ስለ ዝነበርክን ምስኡ እንዳዛመድኩ እየ ዝኸይድ ዘለኹ። ከመይ ከ ተሰሚዕኪ? ወላ መስዋእቲ ሽዑ ግዜ ኣነ ዝክሮ መራሕ ሓይልና መሓመድ፣ ወዲ መሓመድ ዝበሃል ሽዑ ነይሩ፣ ጸጋይ ዝበሃል ነይሩና፣ ሚኪኤለ ዝበሃል፣ እዚኦም ሰለስተ ሽዑ ኣብ ተሰውኡ። ንዖም ርእየ። ሕጂ መጀመርያ ስለ ዝነበረ ሓቂ ምዝራብ ሓይሽ ሰንቢደ፣ ኣይሕሱን እየ። እቲ መስዋእቲ ኣብ ቅድሜኻ ክትርኢ ከለኻ፣ ዋላ ንስኻ ቃሕ ትንባባ ነይርካ ምጻእ፣ ብዛዕባ መስዋእቲ ትፈልጥን ኢኻ፣ ብዛዕባ ትምህርቲ ኢኻ ትፈልጥ እምበር፣ ብዛዕባ ናይ መስዋእቲ ስለ ዘይትፈልጥ፣ ሽዓ ሰንቢደ። ግን ንመጀመርያ ስውኣት ዝረኣኹሎም ንዖም እየ ርእየ፣ 84 ማለት እዩ። መቸም ኣዝዩ ንድሕሪት እንዳተመለስካ እንዳኸበደካ፣ ዋላ ንስኻ እውን ክትኣምኖ እንዳኸበደካ እዩ ዝኸይድ። ግን ሰውራ ኤርትራ ከዓ ካብቲ ኣብ ዓለም ዘለዉ ኣደነቕቲ ሰውራታት ሓደ እሱ እዩ። እንዳሞትካ ሸውዓተ ግዜ እንተዝሞተላ ንሃገር ወይ እንተዝስውኣላ እንዳበለ ዝኸይድ ውሉድ ዘለዎ ሃገር እያ ዘላትና። ኣዚና ኢና ኩርዓት ብሃገርና። መርየመይ፣ እስኪ ጌና ካብቲ ልምድታት ናይ ሰውራ ኤርትራ ከይወጻና፣ ሓደ ካብቲ ኣደነቕቲ ኣገረምቲ ዝገብሮ ንሰውራ ኤርትራ፣ ቀያሕቲ ከፊልካ፣ ብጾትካ ካብ ጎንኻ ኣብ ትሕቲ መሬት ኣስፊርካ፣ ብንእስነቶም እንዳኸድካ ከለኻ፣ ኲናት ውድእ ምስ በለ ድማ ድሕሪ ኲናት ጓይላ እዩ ዝግበር፣ ጸወታ እዩ ዝግበር። እዚ ካብቲ ኣዝዩ ዘደንቐካ፣ ኖንዶ ኤርትራዊ ኾንካ ክትሰምዖ፣ ኖንዶ ብደገ ኾንካ ክትሰምዖ፣ ኤርትራዊ ኾንካ ስድራኻ ከም ዝገበርዎ እንዳፈለጥካ እውን ዝገርመካ ፍጻሜታት እዩ እሞ፣ ከመይ ትዝክርዮ እስኪ? እዚ ኣባኹም ዝነበሮ ሓይልኸ ከመይ እዩ ነይሩ? እዋ፣ ሕጂ ኣብ ኲናት ውዒልካ ቁሩብ ኣዕሪፍካስ ጓይላ ክትጻወት ተምሲ ወይ ትውዕል ማለት እዩ። ሕጂ እሱ ንምንታይ ይመስለካ? ሓይሊ እዩ ዝገብረልካ እምበር፣ ስውኣትካ ዝቐበርካዮም ወይ ኣብ ቅድሜኻ ዝወደቑ ረሲዕካ ማለት ኣይኮነን። ግን እቲ ቀንዲ ሓይሊ ናይ ህዝባዊ ግንባር እንታይ እዩ ማለት፣ እቲ ምስ ካልኦት ሃገራት ክንወዳደር ከለና ንሕና እንታይ እዩ ዘለና? ንሕና ኣጽዋር ይብልናን። እንታይ እዩ ዘለና? መዓንጣ ኣለና፣ ኒሕ ኣለና፣ ሓቦ ኣለና። ሕጂ እሱ እዩ ልዕሊ ኩሉ ናትና። እንድሕር ኲናት መዓንጣኻ ትባተኻ እንድሕር ኮይንካሲ፣ ነቲ ውግእን ነቲ ስውእን ከዓ ንግዚኡ ኢኻ ትርስዖ እምበር ኣይትርስዖን ኢኻ። ሓሶት እዩ። ብፍጹም ኣይትርስዖን ኢኻ። ኣይትርስዖን ኢኻ። ማለትሲ መስዋእትን መውጋእትን ከም ዘሎ ፈሊጥካ ዕላማኻ እሱ ምዃኑ ስለ ትፈልጥ ከዓ ኣብቲ ጓይላ ክትኣቱ ከለኻ ንግዚኡ ትርስዖ። ኣብኡ ተዘናጊዕካ፣ ተጻዊትካ፣ ዋላ እንዳ ተጻወትካ እኳ ተደዊሉ ንዓናይ ተባሂልካ ንኲናት ትኣትወሉ እኳ ኣሎ። ሕጂ እንደገና ዋላ ተመሊስካ ትኣቱ። እወ፣ ተመሊስካ ናብቲ ኲናት ትኣቱ። ዋላ እንዳ ሳዕሳዕካ እኳ እቶም ስውኣት ይረኣዩኻ እዮም። ዘይረኣዩኻ ኣይኮነን። እወ። ማለትሲ ዋላ እቲ ጅግንነት ይሃሉ፣ እቲ ፍቕሪ ይሃሉ፣ እቲ ለውሃት ይሃሉ፣ እቲ ሓቦ ይሃሉ፣ ግን እቶም ብጾትካ ግን ኣይትርስዖምን ኢኻ። ዋላ ኣእዳውካ እንዳጣቕዐ እኳ እቲ ቅድሜኻ ዝተሰውአ ከማን ትዝክሮ ኢኻ እኳ። ዘይትዝክር ኣይኮንካን። እሱ ግን ንኽትርስዖ፣ እሱ ክትርስዕ ከ ኣለካ። ምኽንያቱ ዕላማኻ ንኽትወቅዕ። ንምንታይ ዕላማ ወፅየ? ሃገር ከምፅእ እንተኾይነ፣ ፀላኢ ክስዕር እንድሕር ኮይነ ኣነ ኸዓ ነዚ ክርስዖ ኣለኒ። ምኽንያቱ ኣነ እውን እኳ ከምኦም ክስዋእ እየ፣ ከምኦም ክውጋእ እየ። ነዚ ክንዝክር እንተኾይና ክንቅፅል ኣይንኽእልን ኢና። ሓደ ዕላማ ካብ ዕላማታት ናይ ህዝባዊ ግንባር ከ እሱ እዩ። ሕጂ ግድነት እያ እታ ጓይላ። ብሓቂ ሓይሊ እዩ ዝህብ። ሓይሊ እዩ ዝበካ፣ ሙቐት ይበካ። እምበር ትርስዖ ኾንካ ኣይኮንካን። ኣይርሳዕን እዩ። ኣይርሳዕን እዩ፣ ኣይርሳዕን እዩ። ኣይርሳዕን እዩ። ግን ሓሶት እቲ እዩ። ከም ዝነበሮ መሰጋገሪ ሓይሊ፣ ኢኻ ትጥቀመሉ፣ ሓቂ ዘረባ። ዝነበሮ ሓይሊ ግን ይገርመካ እዩ። እምበር ምሳኻ ዝነበረ ደኣ እሞ ክትቀብሮ ደኣ ቀሊል መዓስ ኮይኑ? ከቢድ እዩ እኳ። ግን ዕላማ ስለ ዝኾነ ዋላ ሓንቲ ነገር ዝግበር ነገር የለን። ገሪብ ሓቂ። ከምኡ ከዕልሉ እንከለዉ እውን ንስኻ ዘይኮንካስ ኣነ እዩ ዝግባኣኒ ነይሩ ዝስዋእ እንዳበሉ እዮም እንታይ ገበረ ዝዛረቡ ክርስቶስ ነበሩ። ከም ዝተሰውኡ እዎ፣ ኣይግብኦን ኣነ እዩ ነይሩ ክሓልፎ እሱ፣ ኣነ ነይሩ እየ ክሓልፍ ነይርኒ፣ እዚ ትብል ኢኻ። ጅግና እዎ። ክጸንሕ እዩ ነይርዎ፣ ኣነ እያ ትግባኣኒ እዎ፣ ክስዋእ እዚኣ ናይ እንዳበሉ። ዕድል ሕቶ እንድያ። ማለትሲ መዓልቲ እያ። ማለትሲ 90 ተሰሊፎም፣ 78 ተሰለፉ ዘይተሰውኡ ኣለዉ። መዓልቲ እያ። ብሽም ኲናት ኣቲኻ ተሰዊእካ ማለት ኣይኮነን። ኣይኮነን። ከምዚ ሓሚምካ ኣይትመውት፣ ጥዒኻ ኣይትነብር፣ እድኛ እያ። ከምኣ ማለት እዩ። ሕራይ ሜረመይ፣ ናይ ባህሊ እቲ ናቱ ጽቡቕ ጎንታት ማዕረ ክንደይ ሓይሊ ይህብ ነይሩ ኣብቲ ህዝባዊ ግንባር እውን ክትነግርና ጸኒሕኪ ኢኺ። ባህልን ስነ ጥበብን ብሓፈሻ ኣብ ገድሊ ናይ ኤርትራ እንተዘይህሉስ ከመይ ምኾነ ነይሩ ምበልኪ? ገድልስ ከመይ ምኾነ ነይሩ? እቲ ሰውራ ከመይ ምኾነ ነይሩ? ከመይ ምቐጸለ ነይሩ? እወ፣ ባህሊ ማለት እኮ ሕብረተሰብ ማለት እንዲ። ሕጂ ብዓይኒ ሰውራ ኤርትራ ክንሪኦ ከለና ከዓ ባህሊ ዓቢ ተራ ኣለዎ እምበር። ሕጂ ዝኾነት ባህሊ ዝኣተወቶ ዓዲ፣ ንምሸቱ ሽዑ እንዳረኣኻ ንስኻ መንእሰያት ምሳኻ ብማኪና ተሰቒሎም እዮም ዝኸዱ። ክነግረኪ ንሜዳ ጽልዋ ተራ ኣለዎ። ሕጂ ባህሊ ከቢድ እዩ ማለት ኩሉ ነገር እዩ ባህሊ። ሕጂ ባህሊ እተዘይህሉ ዓቢ ተራ ነይርዎ ኣብ ሰውራ ኤርትራ። ከምዚ ጀማሂር ንህዝቢ ዘንቅሕዎ ባህሊ እውን ማዕረ እቲ ጀማሂር እዩ ዘንቅሕ ነይሩ። ልዕሊኡ ካብ እንትበልኩ ምግናን ኣይኮነን። ባህለኛታት ደውፅዎ መንእሰያት ይበዝሕ ካብ ጀማሂር ዝወደብዎ። ሶሪ ጀማሂር ደኣ ከይነቕፉን እምበር። ኖ፣ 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 ኖ። እወ፣ ባህሊ ብጣዕሚ ዓቢ ተራ ነይሩ። ኣነ ባዕለይ ሕጂ፣ ንምንታይ ይሕሱ? ባህልታት ብዙሕ ንርኢ ስለ ዝነበርና፣ እንዳ 31 መፂኦም ነይሮም፣ 23 መፂኦም ነይሮም፣ በዓል ዜና በሺር ማለት እዩ። በዓል ጽማቕ ኣጋጣሚ ከም ብቐዳማይ ምሳይ ገይራ ነይራ። ሕጂ ካብቶም ባህሊ ርእየ ዝወፅኹ ክብል ከማን ይኽእል እየ ኣነ። ማለት ወላ ንቕሓት ይሃለወኒ፣ ድልየት ነይሩኒ እንድዩ። ኣነ መጀመርያ ወፂኤስ ደሓር ተመለስ ኢሎምኒ፣ ደሓር እቲ ባህሊ ምስ መፁኻ ምስቶም ባህሊ ክኸይድ ስለ ዝደለኹ፣ ሕጂ እቲ ባህሊ ሲ ዓቢ ተራ ነይሩ ኣብ ሰውራ ኤርትራ፣ ካብ መጠን ንላዕሊ እምበር፣ ማዕረ እቲ ጀማሂር ነይሩ፣ ልዕሊ ጀማሂር ከማን እንተዘይበልኩ። እስኻ ርኢ ሓዲርካ በቶም ኣባላትካ ክትከይድ ተሓሰብካዮ ማርቸድስ ብመንእሰያት ሓደስቲ መሊእካ ኢኻ ትኸይድ። ሕጂ ማራ ካብ መጠን ንላዕሊ ነይርዎ ተራ ናይ ባህሊ ነገር፣ ወለስ ስጋብ እዛ ሰዓት እዚኣ ባህሊ ተራ ኣለዎ። ዓቢ ፖለቲካ እዩ፣ ዓቢ ንቕሓት እዩ። መዓት ውዳቤታት እዩ ዝገብረልካ ናይ ባህሊ ነገር። እቲ ደርፊ ባዕሉ ኻን ክትደርፎ ከለኻ፣ እቲ ድራማ ክትሰርሖ ከለኻ መልእኽቲ ኣለዎ። ሕጂ ምስማዕ ጥራሕ ደይኮነሲ እቲ መልእኽቲ እንታይ ይብል ኣሎ ሰሚዖም ከማን እቶም መንእሰያት ምሳኻ እዮም ድጓዓዙ። ሕጂ ባህሊ ዓቢ ተራ ኣለዎ እዩ ዝብል ኣነ። ብትኽክል፣ ከምዚ ክትገልጽዮ ዝጸናሕኪ፣ እቲ ባህልን ስነ ጥበብን ኣብቲ ሰራዊት ከዘናግዕ እንከሎ፣ ኣብቲ ህዝቢ ከተርእዩ ከለኹም ከኣ ይውድበልኩም እዩ ነይሩ። እወ፣ ምሳኹም ይኸዱ ከም ዝነበሩ እዩ ክትነግርና ጸኒሕኪ እሞ፣ ክሳብ ኣብዚ ግዜ እዚ እውን ባህልን ስነ ጥበብን ዓቢ ጽልዋ እዩ ዘለዎ። ብባህልን ስነ ጥበብን ጌርካ ኣዝዩ ብዙሕ ዝኾነ ሸፈነታት ክትሽፍን ትኽእል ኢኻ ዝብል ርድኢት እዩ ዘለኒ። ኣብ መላእ ዓለም ንትርከቡ ኣመንቲ ምስልምና ዒድ መብሩክ፣ ኩሉ ዓም ወኣንቱም ብኸይር ክንብል ንፈቱ። ዒድ በኪት ወስዒድ እውን ክንብላ ንኽእል ነይርና ንመርየም፣ ኣይበልናን ደሓር። ደሓን፣ ማዕሌሽ፣ ኩላ ባዕላ ክትብሎ እያ። ኣጠቓሊላ ደሓር ባዕላ በቲ ጥዑም መልሓሳ እውን ክትብሎ እያ፣ በቲ ጥዑም ላህጃ። ሽክራን። ተመሊስናኩም ኣለና ፍትዋት ተኸታተልቲ ህድሞና ነባሪት። ደጊምና ደጋጊምና እንቋዕ ናብዚ ዓቢ በዓል ርሑስ ዒድ ኣልፈጥር ኣብጽሓና እንዳበልና፣ ዕላልና ጌና ቀጻሊ እዩ ዘሎ። ሜሬመይ፣ ከመይ ኣሎ ኩነታት? ጽቡቕ። ነዊሕ ሰዓታት ኢና ሒዝናኪ ዘለና፣ ካብ ስድራኺ፣ ካብ ፈተውትኺ ስራሕ ፈሊና። ስራሕ። ንስኹም እውን ደቀይ እንዲኹም። እወ፣ ከምኡ ኢልና እንዲና ደኣ ምስ ንፈትዋ ኣዴና፣ ክብርቲ ኣዴና ምሳኺ ክንውዕል መሪጽና ዘምጸናኪ ሎማዓንቲ ብኡ ምኽንያት ኢና። ሕራይ፣ ዕላልና ክንቅጽል ኢና። ኣብ ሰውራ ናይ ኤርትራ ከም ጓል ኣንስተይቲ ኮንካ ቁሩብ ክብድ ዝብል ዝነበረ ነገራት እንታይ ነይሩ? ምኽንያቱ እቲ ሰውራ ብሓንሳእ ምስቶም ደቂ ተባዕትዮ ሓቢርክን እንዲኽን ትወጽኦ ነይርክን፣ ግን ባህርያዊ ጸገማት ናይ ጓል ኣንስተይቲ ከኣ ኣዝዩ ብዙሕ ባህርያዊ ጸገማት ኣሎ። ከም ጓል ኮንካ ትሓልፎ ብድሆታት ኣዝዩ ብዙሕ ኣሎ። ስለዚ እዚኢታት ከመይ ክትገልጽዮ ትኽእሊ? እወ፣ ኣብ ሜዳ ብዘይ ቀልዓለም ኣወዳትና ብጣዕሚ እዮም ዘኽብሩና ነይሮም። እቲ ባህርያዊ ጽጋያት ናትና ገዲፍካ ኣብ እሱ እሞ ክመጽእ ከሎ ሰብ ወላ ሓንቲ ነገር፣ እዛ ኩባያ ማይ ከማን ኣየነልዕልና ነይርና። መራ እዮም ዘኽብሩና ነይሮም። ምክብባር ነይሩ፣ ሕውነት ነይሩ፣ ፍቕሪ ነይሩ። ሕጂ ልዕሊ ኩሉ እንታይ ይመስለኪ? ጓል ኣንስተይቲ ኾንካ ደይኮነ እቲ ምቕባል እዩ። እንድሕር ተቐቢልካዮ ኩሉ ነገር ቀሊል እዩ። ተቐቢልና ስለ ዝኣተናዮ፣ ምረት ከም ዘለዎ ፈሊጥና፣ ነቲ ምረት ከም ጥዑም ጌርና ስለ ተቐበልናዮ፣ መራ ከቢድ ኣይነበረን። ኣብቲ ዝጽላኣና ግዜ ግን ልዕሌና እሶም እዮም ዝሓልፉልና፣ ንዓና ኮፍ በላ ይብሉና፣ ኣዕርፋ ይብሉና። ወላ ኣብ ኲናት እንዳኸድካ ከማን ኣብ ሜዳ ክነግረኪ፣ መን ኣሎ ዝተጸልኦ፣ መን ኣሎ ዝሓመመ፣ ክተርፍ ተባሂሉ ድሕሪት እዩ ዝተርፍ። ምሽ ኣብ ሃዋሁ ርጉእ ዘይኮነሲ፣ ኣብ ኲናት እንዳኸድካ ከማን ዝተጸልኦ ሰብ ይተርፍ እዩ ነይሩ ኣብ ሜዳ። መራ እዩ ምክብባር ነይሩ፣ ፍቕሪ ነይሩ፣ ለውሃት ነይሩ። ሕጂ ጓል ኣንስተይቲ ኮንካ ደይኮነስ፣ ዋላ ወዲ ተባዕታይ እንድሕር ዘይተቐበለካ ኣይሰርሕን እዩ። ምሽ ጓል ብዙሕ ብድሆታት ዘለዋ፣ ልዕሊ ኩሉ ሓንጎልካ ጥራሕ ክትእምኖ ክትክእል ኣለካ። ስለ ዝኣመንናዮ ከኣ ዝኾነ ነገር ንቕበሎ ነይርና። ማለት ዋላ እቲ ጥዑም ከም፣ እቲ መሪር ከም ጥዑም፣ እቲ ኩርካሕ ከም ለማጽ ጌርና ስለ ተቐበልናዮ ሓሊፍናዮ ከኣ። ቅድሜና ዝሓለፉ ከኣ መምሃራንና ስለ ዝነበሩ ከኣ ንሕና ከኣ ንዕኦም መሲልና ንኸይድ ስለ ዝነበርና ብዙሕ ኣጸጋሚ ነገራት ኣይነበረን። ነይሩ እንድዩ፣ ዘይነበረ ኣይኮነን፣ ግን ትብድሆ ኢኻ። ትቕበሎ ልዕሊ ኩሉ። ከምዚ ክትብልዮ ጸናሕኪ ምቕባል እያ እታ ኣውራ ፍታሕ ኮይና ትስምዓኒ። ምኽንያቱ ኣብ ገድሊ ነቲ ኲናት ኢልካ ጥራሕ ኣይኮንካን ትወጽእ። ብኡ ምስኡ ዝኸይድ እውን ምስ ባህርያዊ ነገራት፣ ጽምኢ ድዩ፣ ጥሜት ድዩ፣ ጸሓይ፣ ቁሪ፣ ኩሉ ኢኻ ተቐቢልካዮ ትኸይድ። ብዓቢኡ ከም ጓል ኣንስተይቲ ኮንካ ከኣ ብዙሕ ነገራት ጸገማት ልዕሊ ማዕረ ጥንሰን ናይ ሸሞንተ ፈረቓን ዝበጽሕ ሓቢኤን ናብ ኲናት ዝኣትዋ ዝነበራ ጀጋኑ ተጋደልቲ ከም ዝነበራ እውን ታሪኽ ዝሕብረልና፣ ብኣፈን ዝገልጽኦ፣ ብጾተን ዝገልጹለን እዩ ዘሎ እሞኒ፣ ልዕሊ ኩሉ ተቐባልነት ንሃገር ኣቐዲምካ ምኻድን እዩ እዚ ዘርእዮ ኮይኑ ዝስምዓካ እሞ፣ ክብሪ ንኹላትኩም ተጋደልቲ ኤርትራን ናጽነት ኤርትራን ዘምጻኹምልና ክብሪ ይሰማዓኩም። ክብሪ ክንበኩም ክብሪ ይግብኦም እዩ ብሓቂ። ትኽክል። መሬመይ፣ እሞ ጌና ኣብ ሜዳ ኤርትራ ኣይወጻናን ዘለና። ናብ ናጽነት ኤርትራ ንቀራረብ ኢና ዘለና። ቅድሚ ምእታውና ናጽነት ግን እስኪ ብዓቢኡ እውን ክንድህስሶ ዘለና ነገር ስለ ዝኾነ ኣብ ሜዳ ኤርትራ ተሰሊፍኪ ተጋዳሊት ሰውራ ኤርትራ እውን ኮንኪ ዘፍረኽዮም ፍርያት፣ ምኽንያቱ ቅድሚ ሜዳ ምስላፍኪ ድግማ ደርፊ እንዳደረፍኪ እየ ከይደ ክትብልና ጸኒሕኪ እሞ፣ ናትኪ ዘፍረኽዮም ፍርያት እስኪ እንታይ እንታይ ዝብሉ ነይሮም? ገለ ካብኦም ድማ ክተስምዕና እስኪ። እወ፣ ሕጂ ኣነ ኣብ እንዳ 96 86 ተሳሒበ ኢለኪ፣ ኣብ በዓል ኣስማጥ ጃን ከለዉ። ሕጂ ሽዑ ድራማ ነይራ ናቶም፣ ብዙሕ ኣይሰራሕኩላን፣ ማለት ኮራስ፣ ንእሽተይ ነገር፣ ንመጀመርያ ድራማ ሽዑ ሰሪሐ። ኣብ ሜዳ ኣነ ደራፊት እየ ነይረ። እቲ ቀንዲ ድራማ ዝተተሓሓዝክዎ ድሕሪ ናጽነት እዩ። ሽዑ ግን ሊካ ኡም ትብል ነይራ፣ መጸዋዕታ ናይ ኣደ ትብል ብትግረ ነይራትና፣ በዓል ሳበ ድዋስዋ ገለ መላባት ንእሽተይ ነይራትኒ። ደርፊ ግን ናተይ ከማን ደይኮነ፣ ግጥምን ዜማን መሓመድ እብራሂም ፍርጋሕ። በዚ ኣጋጣሚ ከዓ ኣብ ሲትኮም ሰብኣይ ኮይኑ ይሰርሕ ኣሎ። እሱ ሕጂ እሱ እዩ ዝበኒ ነይሩ ንዓይ ዜማ። ኣብ በዓል ጃነ ከለና ኣብ ሜዳ ኣነ መሊካና ነይርና ትግረ ደረፍቲ ኣብቶም ኣሃዱና ማለት እዩ። መሓመድ እብራሂም ከዓ ነይሩ ብዓብዩ። ሕጂ ኣነ ናይ መሓመድ ዜማ ዝወስድ ነይረ። ብዙሕ ደርፍታት ይበኒ ነይሩ። ካብኡ ሓያት ኮማንዶና ትብል ነይራ፣ እንዳና ረይምቲ ትብል ነይራ፣ ኣብሽር ብካየ ሸባብ ትብል ነይራ፣ ላጅእ ትብል ደርፊ ነይራ። እዚ ሕጂ መሓመድ እብራሂም ዝበኒ ዝነበረ ደርፍታት እዩ። ብኸምኡ ዑደት ብኸምኡ እየ ዝኸይድ ነይረ። ሕጂ ኩለን እኳ ተዘይዘከርክወን ሓንቲ ካብቲ ደርፍታት ዝበኒ ነበረ ፈትዋ እየ ነይረ። ምስቲ ስደት ሱዳን ዝኸድናዮ ንሕና ከዓ ባህሊ ክነርኢ ዝኸድናሉ 89 ምስ ኩሉሲ እታ ደርፊስ ጥዕምቲ እያ። ናይ ወዲ እብራሂም እያ ግን ፍርጋሕ ማለት እዩ። እንታይ ትብል? ኣምበል ምራድት ክል ድወል ላጅእ ልሌካ ንዓ ክብል ግትብኒ ወጠንካ እት ካርጅ ልሌካ ገቢልና ትትላኬካ ህሌት ወጠንና ኣብሽርና ኩልና ትብል ደርፊ ነይራትኒ። ኣሎ ዝመራዋሕ ድምፂ ስጋ ሕጂ ኣሎ ኣሎ ኣሎ። ሽኩራን። ሕጂ ሜዳስ ከምኡ እየ ነይረ። ኣብዚ ምስ ኣተና ከዓ ኣብ ድራማ ቀፂለ ሓሓሊፈ ከዓ ደርፊ ወዲ ዓፋ፣ ኣሕመድ እድሪስ ዓፋ፣ በዚ ኣጋጣሚ እዚ ንዕኡን ንወዲ እብራሂምን ከመስግኖም ደሊ። ድሓር ክንመፆ ኢና። እዚ ድሕሪ ናፅነት ዝፈረየ ፍርያት ፅቡቕ፣ ኣዝዩ ብዙሕ ፍርያት ኢኺ ኣፍሪኺ። እንሆ ድማ ናብዚ በቂዕና ኣለና። ብዓቢኡ ናብ ናፅነት ኤርትራ እውን ምስ ብዙሕ ብሉፅ ፍርያትኩም፣ ምስ ብዙሕ መነቓቕሒ ስነ ጥበባዊ ስራሓትኩም ናብዚ ደረጃ እዚ በፂሕና ኣለና። ሄሉ ሓፍተይ፣ ቀፃሊ ሕቶ ኣለና መስለኒ። ናብ ናፅነት ዶ ንእቶ? ንእቶ፣ ንእቶ፣ ናፅነት ይኹን እስኪ። ናፅነት ንእቶ። ሕራይ፣ ኣብ ገድሊ ኾንካ ናፅነት ክሪኣ ድየ ኣይክሪኣን ኣብ ጥርጥር እዩ እቲ ዝነበረ ሽዑ ተጋዳላይ ኩሉ። ከም ብውልቅኺ ንስኺ መርየመይ ናፅነት ክሪኣ እየ ዝብል ሕልሚ ነይርኪ ዶ? ወላሂ፣ ኩሉ ተጋዳላይ ናፅነት ክርኢ ኢሉ ደይኮነስ መግዛእቲ ከጥፍእ ኢሉ እንደ ከይዱ። ኦልሬዲ እቲ መግዛእቲ ኣጥፊእና፣ 90ታት ኣብ በዓል ባፅዕ ኣቲና። ባፅዕ ምስ በፃሕና ሲ እታ ናፅነት ሲ ዳርጋ ሒዝናያ ኢና ነይርና ማለት እዩ። ይረኣየኩም ነይሩ? እወ፣ ይረኣየና ነይሩ። ሕጂ ክንሪኣ ኢና ሙሉእ ብሙሉእ ይብል ኣይነበርኩን፣ ግን ክንርእስ ተስፋ ነይሩኒ። ርኢናያ ከዓ። ሕጂ ናፅነት ንምርኣይ ኣብ ሓይልታት ኮንካ ናብ ክፍልታት ኮንካ በበይኑ እንድዩ ክብል ፀኒሐ። ሕጂ ንሕና ባህልታት ኲናት ከሎ ንኸይድ፣ ውግኣት ነምፅእ፣ ዑደት ንኸይድ። ኣብ ዑደት ከለና ኣነ ይዝክሮ ነፈርቲ ደብዲበናና እየን ንዓና። ክፍሊ ሰራዊት 96 ጉጅለ ባህሊ በይሉል በዓል ነጭ ተወጊኣናና፣ የሴፍ ዝበሃል መራሕ ጋንታና ተሰዊኡና ኣብ ከባቢ ኣፍዓበት ማለት እዩ። ሕጂ ምስቲ ከምኡ ትርእዮ እስኻ፣ ክርእየ ናፅነት ትብል ብሓደ ሸነኽ፣ ብሓደ ሸነኽ ከዓ ኣይርእን እየ ትብል። ግን ናይ ዕድል ሕቶ እያ፣ መዓልቲ እያ። ብዝኾነ ወላ ኣብቶም ሓይልታት ዘለውስ ከም ኣቐዲመ ብለክን ፀኒሐ ይመስለኒ፣ 90 ዝተሰለፉን 78 ዝተሰለፉ መዓልቶም ስለ ዘይኣኸለ ዝኣተዉ ኣለውና። ኲናት ኣይኣተዉን ማለት ኣይኮነን። ኲናት ምልእቲ መዓልቲ ምውዓሎም ተጋዲሎም ከማን ዘይተወግኡ ኣለውና ብፆትና፣ ኣነ ክነግረኪ። እቶም ዝተረፉ ብፆትና፣ እቶም ዝመፃና ከዓ ርኢናያ ኣለና ናፅነት ማለት እዩ። ሕራይ፣ ኣብኣ ክሕዘኪ። 24 ጉንበት ዓርቢ መዓልቲ 1991 ብትኽክል ኣበየናይተን ቦታ ኢኺ ነይርኪ? 24 ጉንበት ናፅነት ዝነበረሉ ብዓብዩ እቲ ንሕና 89 ባህልታት ክሰርሕ፣ እዚ ናይ መጠረሽታ በዓል ኣፍዓበት ገለ ምስ ተታሕዘ፣ በዓል ባጽዕ ምስ ተታሕዘ፣ ክፍሊ ሰራዊታት ክመልኣ ከይደን ነይረን። ንሕና ግን እንዳ 96 በዓል ዓዲ ቀይሕ ኢና ከይድና ነይርና። ምርኢት ነይሩና፣ ጉጅለ ባህሊ በይሉል ምስ ተታሕዘት ኣስመራ ማለት እዩ፣ ኢና ኣቲና ንሕና። ተታሒዙ ከም ሰብና ኢና ኣቲና። ሆ እንዳበልኩም ኣቲኹም። ሆ እንዳበልና ከም ሰብና። ከመይ ነይሩ ሃዋህው ክትንገር ከላ? ብጣዕሚ ኩቱር ሓጎስ ትበኪ፣ ኩቱር ሓጎስ ትበኪ። ሕጂ ሰብ ብኽያት ኣብ ሓጎስ እውን ዝበኪ ኣሎ። ኣነ ሓንቲ ካብኦም እየ። ሕጂ ኣብ ሓዘን እበኪ፣ ኣብ ሓጎስ እበኪ። ሽዑ መራ ኢና ተሓጒስና። ብፍላይ እሞ እቶም ደቂ ኣስመራ እሞ ኸዓ ንሕና ስድራና ሱዳን ስለ ዝነበሩ ማሺ ደሓን ስድራና ክንርኢ ገለ ክስታይ ኣይኮነ፣ ግን እቲ ዕላማና ስለ ዝወቃዕና ኸዓ መራ ኢና ተሓጒስና ካብ መጠን ንላዕሊ። ዕድሜኻ ሙሉእ ደሕለፍካሉ ዕድሜኻ ሙሉእ ከርተት ዝበልካዮ፣ ክንደይ መንእሰያት ቀቢርካ ዝመጽኻ፣ ሕጂ ናጽነት ክትርኢ ከለኻ ዓቢ ደስታ እዩ። ካብ መጠን ንላዕሊ ብህይወተይ ከኣ ተሓጒሰ ከምኡ ይፈልጥን እየ ኣነ። ምስቲ ንእስነት፣ ምስቲ ዝነበረ ግዜ፣ ምስቲ ኩሉ ዕላማታት ብዙሕ ነገር እዩ ድቕጀለካ። ብትኽክል። ብድሕሪኡ ብኸመይ መንገዲ ኢኹም ነስመራ ኣቲኹም? ድሕሪ ክንደይ ኣቲኹም? ስድራ መዓስ ረኺብክዮም? ከመይ ጸኒሖምኺ መርየመይ? እወ፣ ኣስመራ እኮ ምስቲ ውዕውዕ ኩነታት ኢና ኣቲና፣ ካብ ሽዑ ግዜ ማለት እዩ። ምስ ኣታና ንሕና ኣብ መዓስከር ደንደን ኢና ኣቲና፣ እቶም ባህልታት ብምሉእና፣ ክፍሊ ሰራዊታት ኩላና ኣብ መዓስከር ደንደን ኣብቲ ከባቢ ብሓንሳብ ኢና ነይርና። ካብኡ 92 ንሕና ጉጅለ ዓቦት ማለት ምስ ቀምና፣ ዓራግ ትበሃል ነይራ፣ ናይ ትግርኛ ተዋሳእቲ፣ ንሕና ኸዓ ጉጅለ ዓቦት ንበሃል ነይርና። ካብዚ ንከረን ወሲዶምና ንሕና። እቶም ናይ ትግረ ንኸረን ከይድና፣ እቶም ናይ ትግርኛ ኸዓ ንመንደፈራ ከይዶም። እቶም ተዋሳእቲ ንበሃል ማለት እዩ። እቶም ስነ ጥበባውያን በይኖም፣ ደረፍቲ በይኖም ኮይኖም፣ ተዋሳእቲ በይንና ኣብ ክልተ ተመቒልና፣ ትግረን ትግርኛን፣ እቶም ሙዚቀኛታት ከዓ ብሓንሳብ ማለት እዩ። እቶም ትሽዓተ ብሄራት ደረፍቲ፣ ንሕና ግን ትግረን ትግርኛን ተዋሳእቲ ማለት እዩ። ትግረ ንኸረን ከይዳ፣ ትግርኛ ኸዓ ንመንደፈራ ከይዳ። ሕጂ ከረን ዝኸድናሉ 92 ዝኣተናሉ፣ ድራማ ሓሊብ ብቱክ ትብል ነይራትና። እዛ ድራማ ሒዝና ሓሊብ ብቱክ ምስኣ ኸዓ ሸላል ትብል ነይራ ድራማዊት ሙዚቃ። ንዓኣ ሒዝና እዚ ሕጂ ናጽነት ዝብለኪ ዘለኹ ከረን ክንኣቱ ከለና ገለ ስድራ ኣይነበሩና፣ ንሱዳን እዮም ነይሮም። ካብ ከረን ንሕና ሽዑ ንዑደት ንሱዳን ከድና። ሕጂ ንሱዳን ምስ ከድና፣ ኣብ ከባቢ እዚ ከረን እንታይ ዝበሃል፣ ከሰላ ምስ ኣታና እታ መደብ ተቐይራ። ውሽጣዊ ኩነታት፣ ተመለሱ ተባሂልና ማለት እዩ። ከይረኣና ሽዑ እቶም ስድራ ቤት ዘለውና ምስ ፖርት ሱዳን ኣቲና። ስድራይ ሽዑ ረኺበ እየ ማለት 92። 2 ዓመት፣ ዓመት ጸኒሕኪ ማለት እዩ። ዓመት ጸኒሐ ኣይረኸብክዎምን። እሶም ንሕና ምስ ከድና ንሜዳ፣ ንሕና 83፣ ኣነ 83 ወፅየ፣ ሓፍተይ 84 ወፅያ፣ ስድራና ኸዓ 85 ንሱዳን ከይዶም። መነ መን ጸኒሖም ኣብኡ ኣብ ፖርት ሱዳን ምስ መን ኢኺ ተራኺብኪ? ዋላ ምስ ኩሎም ስድራይ። ኣቦይ ስዑድያ ነይሩ፣ ደሓር ግን መፅያ ምስ በልዎ መፅዩ። ንሱዳን? ኣዋ፣ ንሱዳን መፅዩ። ኣቦይ ረኺበዮ፣ እቶም ኣሕዋተይ ረኺበ። ኣደይ ከዓ የላን ኢለክን፣ ኣላ ይርሓማ። እሳ ዳር ኣድኛ ኣላ፣ ንሕና ዳር ኣኺራ ኣላ፣ ንሕና ከዓ ዳር ኣድኛ ኣለና። ኣላ ይርሓማ፣ ኣደይ ኮንኩን ረኺበ። ኣጋጣሚ ግን፣ በዚ ኣጋጣሚ ከዓ እታ ሰይተቦይ ዝብላ፣ ኣደይ ጓል ሓወቦኣ እያ፣ ዳርጋ ኣደይ ማለት እዩ። ኣሕዋተይ፣ ስድራይ ረኺበ ሽዑ፣ ኣሞታተይ፣ እተን ዘዕበያኒ ኣብ ፖርት ሱዳን ዲማ ኑር መረባዕ ስታ ምስኦም ዳርጋ ወርሒ ጌርና። ተሪፈ ምስ ስድራይ። ሓፍትኺ ተጋዳሊት ኮይና ኣትያ ድያ? ኸዲጃ እዋ ኣትያ። ኣብ ሱዳን ጸኒሓትኪ? ኖ፣ ድሕረይ እያ ከይዳ ኸዲጃ። ኣነ ኣቐዲመ 92 ስለ ዝኸድኩ፣ ብስራሕ ስለ ዝኸድና፣ ኣብ ኣኻል ናቶም ስድራ ቤት ዘለኩም ትረፉ ስለ ተባሃልና፣ እቲ ካልእ ኣሃዱ ተመሊሱ፣ እቶም ስድራ ቤት ዘለና ኣብኡ ተሪፍና። ቅድሚ ናጽነት ምእታውና ምናልባት ረሲዕናዮ እውን ጸኒሕና ክንከውን ንኽእል ኢና። ደሃይ ስድራ ነይርኪ ዶ መርየመይ? ደሃዮም ትሰምዒ ነይርኪ ዶ? ወይ ብገለ ነገር ተራኺብኩም ትፈልጡ ዶ ነይርኩም ቀዲምኩም? እወ፣ ደሃይ ስድራ ይፈልጥ ነይረ። ንሕና በዓል ግርማይካ ባህሊ ክንርኢ ክንከይድ ከለና፣ ኣዲኣ ንዛህራ ዓሊ ኣላ ይርሓማ፣ ካብ ፖርት ሱዳን ትመጽእ ነይራ። እሳ ደሃይ ገዛና ተምጻለይ ነይራ፣ መልእኽቲ ሒዛትልና ትመጽእ ነይራ። ኣነ ኸዓ ደሃይ ይሰደላ ነይረ። ደሃየስ ይፈልጡ ነይሮም። ወላ ናይ ኸጃ ሓፍተይ ሕጂ ሓይልታት ስለ ዝነበረት ኣነ እየ ነግሮም ነይረ ንስድራ። ኸዲጃ ብጽቡቕ ከም ዘላ። ምስ ኸዲጃ ኸ ተራኺብክን ትፈልጣ ነይርክን ዶ? ምስ ኸዲጃ ተራኺብና። ተራኺብና። ኣበይ ቦታ? ምስ ኸዲጃ ኣብ ናቕፋ ተራኺብና። እሳ ዝተመርዓወትሉ ግዜ ትሕጸነላ ምስ በሉኒ ከይደ እየ ነይረ። ባዕልኺ ከይድኪ እያ? ከይደ እየ ነይረ። መርዓት ኮይና ጸኒሓትኪ። መርዓት ኮይና ጸኒሓትኒ። ንኸጃ ሓፍተይ ረኺበያ ነይረ። ሕጂ ደሃይ ናይ ኸጃ ሓፍተይ እውን ኣነ እየ ዝነግሮም ነይረ። ደሃይ ናይ ስድራስ ነይሩኒ። ጽቡቕ። እወ፣ ብዓቢኡ ከምዚ ክትብልዮ ጸናሕኪ ከኣ ኣዲኣ ንዛህራ ዓሊ ብሓንሳብ ዝዓበኽን ስለ ዝኾንክን ትመጸክን ትኸደክን ስለ ዝነበረ። እወ። እወ። ጽቡቕ። ብድሕሪኡ ናይ ድሕሪ ናጽነት ጥበባዊ ስራሓትኪ ከመይ ቀጺሉ? እወ፣ ድሕሪ ናጽነት ተኽሊጥ ምስ ገበርና ኣነ ከም ተዋሳኢት እየ ተመዲበ። ከም ደራፊት ኣይኮንኩን ተመዲበ። ጉጅለ ተዋስኦ ኣብ ፍርቀት ዓቦት ኣለኺ ተባሂለ። ፋሕፋሕ ምስ በልናስ ኮታስ ኣኼባ ምስ ገበሩልና ኣብ ከምዚ ተመዲብኪ ኣለኺ ተባሂለ። ሕጂ ዝምድቡና ዝነበሩ ንዓና እቶም መራሕቲ ጋንታታትና ማለት እዩ። በየነ ሃይለ ዝበሃል ኣሎ መራሕ ጋንታ፣ ሕጂ ኣሜሪካ ኣሎ። ባዕሉ እሱ እዮም ዝምድቡና ነይሮም። እሱ እዩ ሓላፊና ነይሩ። እሱ ኸዓ ኣብቲ ሰብ ኣብቲ ከድምዓሉ ዝኽእል ኣብ መዲብዎ ኣብ ድራማ ኣትየ። እቲ ድራማ ኸዓ ኣይተጋየሽኩሉን ሓቂ ትሓይሽ። ኣብ ድራማ ኣትየ ሰለስተ ግዜ ኸዓ ተማሂረ። ኣብዚ ትምህርቲ ወሲድክሉ? እወ፣ ወሲድና። በዓል ጄን ካብ ዓዲ እንግሊዝ ካብ ኣሜሪካ ዝመጻሉ ተማሂርና። ተማሂረ ሰለስተ ግዜ ተማሂረ ናይ ድራማ ኣነ። ቁሩብ እውን እታ ተመክሮ እውን ናይ ሓንቲ ዋላ እታ ተመክሮ ዝነበረት ሕጂ እወ ነይራ። ብትምህርቲ ኸዓ ወሲኸ ማለት እዩ። ሕጂ ልዕሊ እቲ ትምህርቲ ተመክሮ ስለ ዝነበረ ምስ ከምኡ ክልቲኡ ተዛንዩ፣ ተዛንዩ ክስታይ ገይሩለይ። ተወሃሂዱ ነቲ ድሒሩ ዝመጸ ጥበባዊ ስርሓትኪ እዩ ኣፍርዩልና። ጽቡቕ። ተመሊስናኩም ኣለና ፍትዋት ተኸታተልትና፣ ኣብ ውሽጥና ወጻእን ትርከቡ ክቡራት ተኸታተልትና፣ ደጊምና ደጋጊምና እንቋዕ ናብዚ ክቡር በዓል ዒድ ኣልፈጥር ኣብጽሓና ክንብል ንፈቱ። ራሄለይ፣ ዕላልና ጌና እዩ ቀጻሊ ዘሎ። ኣሎ። እንተኾነ ኣብዚኣ ሓንቲ ህያብ ቀሪብናላ ኣለና ንሜሬም እሞ ንሳ ክንባ ድሓር ናብ ዕላልና ክንከይድ። ግርም፣ ቅድሚ ሽኩራን የቐንየለይ። ዕላል ምብዛሕና ዶ እምበር እኮ ኣብዚሕና ጸኒሕና ዶ? ጽቡቕ። ብዓቢኡ እቲ ጸዊዕኩም ኣኽቢርኩም ምምጻእ ህያብ፣ ካብ ህያብ ንላዕሊ። ኣብዚኣ ንዓኺ ዘይትበቅዕ ካብ ህድሞና ነባሪት ዝተዳለወት ህያብ ኣላ። ሽኩራን የቐንየለይ። ነዚኣ ባዕልና ከፍተልኪ። እዚኣ ንእሽተይ ንዓኺ ዘይትበቅዕ ነገር እያ ግን። ኣብሽሪ፣ ከመይ ትበሊ? እቲ ክብረት ልዕሊ ኩሉ ህያብ ኣይኮነን። ነዚኣ ክሕዘልክን እንዴ? ከፍትያ ኢኺ መሬት። ከፍታ ኣላ። እዛ ጓለይ ትኸፍተለይ። ክንሕግዘኪ ኢና እንዲና። እወ። ዋው፣ ማሻኣላህ። መርየም በዲር። መርየም በዲር፣ ወ። እዋ፣ እዛ ስእሊ ዳብየን ረኺብኩማ ጓል? እዋይ፣ እዚኣ ስእሊ ንእብስ እንዲና ከምዚ ንገብር እንዲና። ቀስ ኣቢልና ክንነግረኪ ኢና። ክንዕልል ክንብል ከለና ኣብ ገዛ ሰብ ከይርኣየና ንላዕል። ኦይ፣ ሕራይ በሉ። ግን ከዓ ከምዚ ጌርና ከዓ ምስናይ ይቕሬትኡ ከዓ ክብረት ይሃበለይ፣ የቐንየለይ፣ ክብረት ይሃበለይ። ገንዘብኪ መርየመይ፣ የቐንየለይ። ኣዚና ኢና ነመስግነኪ። ኣዝያ ጽቡቕቲ ስእሊ ግን። ጽቡቕ ይሃብካ ሓቢብቲ። ማሻኣላ። እዚኣ ክንገብረልኪ በሊ። ሕራይ መሬመይ፣ ነዛ ስእሊ እዚኣ ክንወስዳ፣ ነዚ ኢንተርቪው እዚ ክንዳሉ ገዛ መጺና ኣብ ዝነበርናሉ ኣልቡም ምስ ሃብክና ኢኺ ካብኣ ኢና ወሲድናያ። ካልኦት ስእልታት እውን ኣለዋ። እዋ። ኣይትሓዝልና፣ ኣቢስና ኢና እንዳበልና ኢና፣ ግን ንጽባቐ ነቲ ስራሕ ስለ ዝኾነ ከዓ ተሓጒስኪ ክትኮኒ ተስፋ ይገብር። እዋ፣ ብጣዕሚ ተሓጒሰ። ናይ ምውሳድ ኣይኮነን፣ እቲ ቁም ነገር እንድዩ ዝረአ። ሕጂ ንስኹም ዕላማ ስለ ዝነበረ፣ ንከምዚ ቃለ መጠይቕ ስለ ዝነበረ ኢኹም ወሲድኩማ። ብጣዕሚ ዓባይ መፋጅኣ ንዓይ። ማለትሲ ከምዚ ዕቢኹም ክትህቡኒ ከለኹም፣ እሞ እቲ ዝነበረ ናይ ተስዓታት ስእለይ ክርኢ ከለኹ ንድሕሪት ተመሊሰ ንእስነተይ የዘኪርኩምኒ። ብዝኾነ የቐንየለይ፣ ክብረት ይሃበለይ። ንሕና የቐንየልና። ንሕና እውን ብጣዕሚ ኢና ነመስግን። ብጣዕሚ ኢና ነመስግን። ሕራይ፣ ብዛዕባ እዛ ስእሊ እዚኣ ቁሩብ ክንሓተኪ፣ መዓስ ዓመተ ምህረት እዩ ነይሩ? ኣብ ከመይ ኩነታት ኢኺ ተሳኢልክያ? 90 ባጽዕ ዝተታሕዘትሉ ሽዑ እያ ተሳኢለ እያ። ኣበይ ቦታ እዩ? ፎቶ ሃና ትበሃል ስጋብ ሕጂ ኣላ። ኣብኡ እያ ተሳኢለ እያ። ኣብ ኾትምያ ገዛውትና ሽዑ እያ ተሳኢለ እያ እዛ ስእሊ እዚኣ። ብሓንሳብ ከለና እቶም እንዳ 96 ባህሊ ከነርኢ ኣብ በዓል ባጽዕ ንንቀሳቐስ ከለና ሽዑ እያ ተሳኢለ እያ። ኣዝያ ጽብቕቲ ግዜ ንእስነት ተዘኻኽር ስእሊ። ኣዘኻኺርኩምና ናይ ብሓቂ ንድሕሪት መሊስኩም። ሽክረን። ጽቡቕ። ወላ እወ ናይ ብሓቂ እቲ ገጽ እውን ገጽ ንእስነት እዩ። ገጽ ብሩህ ዕድመ። ገጽ ኣዝያ ምልክዕቲ ተጋዳሊት። ሽኩራን። ወላ እቲ ጸጉሪ ወላ እቲ ገለ። ጨግሪ ኣብ ቦትኡ ማሻኣላ። ኣሎ ኣብ ቦትኡ እወ ናይ ብሓቂ። ንስኹም ብዓቢኡ ኢኻ ነዚ ኣኽቢርኩምኒ ስእለይ ናይ ቀደም ክተዕብዮ ከለኹም ሲ እንድዒ መቸም ብጣዕሚ ከየመስገንኩኹም ክሓልፍ ኣይደልን። የቐንየልና። ንሕና ኢና ነመስግን ዝግብኣና። ጽቡቕ ሄሉ በዚኣ ህያብ ኣዳልያ ጸኒሓ። ኣነ ድማ ዘይትተሓዝ ህያብ ህያባት ኣለዋኒ በዚኣ። ኣብዚኣ ኣላ ስእሊ። እወ እዚኣ እውን ናይ ባጽዕ እያ። ትዝክርያ ዲኺ እዚኣ? እወ ይዝክራ፣ ብጣዕሚ ይዝክራ። እዛ ቆልዓ ምሳይ ዘላ ንእሽተይ ሓያት ትበሃል፣ ሓያት ፈረስ ትበሃል። እወ ሕጂ ሽዑ ንእሽተ ነይራ፣ ሕጂ ግን ስዑድያ ከይዳ ሓዳር ገይራ፣ ኣብዚ ሰዓት እዚ ብፍላይ ኣብ ግብፂ ኣብ ምስር ኣላ፣ ኣዲ ቆልዑት ኮይና ኣላ። ኣብ ምስር ኣላ። ጽብቕቲ። ሽዑ ድዩ ተመሳሳሊ ግዜ ግን እዚ? 90 እዩ። 90 እዩ። እወ ግን 90 እዩ ነይሩ ሽዑ ከማን። ናይ ብሓቂ ናይ ቀደም መሪፅኩም ካብቲ ኣልቡም ሲ ናይ ብሓቂ ዝክርያት ዘለዎ ስእሊ ምውሳድኩም ብጣዕሚ ጽቡቕ። ተዘይተጋግየ ምስኣ ዝተሰኣለት ስእሊ ድያ? እወ ዳርጋ ብሓንሳብ እየን። ብሓንሳብ እየን። ተመሳሳሊ እዩ ዘሎ እቲ ግዜ። ተመሳሳሊ ናይ ብሓቂ። ንድሕሪት መሊስኩምና ብዝኾነ። ብጣዕሚ። ንዝኽሪ። እወ ዝኽሪ ናይ ብሓቂ ንእስነትካ ንድሕሪት ክትዝክሮ ከለኻ ናይ ንእስነት ኣይምኖን እዩ። ብትኽክል። ቀሊል ነገር ኣይኮነን። ኣብ ንእስነትካ ትገብሮ ዝነበርካ ኣይትርስዖን ኢኻ ማዕረ ማዕሪኡ ኢኻ። ሕጂ ንድሕሪት ተመሊስካ ዕድሜኻ ከምዚ ክትሪኦ ከለኻ ሲ ያሬት ከምቲ ዝነብር ትብል ግን እድኛ እያ። እወ ናይ ብሓቂ። ሕጂ እውን ብፅብቕትኺ ብምልክዕትኺ ብጎበዝኪ ኢኺ ዘለኺ። ብጣዕሚ ብጣዕሚ። እወ ብሓቂ ትኽክል። ካብ ዘለኽዮ ዕድመን ጥዕናን። እንሻኣላ እንሻኣላ። ፅቡቕ። ካልእ ስእሊ እውን ኣላትና ተዘካሪት ስእሊ ኢልና ንሓስባ። እዛ ስእሊ እዚኣ እስኪ። እወ እዛ ስእሊ እዚኣ እውን ሽዑ ናይ ባፅዕ እንድያ። ሕጂ እዚ ምሳይ ተሳኢሉ ዘሎ በየነ ሃይለ ይበሃል። መራሕ ጋንታ እዩ ነይሩ ኣብ ጉጅለ ባህሊ ቤይሉል። ብጣዕሚ ዝፈትዎ ሓላፊ እየ፣ ዘኽብረኒ ዘኽብሮ። ሕጂ ኣብዛ ሰዓት እዚኣ ምስኣታ ማለት እዩ። ንሕና ባህልታት ክንቅፅል ከለና እሱ ኣብ ቤት ፍርዲ ነይሩ። ሕጂ ኣብ ኣሜሪካ ኣሎ። ኣቦይ እዩ ንዓይ፣ ሓላፊ ኣይኮነን ዝበሃል። ኩሉ እዩ ንዓይ በየነ ሃይለ ብዘይ ቃል ዓለም። ይምዕደኒ፣ ሕማቕን ፅቡቕን የፍልጠኒ። ዝኾነት ነገር ከም ኣቦይ እምበር ከም ሓላፊ ርእየ ኣይፈልጥን እየ። ካብቶም ዝፈትዎም ሓለፍተይ እዩ። ካብ 86 እየ ምስኡ ኣብ ጃኒ ክስታይ ነይርና። መራሕ ጋንታ እዩ። ሕጂ ኸ ብሂወት ኣሎ። ስጋብ እዛ ሰዓት እዚኣ ንደዋወል ኢና፣ ንራኸብ ኢና። ኣብ ዘለዎ ዕምርን ጥዕናን ይሃቦ። ምስ ዘኽብሮ ሓላፊ ስእሊ ከዓ ክተርእዩኒ ከለኹም ብጣዕሚ ካብታ ስእለይ ንላዕሊ ናቱ ብዘይ ቃል ዓለም ማለት ብኣካል ኣይተራኸብናን ኣለና። ድሕሪ ናፅነት ሲ ነርና ኣብዚ እሱ ቤት ፍርዲ ከሎ ብድሕሪኡ ተጣይሱ ከይዱ እሱ። ሕጂ ብቴሌፎን እዚ ሕጂ ቅድሚ 8 ዓመት ሓሚመ ነይረ ኣነ። ሕጂ ቅድሚ 2 ዓመት ቅድሚ 3 ዓመት ኣብ ግብፂ ተራኺብና ነርና ብቴሌፎን ማለት እዩ። ደሃየ ይገብር እዩ፣ ድውለለይ እዩ ካብታ ዝሓምም ማለት እዩ። ሕጂ ኣቦይ እዩ ንዓይ፣ መራሕ ጋንታ ኣይኮነን በየነ ሃይለ። መራ ብሱል ሰብ፣ ሓያል ሰብ እዩ፣ ዓቢ ሰብ እዩ። ናይ ብሓቂ። በዚ ኣጋጣሚ እዚ እውን ንሕና ነዚ መደብ እዚ ይከታተሎ ከም ዘሎ እምንቶ ኣለና። በየነ ሃይለ ኣብ ዘለኻዮ ዕድመን ጥዕናን ሃብካ። ምስታ መቃልስትኻ ሓፍትኻ ዝነበረት መርየም እውን ትሪኣ ክትህሉ ተስፋ ንገብር። ኣብ ዘለኻዮ ዕድመን ጥዕናን ሃብካ። ጽቡቕ። ኣዴኻ ዘይወለደትልካ ካብ ኣሕዋትካ በቦ ዝሕረዩ ኣያታት እዮም ነይሮም። ፍዕለን እወ ነይሮምና ብዘይ ቀልዓለም። ሕራይ ናብ ዕላልና ክንቅጽል። ሜሬመይ ናይ ስእሊ ኣኽለና ትዝታ ናይ ስእሊ። ዓንተወይ ኣብ ዕላልኪ ከድጃ ሓፍትኺ ከም ዝተዛመደት እሞ ክትበጽሕያ ከም ዝኸድኪ ቁሩብ ትንክፍ ኣቢልክልና ነርኪ። ብዛዕባኺ ኸ መዓስ ኢኺ ሓዳር ጌርኪ? መዓስ ኢኺ ተዛሚድኪ? ክንደይ ቆልዑት ኢኺ ኣምጺኽልና? ምስ ደቅኺ ምስ ስድራ ቤትኪ ከተላልይና። እወ ከድጃ ሓፍተይ ተመርዓወትሉ ከይደ ነይረ፣ ትሕፀን ነይራ፣ በፂሐያ መፅኤ። ኣነ ሕጂ ካብ 94 ማለት እዩ። 95 94 95 ክልተ ቆልዑት ኣለዋኒ። እሰይ። ክልተ ኣለዋኒ ዋልድ እየን። እታ ሓንቲ 96 መጠረሽታ ማለት እዩ ተወሊዳ። ሕጂ 97 ወርሒ ሓደ ማለት እዩ። ሕጂ ናይቲ ኣዋርሕ መጠረሽታ ዓመት ስለ ዝነበረ እምበር 96 ወርሒ 10 እያ ተወሊዳ። ያስሚን ማለት እዩ። ያስሚን ናስር ኣሕመድ ትበሃል። እታ ካልኣይቲ ከዓ ሱመያ ናስር ኣሕመድ ትበሃል። 2000 ከዓ ተወሊዳ እሳ። ክልቲአን ደቀይ ማለት እዩ። ዳርጋ ኣብ ግርዝውና በፂሐንሲ እኹላት ደቂ ኣንስትዮ እየን ኮይነን ኣለዋ። እወ፣ ኣልሓምዱልላህ እኹላት ኮይነን ትምህርቲ ወዲአን። እታ ሓንቲ ትምህርቲ ወዲኣ ኮመርሻል ተመሪቓ ሕጂ ኣብ ሂምቦል ኣላ። እታ ሓንቲ ከዓ ብቲቲኣይ ተመሪቓ መምህር ማለት እዩ። ኣብ ዳህላክ ቤት ትምህርቲ ተምህር ኣላ። ሕጂ እታ ዓባይ ተመርዕያ ክልተ ቆልዓ ወሊዳ ማሻኣላህ። እታ ሓንቲ ከዓ ተሓፅያ ኣላ። ከምዚ ናተይ ንኩሉ። እንሻላ ኣብ መርዓ ብሓንሳእ ንውዕል። እንሻላ መርዓ ሱመያ እንሻላ። ኣሚን። እንሻላ። ኩላትና ብሓንሳእ ክንመፀኪ። እወ፣ ላዝም ላዝም ኩልኩም ዋላ ካሜራማናትኩም ዋላ ሶሪ። ኩልና። እወ፣ እንሻላ እንሻላ። ብዓብዩ ናይ ያስሚና ከዓ ዓባይ ኮንኪ ኢኺ። እወ፣ ኣልሓምዱላህ። እቲ ክብሪ ዓባይ። እወ እወ እወ፣ ናይ ብሓቂ እቲ ናይ ኣደነስ ኣትየዮስ ዕድለኛ እየ። ደቂ ደቀይ ርእየስ ከም ሓሚመስ ሕማሜ ሓሊፉንስ ከይዳ መይታ ዝበሃል ነይረ። ኣልሓምዱላ እዚ ኩላ ሓሊፉስ ውላድ ውላደይ ርእየ። ከምዚ ናተይ ሓሚመ ዝብል ሰብ ከም ናተይ ይግበረሉ። ኣሚን። ኣሚን። እንሻላ። ኣሚን። ቅድሚ ምምፃእና ናብ ካልእ ሕቶ እውን ምስጋርና ክነልዕሎ ዝግብኣና ነይሩ። ቅድሚ ገለ ዓመታት ቁሩብ ናይ ጥዕና ፀገም እውን ብዓብዩ ኣጋጢሙኪ ካብ ሃገር ወፂኺ እውን ትሕከምሉ ዝነበርኪ ኩነታት ነይሩ። ከመይ እዩ ነይሩ እስኪ ንድሕሪት ምልስ ኢልና ክነዕልሎ? ምክንያቱ ዘሻቐል ሰብ እውን ኣሎ፣ ሓውያ ዶ ዝብል ሰብ እውን ኣሎ። ወላ ይርኣኺ ደኣ ኣብ ሲትኮም ወይ እውን ኣብ ካልእ ፊልምታት ደሃይኪ ክፈልጥ ዝደሊ ሰብ ግን ኣሎ ብዛዕባ ጥዕናኺ እሞ እስኪ ንተዓዘብትና ክነዕልሎ። እወ፣ ሕጂ ኣነ ካብ 2016 እየ ሓሚመ። ሽዑ ክሓምም ከለኹ ጸላም ከብዲ ኢላ ጀሚራትኒ። ዳርጋ ግን ሕማቕ እየ ነይረ ሽዑ። ብጣዕሚ ሕማቕ ነይረ። ነዊሕ ሓሚመ ሱዳን ከይደ ማለት እዩ። እቲ መጀመርያ ዝሓመምኩሉ ብቤተሰብ እየ ዝሕከም ነይረ። ማለት እቶም መተዓብይቲ፣ እቶም መጋድልቲ፣ እቶም ቤተሰብ እዮም ዝሕክሙኒ ነይሮም። ኣብ 2016 ሽዑ ሕክምና እንዳተመላለስኩ ኣብ ሽዱሽተ ወርሒ ኣብ ሱዳን ይሕከም ነይረ። ድሓር ኣብ መንጎ እዞም ናትና እንታይ ይብሉ፣ ሰብ ክሕግዛ፣ ክንደይ ግዜ ቤተሰብ ክሕግዛ ወይ እቶም መጋድልታ ሕጅስ ገለ ንግበር ኢሎም ኩሉ ህዝቢ ኤርትራ ሰሚዑ ኣብ ፌስቡክ ወሪደ ንግብፂ ከይደ ሽዑ። ሕጂ ቅድሚኡ እባ ኣብ ሱዳን ብጀካ ጸላም ከብዲ ጡበይ ይሕመኒ ነይሩ። ሕጂ እቲ ጡበይ ክሕመኒ ከሎ ኣነ ኖርማል እየ ዝብሎ ነይረ። ማለት ወላ ሓንቲ ናይታ ጸላም ከብደይ ይሕማቕ ነይረ፣ ኣይበልዕን ነይረ፣ ዝበላዕኩ የምልስ ነይረ። ገጸይ ስመራ ኣይነበሮን። ከብደይ መንፋሕቲ፣ ኣጋረይ ሓቢጡ ገለ እየ ነይሩ። ደሓር ግን ኣብኡ ምስ ተመርመርኩ ቃንዛ ምስ በርትዓኒ ኣብቲ እንዳ ካንሰር ናይ ሱዳን ከይደ። ኣብኡ ምስ ከድኩ እሶም መርመራ ገይሮምለይ ኣብቲ እንዳ ካንሰር። ሕጂ ካብቲ ጡበይ ማይ ኣውፂኦምለይ፣ ማይ ምስ ኣውፅኡ ጥሬታት ረኺቦም። ሕጂ እንታይ ይብሉኒ? ጠሪገ ሰረጣን ኢሎምኒ፣ መንገዲ ካንሰር እዩ ይብሉ ሱዳን። ሕጂ መጥባሕቲ ክግበረልኪ እዩ ገለ ተባሂሉ ንኣኮይ ደዊለሉ። ንበዓል ሓጎስ ዘኒኖ ከማን ይከታተሉ ነይሮም ሽዑ፣ ንዑ ነጊረዮም። ሕጂ ኣኮይ እንታይ ይብለኒ? ንዒ ንዓድኺ ተመለሲ፣ መጥባሕቲ ተቐዳዲምካ ጽቡቕ የለን፣ ወይ ግብፂ ወይ ቱርኪ ክንወስደኪ ኢና ኢሎምኒ። ናብዚ ተመሊሰ ብሓገዝ ናይ ኩሉ ህዝቢ ግብፂ ከይደ። ኩሉ ህዝቢ ኤርትራ ንዓይ ዘይሓገዘኒ የለን። ብዘይ ቀልዓለም ኣብቲ መጀመርያ እዩ ቤተሰብ እዩ ሓጊዝኒ እምበር፣ ህዝቢ ኤርትራ ሙሉእ እዩ ሓጊዝኒ። ኣብ ግብፂ ምስ ከድኩ ኸዓ ካብቲ ካንሰር ተባሂለ ዝነበርኩ ጥሬታት እዩ ተባሂሉ ብጨረርታ ኣሕቂቖምለይ። ኣልሓምዱልላህ ኣብ ሽዱሽተ ወርሒ ንግብፂ እመላለስ። ሕጂ ካብተን ሽዱሽተ ወርሒ ከማን ለውጢ ስለ ዘምፀኹ ኣብ ዓመት ኢሎምኒ። ሕጂ እንሻላ ከይደ ኸውን እየ ወርሒ 7 ብእዝንላህ። ካብቲ ዝነበርክዎ ግን ብዕፅፊ ኣልሓምዱልላህ ደሓን ኮይነ። ጸጸኒሑ እቲ ቃንዛ ኣሎ ናይ ጡብ፣ እታ ጸላም ከብዲ ደሓን ኮይነ እየ። እቲ ጡበይ ግን ቃንዛ ኣለኒ፣ መድሃኒት ይወስድ እየ። ግን ካብቶም ሓሚሞም ካባና ዝተፈልዩ ብካንሰር ካብኡ ድሒነ ጥሬታት ኮይኑ ህዝቢ ምሳይ ጠጠው ኢሉ፣ ህዝቢ ሓጊዙኒ ኣብ ትሕቲ ረብል ዓለሚን። ንዕኦም ኣጅር ወሰዋብ ግበረሎም፣ ንዓይ ከዓ ንጥዕና ገይሩለይ ኣልሓምዱልላህ። ኣብ ከምዚ ኩነታት ይርከብ ግን ሓውየ ብዘይቀልዓለም ንኩሉ ፈታውየይ ከዓ ብኣይ ዝግደስ ኣብ ውሽጥን ኣብ ደገን ዘሎ ኣብዚ ሰዓት እዚ ጽቡቕ ከም ዘሎ ከበስሮ ደሊ። እቲ ቆጸራ ናይ ሕክምና ቦትኡ ኣሎ፣ ግን ኣልሓምዱልላህ ጽቡቕ ኣሎ። ብዓብኡ እውን ንሕና ከምኡ ክንሰምዕ ኢና ንደሊ። እወ፣ ጥዕናኺ፣ ኣልሓምዱሊላህ፣ ሓጎስኪ እውን ኣልሓምዱሊላህ። ክንሰምዕ ኢና ንደሊ። እወ፣ ኣልሓምዱሊላህ። ምስቲ ዝነበርክዮ ኩነታት ቁሩብ ኣስጋኢ ዝነበሮ ኩነታት እዩ ነይሩ፣ ወላ ክንርእየኪ ከለና እቲ ሽዑ ግዜ። ብድሕሪኡ ግን ጽቡቕ ናይ ጥዕና ለውጢ እውን እወ፣ ርኢና ኣምጽኤ፣ ኣለኪ። ኣምጽኤ። ተመስገን፣ እንቋዕ ከምዚኣ እወ፣ ኣልሓምዱሊላህ። እወ፣ ከምዚ ናተይ ንኹሉ ግበረሉ፣ ወላ ኣልዓዚም፣ ንዘይቀልዓለም ብትኽክል ከዓ ኣይትሕመኒ ከዓ ኣይትብሎን ኢኻ። ሓሚምካ ብጥዕና ምቕጻል እዩ እቲ ዋና ነገር እሞ። ከዓ ከምዚኣ በልክና። እወ፣ ኣልሓምዱሊላህ፣ ኣልሓምዱሊላህ። ብሕጂ እውን ዕድመን ጥዕናን ኢና ኢንሻኣላህ፣ ኢንሻኣላህ፣ ኢንሻኣላህ። ጥዕናኻ እንዳተኸታተልካ እወ፣ ኣሃም ሓጃ ጥዕና፣ ጥዕና እንተሎ ንኹሉ ትበጽሖ ኢኻ። ብትኽክል። ሕጂ ሓሚመ ኢልካ ንስኻ ልዕሊ ኩሉ፣ ልዕሊ እቲ መድሃኒት ከዓ ሞራልካ ክትትንከፍ የብልካን። ማለት ኩሉ ትቅበሎ ኣለካ። ብረቢ መጽያ በቃ ንስኻ እቲ ሓኪም ዝብለካ ኣገባብ፣ እንታይ ትገድፍ፣ እንታይ ትበልዕ፣ እንታይ ትሰቲ፣ እንታይ ኣገባብ ተማልእ፣ እሱ ተኸታቲልካ ስጋብ እታ መዓልትኻ ክትነብር ትኽእል ኢኻ። ሓሚምካ ኣይትመውት፣ ጥዒኻ ኣይትነብር። ሕጂ ምስ ከምኡ ሲ፣ ከም ፍቓዱ እዩ፣ ከም ፍቓዱ እዩ። እወ፣ ኩሉ ኣብ ኢድ ረብል ዓለሚን እዩ። ኣልሓምዱሊላህ ኸዓ። እንኳዕ ከምዚኣ በልክልና። ኣልሓምዱሊላህ። ጽቡቕ። ራይ ዕላልና ክንቅጽል። ጌና ቀጻሊ እዩ ዘሎ ሄላ ሓፍተይ። ከምዚ ቅድም ኣቢልኪ ክትጠቕስዮ ዝጸናሕኪ ክልተ የሕዋት የምጽኽልና ኢኺ። ኣዝየን ዕዉታት፣ ሓዲኤን ሓዳር ገይረን፣ ሓዲኤን እውን መንገዲ ናይ ሓዳር ሒዛ ዘላ ሓፍቲ ኢኺ ኣምጺኽልና ዘለኺ። ሓዳር፣ ኣደነት፣ ስነ ጥበብ ንኹሉ ከመይ ጌርኪ ኣጣሚርኪ ትኸዲ ኔርኪ? ምኽንያቱ ስነ ጥበብ ኣዝዩ ክብድ ዝበለ ሞያ እዩ። ንነዊሕ ሰዓታት ክትፍለ ትኽእል፣ መገሻ ክህሉ ይኽእል፣ ቆልዑት ገዲፍካ ከቢድ ክኸውን ይኽእል እዩ። ነዚ ኩሉ ኣጣሚርኪ ግን ከመይ ጌርኪ ትኸዲ ኔርኪ ንስኺ? እወ፣ ሕጂ ኣነ ብዘይ ቀልዓለም ዳርጋ ኣቦኣን ሽዑ ዓሰብ እዩ ነይሩ። ዳርጋ ምሳይ ዝተቐመጠሉ ሓጺር እዩ ነይሩ። ማለትሲ ገያሻ እዩ ነይሩ። ናቕፋ ነይሩ፣ ካብ ናቕፋ ዓሰብ ተቐይሩ። ሕጂ ደቀይስ ዳርጋ ባዕለይ የዕብየን እንተበልኩ ብዘይ ምግናን ማለት እዩ። ሕጂ ይዝክሮ ኣነ ሳልሳይ ወራር ወያነ ዝኸድናሉ ሲ ፈራሕ ኣስርሞራ ትብል ድራማዊት ሙዚቃ ነይራትና። ኣብኣ ሕጂ ኣነ ሰይቲ ወዲ ሳልሕ ኣላ የርሓሙ ነይረ፣ ዜነብ በሺር ከኣ ሰይቲ ሓመኑር ኮይና። ሕጂ ኣብቲ እዋን እቲ ጓሌስ ጓል ዓመትን ገለን እያ ነይራ። ጓል ዓመትን 8 ወርሕን እያ ነይራ። ሱመያ። መን እያ? ያስሚን። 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 እወ፣ ወራራት። ወራራት ዝነበረሉ ማለት እዩ። ሕጂ ክንብገስ ከለና ሲ ኣይሰርሕን እየ ነይረ፣ ግን ናይ ወዲ ሸኽ ድርሰት እያ ነይራ። ትበገስ ማርያም ስለ ተባሃልኩ መጺኦም፣ ወዲ ኣሰናይ ከማን ኣይመጸንን፣ ተሰኪፉ የጥቡ ስለ ዝነበርኩ ኣክላ ባዕሉ መጺእኒ ዝክራ መርያም ከም ዘሎ። ሕጂ ሽዑ ግዜ ሲ ክተት እያ፣ ክተት ናይ ባህሊ እያ መጺኣ ማለት እዩ። ክተት ኣብ ግንባር ጥራሕ ኣይኮነን፣ ከምዛ ቀዲመ ብለክን ዝነበርኩ ሃገር ምውሓስ እዩ። ሃገር ምውሓስ ስለ ዝነበረ ተበገሲ ተባሂለ ጓለይ የጥቡ ነይረ፣ ግን ሰጋ ኣይበልኩን፣ ሕራይ ኢለ ጓለይ ሓፍተይ ካብ ባጽዕ ኣምጽኤ ምስ ሰራሕተኛ ገዲፈያ ከይደ። ጓለይ ማለት እዩ። ነታ ድራማ ንለማመድ ነይርና። ካብኡ ንግንባር ምስ ከድና እንታይ ኮይነ እስከ ጡበይ ጸባ መሊኡ። ጓል ዓመትን 8 ወርሕን እያ ነይራ ማለት እዩ። ሕጂ ኣብ ግንባር ወሲዱኒ ወዲ ፈራዳይ። ሕጂ ሽዑ ጨጉረይ ቆቢዕ እየ ዝገብር ነይረ፣ እዚ ከምዚ ጋሜ ከምኡ ገይረ እየ ዝሰርሕ ነይረ። ሕጂ ኣነ ንግንባር ምስ ተመለስኩ፣ ግንባር ከኣ እንታይ ኢሎም ሕክምና ትመለስ ሪፈር ነስመራ ተባሂለ። ናተይ መን ይሰርሓ ነይሩ ሽዑ? ተፈራሕ ኣስርሞራሁ ወዲ ፈራዳይ ሰበይቱ ኮይኑ ይሰርሓ ነይሩ። ሕጂ እዚ ሽዑ ግዜ ሲ ማዕረ ከምኡ እየ ነይረ፣ ደቀይስ ገዲፈየን ከይደ። ሕጂ ኣብ ምዕባይ ደቂ ተኾንካ ናይ ስድራ ቤት ኣተዓባብያ እንተኾይኑ፣ ስነ ጥበብን ኣቦን ኣደን ኮንካ ክትሰርሕ ከቢድ እዩ፣ ግን ኩሉ ምቕባል እዩ። ንግሆ ፕሮባ ልምምድ ይኸይድ፣ ምሸት ጸብሒ ሰራሪሐ፣ መግበን ገይረ ንደቀይ ይገድፈን። መጽናዕቲ እንተኾይኑ ለይቲ እየ ዘጽንዕ ኣነ። ንዓን ምስ ደቀስኩ ለይቲ እየ ዘጽንዕ። ኣጽኒዐ፣ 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 ሽዑ እቲ ርእየ ዘጽንዖ ዝነበርኩ ብሓንጎለይ ይወጽኦ ማለት እዩ። ሕጂ እንታይ ማለት ይመስለኪ? ሓዳርን ስነ ጥበብን እንድሕር ተቐቢልካዮ፣ ስራሐይ እዩ፣ ሞያ እዩ፣ ክብድሆ ኣለኒ እዚ ኣነ። ደቀይሲ ልዕሊ ሰብ እምበር ትሕቲ ሰብ ከንብረን የብለይን ትብል ተኾንካ፣ ኩሉ ነገር ትበጽሖ ኢኻ። ሕጂ ብኸምኡ ኣተዓባብያ የዕብየየን ደቀይ፣ ኣቦን ኣደን ኮይነ የዕብየየን ብዘይ ምግናን። ኣልሓምዱሊላህ፣ ከምቲ ዝጸዓርኩለን ከኣ ክሒሰናና ከኣ። እወ፣ ተመስገን። ልዕሊ ኩሉ ከኣ ንሱ። ናይ ብሓቂ። ጻማኣ ስለ ዝፈደያ፣ ስለ ዘርኣያኺ፣ ክብረተን ሓልዮተን ኩሉ ነገር ስለ ዝመለሳልካ። በዚ ትምህርተን ይመሃራ ነይረን፣ በዚ ቁርኣነን ይቐርኣ ነይረን። ኣልሓምዱሊላህ። ኣብ ጽቡቕ ደረጃ በጺሐን። እወ፣ ኣብ ጽቡቕ ደረጃ በጺሐን ኣለያ፣ ኣልሓምዱሊላህ። ጽቡቕ መርየመይ፣ ካብ ቤትኪ ከይወጻእና፣ እስኺ እውን ከም ስነ ጥበበኛ መጠን ኣብ ግዜ በዓላት ምውፋር ኣሎ፣ ስራሕ ኣሎ። ካብ ስድራ ቤትካ ተፈሊኻ ናይ ምውዓል ምኽንያታት እውን ኣሎ፣ ብዙሕ ግዜ ይረአ እዩ። እስኪ ምስ ደቅኺ ኣብ ግዜ ዒድ ድሕሪ ናጽነት ኣደ ኾንኪ ከመይ ተሕልፍዮ እስኪ ዒድ? እወ፣ ዒድ ብጣዕሚ ጽቡቕ። ሕጂ ንእግሪ መንገደይ ከኣ ኣነ ቆልዓ ዘተዓበየትኒ ኣላ ጓል። ኣጋጣሚ ዝፈልጣ መሊኣ ንህልዋ። ሸዊት ብርሃነ ትበሃል ኣላትኒ። ጓለይ እያ፣ ሰራሕተኛ ክብላ ኣይደልን እየ። ጓለይ እያ፣ ብዘይ ቀልዓለም። ማዕረ ሱመያ እያ መጺኣ። ኣነ ጥንስቲ ከለኹ ንሱመያ እያ መጺኣትኒ። ስጋብ እዛ ሰዓት እዚኣ ከም ጓለይ እያ። ንኣሽቱ ከለዋ ደቀይ እሳ ከይዳ ደሞዝ ባዕላ ትወስዶ ነይራ። ዝኾነ ነገር ክገይሽ ከለኹ ባዕላ መጺኣ ምስኣን። ዝኾነ ነገር ምሕዳር ደሓር ሓዳር ምስ ገበረት ከኣ ኣይገደፈትንን ኣይፋረገትንን። ሕጂ ምስ ጎበዛ ከማን ናይ ሰራሕተኛ ነገር ስለ ዝገደፍና እሳ እያ ግን ኣሕዋተይ የምጽእ ምሽ፣ እሳ ግን ከም ዋና ገዛ ኮይና እያ ተዕብየለይ ደቀይ። ዓባይ ጓልኪ ነይራ? እወ፣ ዓባይ ጓለይ ነይራ ሸዊት ብርሃነ ኣላ ኣብዛ ሰዓት እዚኣ ምስ ጓላ፣ ጓል ማይምነ እያ። ዕምርን ጥዕናን ይሃባ፣ ሓሳብ ልባ የስመረላ። ኣሜን። ከም ጓለይ ኮይነ ዘዕበየትለይ ከኣ ከየመስገንኳ ክሓልፍ ኣይደልን እየ ኣነ። ዒድ ከመይ ይሓልፍ ነይሩ እስኪ ገዛ? ዒድ ብጣዕሚ ጽቡቕ። ዒድ ክኸውን ከሎ እሳ ምሳይ እያ ትሓድር። ሸዊት ትሕግዘኒ እያ ትሓድር። ጽቡቕ። ቀደም ብስድራ ቤትና ከምቲ ዝበልኩኺ ብዙሕ ኣይስተማቐርናዮን፣ ኣብ በዓል ዝለኣፍታ ንኣሽቱ ኢና ነይርና። ሕጂ ግን ናይ ኣደነት ደቅና ምስ ጎበዛ ግን ሓላፍነት ምስ ሓዝና ኣደ ኮይነ ንደቀይ ኣብ ከምዚ ህይወት ሰብ ክትቅበል፣ ሰብ ክትዕድም፣ ንስኻ ኣብቲ ናይ ዒድ ሃዋህው ክትሓልፍ ከለኻ ብጣዕሚ ጽቡቕ እዩ። ጽቡቕ፣ ብጣዕሚ ኣዝዩ እዩ ደስ ዝብል። መቸስ ዒድ ክበዓል ከሎ ንፈልጦ ኢና ኣብ ሃገርና፣ ወላ ኣመንቲ እስልምና ከምኡ እውን ኣመንቲ ክርስትና ብሓንሳእ እወ፣ ሓደ እንድዩ ህዝቢ ኤርትራ። ዒድ መብሩክ እናበልካ ኢኻ ዒድ ትዕይድ ኢኻ። ልውያትካ ጌርካ፣ ጀላብያኻ ጻዕዳ ጌርካ፣ በቃ፣ መዓየዲን ልምዲ እውን ክትብል ኣሎ። ልምዲ፣ የስ፣ እወ። ጽቡቕ ህይወት እዩ፣ ልምዲ እውን ኣሎ፣ ማሻኣላህ። መዓየዲን እናበልካ ከምቲ ብቐደም ዓንተወይ ንብሎ ዝነበርና። ምናልባት ጉርሕ ኢሎም ደኣ ኮይኖም ናይ ሎም እምበር። እወ፣ ብዓብዩ ንሕና ከኣ ኣብ መዓስከር ደንደን ከኣ ትሽዓተ ብሄራት ብሓንሳብ ኢና ዘለና፣ ሳሕለይ ኩላ። ሕጂ መዓየዲን ክንበሃሃል፣ ወላ ኣብ ደገ ፈተውትና ኣለዋና፣ ናብኣን ንኸይድ፣ ናባና መጹ። ኣብ ኣውደ ኣመት ይመጹ፣ ንኸዶም ንሕና፣ እሶም ይመጹና። ቅድሚ ገለ ዓመት፣ ኣውደ ኣመት ብሓንሳብ ነይራ፣ ትዝክርዋ ተኾንኩም። ዒድ ኣልፈጥር፣ ፋሲጋ ሕማቕ ግን። ሕማቕ ዶ? እወ፣ ትባጻጻሕ ትደሊ። ትባጻጻሕ ኣለካ። ትባጻጻሕ ትደሊ። እምበርሲ ብሓንቲ ገዛኻ ኮፍ ኢልካ ገዛኻ ክትውዕል ኣይትደልን። ኣይጽቡቕን። ክኸደካ ክመጸካ እዩ ጽቡቕ። ከምኡ ህይወት ከኣ ኣለዎ። ኣለዎ። እወ፣ ብጣዕሚ እዩ ጽቡቕ። ከም ህዝቢ ኤርትራ ሲ እንድዒ መቸም የለን ኣብ ዓለም ከማን እንተበልና ሓይሽ ብኸምኡ ክንድምድማ። ፍቕሪ ምሳና ዘሎ ኣብ ካልእ የለን። ሕጂ ረእዩ ዝሓለፈ ግዜ ረመዳን ከምኡ እውን ግዜ ጾም ኣርብዓ ክልቲኡ ሃይማኖታት ብሓንሳእ ጸይሙ ውዒሉ፣ ብሓንሳእ ናይ ፍጡር ግዜ ናይ ገለ ሰዓታት ፍልልይ እዩ። ብሓንሳእ ኣዕሪፉ ዝጽርግያ ጸጥ ኢሉ ሃዲኡ ክትሪኦ ከለኻ ሕጂ እቲ ሓድነትና እውን ረብል ዓለሚን ምሳና እዩ ራእዩ። ርኢልና እዩ ናይ ብሓቂ። ሕጂ እቲ ክልቲኡ ሃይማኖት ብሓንሳብ ዝጸውም ኣሎ። ብሓንሳእ ጸይሙ ሓሊፍዎ ጌና ይቕጽል ኣሎ። ኢንሻላህ። ብሕጂ እውን ኣውደ ኣመት ኣለና፣ ብሓንሳእ ንውዕለሉ ብሓንሳብ ክንውዕል ኢና። እወ። ናይ ግድን፣ እወ፣ ብሓንሳእ። ኢንሻላህ ብሓንሳብ ክንውዕል። ሎሚ ዒድ ኣልፈጥር እዩ። ዒድ ኣልፈጥር ኣልሙባረክ። ኩሉ ዓም ወኣንቱም ብኸይር። ዒድ በኪት ወስዒድ በሊ፣ ኣብሽሪ። በኪት ወስዒድ ከኣ ክብል እየ። ኣብ ቅድሚ በሃሊቱ ላ፣ ላ፣ ኖ፣ ኖ። ቋንቋ እኳ ከይፈተሽካ፣ ከይሰበርካ ኣይትምዕብልን ኢኻ። ኣዎ፣ ኣብሽሪ። ዒድ በኪት ወስዒድ። ወስዒድ ክንብል ኢና። ጆኺ፣ ጆኺ ራሄል። ተመሊስናኩም ኣለና ፍትዋት ተኸታተልትና። ዕላልና ጌና ቀጻሊ እዩ ዘሎ። ከምዚ ትርእይዎ ዘለኹም ዒድና ኣመቅር ኣቢላቶ ዘላ ዓባይ ስነ ጥበባዊት፣ ኣርካን ስነ ጥበባዊት፣ ኣደ ተቓላሲት፣ ሓርበኛ ዝኾነት መርየም እያ ምሳና ዘላ። ነዊሕ ሰዓታት ኢና ሒዝናያ ራሄል። ብጣዕሚ፣ ብጣዕሚ። ኖ፣ ዋላ ሓንቲ ኣብሽሪ። እቲ ኣብ ገዛ ዘሎ ሰብ ዝሎ። እናተሰከፍና ኢና። ኖ፣ ኣይትሰከፊ። ስራሕ እንዲ። ድሕሪ ናጽነት ንዝነበረ ዕላላት ኢና ሒዝናዮ ዘለና። ድሕሪ ናጽነት ንመጀመርታ ግዜ ኣብ ምንታይ ትብል ድራማ ኢኺ ነጢፍኪ? ድሕሪ ናጽነት ንመጀመርያ ሓሊብ ብቱክ ትብል ድራማ ሰሪሐ። ናይ እብራሂም ዓሊ ኣክላ ድርሰት እያ። ሕጂ እዛ ድራማ ምስ ተዋሃብና ከይተዓደልና ማለት እዩ፣ ተደሪሳ፣ ነቶም ተዋሳእቲ ክንሰርሕ ምዃንና ዓቦት ተነጊርና ማለት እዩ። ምስኣ ኸኣ ድራማዊት ሙዚቃ ኸኣ ሸላል ትብል ነይራትና። ሕጂ ነታ ኣብታ ድራማ ሕጂ ሓቀኛ ታሪኽ እያ። ኣብ በዓል ሽዕብ እቲ ዘይተጋጉኹ ዝተገብረ እዩ። ሓቀኛ ታሪኽ እያ። እታ ጓል ስድራ ቤታ ኩሎም ሞትዋ ትጽለል እሳ ኣብ ፈቖዶ እንዳ ሻሂን ገለን እያ ትኹብልል። ማለት ክዳና ጥርሑ ጨጉራ ካብ ዝኾነ ሰብ ሻሂ ክሰቲ ዝጸንሓ ጽማቕ ክሰቲ ዝጸንሓ መንጢላ ትሰቲ ሰብ እያ ነይራ። ጽልልቲ እያ። ፋጥና ዛህራ ትበሃል። ዳይሬክተር ናታ ወዲ ኣሰናይ ነይሩ። ሕጂ ይዝክሮ ኣብ ቺነማ ኣዝመራ ኣክላ ንብሙሉእ ናቶም ኣብታ ድራማ ንሰርሕ ናይ ጽልልቲ ወድና ጓልና ናይ ጽሉላት ስርሑ ተባሂልና። ኩላህና ከከም ዝተረዳእና ናይ ጽሉላት ንሰርሕ፣ እሱ ስርሑ ይሰርሕ፣ ካሜራ ኣምፅኡ ማለት እዩ። ንሕና ከዓ ብታ ዝመፀትና ንሰርሕ ነርና። ካብ ኩሎም ቶም ፍርቀት ዓቦት ጽልልቲ መን ሓሊፋ? መርየም ሳልም። ኣነ ሓሊፈ፣ ኣነ ወሲደያ ማለት እዩ። ፋጥና ዛህራ ተላቢስክዮ ብትኽክል ነቲ ገጸ ባህሪ ናይ ማለት ብሓቂ እዩ። ጽልልቲ ኮይነ ሰሪሐ ማለት እዩ። ሽዑ ኣብ ፈቐዶ ዓድታት ከድና ኣላ ኢና። ኣብ ምምላእ ግን ኣብ ኣማተር ከድና ባፅዕ ኢና መሊእናያ። ብጣዕሚ ጽቡቕቲ ፊልም እያ። ሓቀኛ ዛንታ እያ። ሕጂ ኣብ ትዝታ እትእትወካ ምስኣ መሰነይታ ከዓ ድራማዊት ሙዚቃ ከዓ ሸላል ትብል ነይራትና። እታ ዜማ ናይ ወዲ እብራሂም እያ። እቲ ግጥሚን ገለን ከዓ ብሓመድ ኣሰናይ ተቐይሩ። ኣነ ሰይቲ ስዉእ ኮይነ ሰርሓ ክጆ በሃል። ሓማተይ ሳዕድያ ማሕሙድ ሕጂ ጀርመን ኣላ። እድሪስን ማሕሙድን ከዓ ተሰዊኦምና ኣለዉ። እሶም ኣላ የርሓሞም። ንሳኻ ጽብቕቲ ድራማዊት ሙዚቃ ነይራትና። ንመጀመርያ ዝሰራሕ ኩለን ድራማዊት ሙዚቃ ደራፊት ኮይነ፣ ሰይቲ ስዉእን ደራፊትን ኮይነ፣ ኣብቲኣ ኸዓ ጽልልቲ ኮይነ ኣብታ ዓባይ ድራማ ሰሪሐ ማለት እዩ። መዓስ እዩ ነይሩ እቲ ግዜ? 92፣ ካብ 92 እዚ ሕጂ ሱዳን ከድና ኣላ ነርና፣ ድሓር ተመሊስና ዝበልኩኽን ማለት እዩ። ኣብኡ እዩ ነይሩ እቲ ካብ ግዜ። 93 94 ንሰርሓሉ ነርና። እዚ ካብ 96 እቲ ድራማስ ጽብቕቲ እያ ነይራ። ትኸይድ ነይራ ስቕ ኢላ። ዋ፣ መራ ተራ ነይርዋ። ምስቲ መግዛእቲ ኣብ ልዕሊ ህዝቢ ዘውረዶ ትገልጽ እያ። ህዝቢ ክቃጸል ከሎ ገዛውቱ፣ ኣደን ኣቦን ክሞቱ ከለዉ፣ እቶም ቆልዑ ስድራ ቤት ክስእኑ ከለዉ፣ ኣብ ሓቀኛ ክስታይ ዝተመርኮሰት መራ ድራማ ጽብቕቲ እያ። ሽዑ ናይ ብሓቂ ደሪስዋ ዳይሬክተር ኸዓ መሓመድ ኣሰናይ ነይሩ። ኣብ ህዝቢ ኸ ከመይ ተቐባልነት መራ፣ ነይርዋ? መራ ምክንያቱ ጽብቕቲ ናይ እያ። መጀመርታ ግዜ ተጋደልቲ ድሕሪ ናጽነት ንህዝቢ ዘርእይዎ ዝነበረ ናይ መድረኽ ድራማ ስለ ዝኾነ። እዋ፣ ጽብቕቲ እያ ነይራ። ምስኣ ኸዓ ትኸይድ ዝነበረት ትብለኪ ዘለኹ ናይ ስዋኣት ከዓ ስለ ዝነበረትና ብጣዕሚ እያ ጽብቕቲ እያ ነይራ እታ ድራማ። ዘይትርስዕዮ ፍጻሜ እዛ ስራሕ እዚኣ ክትሰርሑ ከለኹም ኣብ ዝኾነ ቦታ ዘይትርስዕዮ ዘስሕቕ ይኹን ዘደንቕ ወይ ድማ ዘሕዝን ፍጻሜ እንታይ ተፈጺሙ ይፈልጥ? ኣብ ሓሊብ ቡቱክ ኣነ ዝክሮ ክንመልእ ከለና መሓመድ ዓብደላ ዝበሃል ነይሩና፣ ወዲ ዓብደላ ሕጂ ኣሜሪካ ኣሎ። ተዋሳኣይ እዩ፣ ንፉዕ ተዋሳኣይ እዩ። ሕጂ እሱ ካብቶም ሜን ኣክተር እዩ ነይሩ። ሉላ ዕስማን ከ ኣፍቃሪቱ ኮይና እያ ትሰርሕ ነይራ። ሕጂ ኣብ ጋህዋ ኣብ እንዳ ሻሂ ኮይኑ እዩ ድሰቲ። ኣነ መመፅአ ሽዑ እታ ጽማቆ ይምንጥሎ፣ እሱ ስምብድ እዛ ኮፊኡ ይምንጥለሉ። እሱ ከም ሰብ ካብ ሓቅኻ ካብ ጽሉላ ትፈርህ እዩ መሓመድ። ናይ ብሓቂ ከም ወዲ ዓብደላ ፈርህ እዩ። ሕጂ እቲ ጸባ ሓደ ግዜ ኣብ ኣማተር እንዳሰራሕና ከለና ንመልኣ ከለና ሲ ካት ዝበሃል ኣሎ ኣብ ድራማ ከምዛ ትፈልጥያ ኣሎ። ይሰቲ ከብደይ መሊኡ ግን ግድን ከዓ ክሰርሓ ኣለኒ። ኣኽር ኢለ ንወዲ ኣሰናይ ከብደይ መሊኡ መሓመድ ረቢ ፍራህ ኢለዮ። እንታይ ክገብር? ወይ ከዓ ንሓመድ ዓብደላ ኣይትፍራህ በሎ። ሕጂ ሓመድ ዓብደላ ናይ ብሓቂ እንድሕር ፈርዩ ኣብ መንጎ እንተስሒቑ ንምለስ። ሕጂ እዚኣ ኩሉ ግዜ ይዝክራ። እቲ ክዳነይ ከዓ ቀዳድ እዩ ዝሰለፈየ እንዳተረኣየ ገለ መሊአ መቸም ወዘልዘል ኣብዚ ሕንጂ ምንጂ መሊአ ብጣዕሚ እያ ክስታይ ነይራ። ልዕሊኣ ከዓ እታ ድራማዊት ሙዚቃ ከዓ እታ ሸላል ትብል ከዓ ብዛዕባ ስዋኣት ትገልጽ። ብዓብዩ እቶም ምሳይ ዝሰርሑ ዝነበሩ ከዓ ኦልሬዲ ተሰዊኦም። እሳ ብጣዕሚ እየ ዝፈትዋ እታ ደርፊ። ኣደይ ኮይና ሳዕድያ ትሰርሓ፣ ሓማተይ ኮይና ትሰርሓለይ፣ ኣነ ሰይቲ ስዉእ ኮይነ ይሰርሓ ነይረ። ሕጂ እንታይ ትብል እታ ደርፊ? ወውላድ እንደ ሰንድ ተንሱኒ፣ ኮዓላ ኣኽባር ውላድ ሃቡኒ፣ ከፎ ዓላ ምስል ውላድ ሓለቱ፣ ኣስተንተነት እሙ ህሌት ወልደቱ ትብል። ናይ ስዉኣት እያ እታ ደርፊ። ሕጂ በዓል ማሕሙድ ከዓ ብዓብዩ የለውን። ናይ ስዉኣት ትዛረብ ጸኒሕካ፣ እሶም ከዓ ድሮ ስዒቦም፣ እንድዒ መቸም። ሕጂ እዘን ክልተ ክስታይሲ መራ እየን ኣብ ጣሕሎ ሕታ ዘእትዋን ያኒ። ከቢድ እዩ ከምዚ ክትብሎ ጸንሐት እሞ ከዓ ብጣዕሚ። ምስቶም ናይ ስዉኣት እቲ ኩነታት እውን ኣብቲ ስዉኣት ዝንገርሉ ዝነበረ ግዜ ብምንባሩ ኣዝዩ ከቢድ እዋ። ዝኽሪ እዩ ሽዑ ዘለዎ። እቲ ናይ ስዉኣት ክስታይ ዝነበረሉ ግዜ እዩ። እንድዒ መቸም። ከቢድ እዩ። ኩልና ሓለፍቲ ኢና። ንሕና ንኸዶም እምበር ንሶም ኣይመፁናን እዮም። ኩሉ ሓላፋይ እዩ። ብልክዕ ኣብ ዝኽሪ የእትወካ እዩ መርየመይ፣ ምሳኻ መናእስትኻ፣ መተዓብይትኻ፣ ኣብ ዕድሜኻ ዝነበሩ ሰባት ድሮ ሓሊፎም ክትርኢ ከለኻ ከቢድ እዩ። ድሕረይ የማነ ጸጋመይ ኣዕጽምተይ ምስ ደመይ እዛ ደማሚረ ሩሐያ ዝብለኪ ናይ በይነይ ኣምሲለ ወትሩ ዝደርፈልኪ። ላለ ወላለየ ላለ ወላለየ ወላለ ወላሂ ኣነስ ከበደኒ ሰለም ሰለም። ወላለየ ላለ ወላለየ ወላለ። እዚ ህድሞና ነባሪት እዩ። ርሑስ ዒድ ኣልፈጥር ኣብ መላእ ዓለም ንትርከቡ ኣመንቲ ምስልምና፣ ብፍላይ ድማ ነቲ ጅግና ደይጸዓድ ሓይልታት ምክልኻል ኤርትራ። ተመሊስናኩም ኣለና ዝኸበርኩም ተዓዘብትና። ብልክዕ ክብደቱ ኣዝዩ እዩ ንዓኻ እውን ጾር ዝኾነካ። ብጾትካ፣ መሳርሕትኻ፣ መተዓብይትኻ ክትዝክር ከለኻ ብዙሕ ውሽጥኻ ይጉዳእ እዩ። ግን ከኣ ብሓበን ብዝኽሪ ክንዝክሮም ዝግብኣና ጀጋኑና እውን ስለ ዝኾኑ ንብዓት ይኣክል ሓዘን ይኣኽለና ኢልና ኢና ዘለና እሞ፣ መርየመይ ቁሩብ ትርግግእ ኣቢላ ኣላ። ናብ ዕላላትና ክንምለስ ኢና። መዓልቲ እውን መዓልቲ ደስታ፣ መዓልቲ ፌስታ እውን ስለ ዝኾነ ዘሎ ሃዋህው ክንቅይሮ ድማ ናብ ካልእ ዕላላትና ክንኣቱ ኢና። ጽቡቕ መርየመይ። ሓቅኺ ኸ ራሄል ጓለይ፣ ብብኽያት ዝትካእ ነገር እቲ ዝህሉ ነይሩ። ቀደም እውን በኽዩ እንድዩ ህዝቢ፣ ዝኾነ ሰብ ክስዋኣካ። ግን ምሳኻ ዝነበሩ መሳርሕትኻ፣ መጋድልትኻ ክዝክሮም ከለኻ እቲ ነብስኻ ኣይክእለልካን እዩ እምበር ብኽያት ወላ ሓንቲ ትርጉም የብሉን። እሶም ሓሊፎም ምሳና መሳርሕትና ነይሮም፣ እሶም ተሰዊኦም፣ ንሕና እውን ክንስዕቦም ኢና። ግን እቲ ነብስኻ ኣይገብረልካን እዩ። ምሳኻ ዝነበሩ ኣብ ሕማቕን ኣብ ጽቡቕን ኣብ ገድሊ ነይርካ ብሓንሳብ፣ ኣብዚ ቀጺልካ ምስኦም ነይርካስ ክፍለዩኻ ከለዉ ብኸምዚ ኣጋጣሚታት ክዝክሮም ከለኻ እንድዒ ኣነ መቸም ሓቅኺ። ዝኾነ ደሓን። ንድሕሪት ተዘክሮታት ክትምለስ ከለኻ ብዙሕ ነገራት ስለ ትዝክር፣ ብኽብሪ ይዘከሩልና፣ ብኽብሪ ድማ ይንበሩልና ኩሉ ግዜ። ጽቡቕ፣ ሄሉ ሓፍተይ ሕቶ ኣለኪ መስለኒ፣ ዘዳለኽዮ። ሕቶ ኣለኒ። ናብ ፊልም ትማሊ ከነብለኪ ሜሬመይ። ኣብዚ ኣብ ነፍሲ ወከፍ ልቢ ዜጋ ናይ ኤርትራዊ ዘላ ፊልም ትማሊ መመሊስካ እንክትሪኣ ደስ ትብለካ ዘይትምነዎ ፊልም እያ። ናብዛ ፊልም እዚኣ ንኽትመጺ ብኸመይ ኢኺ ተሓሪኺ? ኣርካን ስዉእ ስነ ጥበበኛ ኢሳያስ ጸጋይ ስክሪፕት ንኽህበኪ ብምንታይ እዩ ሓሪኪ? ወላሂ እስያስ ኣነ ሰሪሐ ይፈልጥን እንደ ምስኡ መጀመርያ ይፈልጠኒ ከም ሰብ፣ ተዋሳኢት ምዃነይ። ግን ትግርኛ ንመጀመርያ ሽዑ ተዋሲኣ ኣነ ኤርኣይክ ትግርኛ ተዋሲኣ ይፈልጥን እየ። ሕጂ ምስ ጸዋዓኒ ሲ፣ ዋ፣ እንታይ ደልዩኒ እስያስ ደኣ ጽዋዓኒ ደሎ ኢለ ገሪሙኒ። ኣኼባ ኢሉ፣ እዚ ከም ቀደሙ ይትርጀግ እዩ ዘሎ። ገለ ኣልሙሂም ከይደ፣ ተጸዊዐ ስለ ዝኸድኩ ኣኼባ ገይሮም፣ ናናትና ስክሪፕት ህበና። ስማዕ እንዶ እስያስ ኢለ፣ ኣነ ክንድዚ ቁርኣን ሂብካኒስ ኢለዮስ እንታይ ክገብሮ እየ? ኣነ ትግርኛ ተዋሲአ ዘይፈልጥሲ ክንድዚ ትበንስ ንምንታይ? በዚሑ ድዩ? መራ ብዙሕ። ንመጀመርያ ትግርኛ ሰርሕ ኣለኹ፣ ንመጀመርያ ኸ ስክሪፕት ብዙሕ ሂቡኒ። እቲ ሮል ሒዘዮ ዝነበርኩ ሰይቲ ትልንቲ ያሲን ኮይነ እየ ሰሪሐ። ኣደይ ርዕያ ኮይነ። እታ ኾንካ ደኣ ከምኡ ትበኒ ኣለኻ። ፈትን እያ ጥራሕ። እንድሕር ፈቲንካ ኢኻ ትዕወት መርያም። እሞ እቲ ላህጃ ናተይ ከ ትግርኛ። ኣንቲ እስላመይቲ ገይረ እየ ዝሰርሓልክ፣ ኣብ እስላመይቲ ክትሰርሒ ዘለኺ ሰይቲ ትልንቲ ያሲን ርዕያ ኾንኪ። እሞ ሰይቲ ትልንቲ ያሲን ክኸውን ትግረ ክኸውን ኣለኒ ኢሉ እዮም። መጀመርያ ከምዚ ጀበርቲ ገይሮም እዮም ደሪስዋ ነይሩ። ላላ እስያስ ኣነ ይሰርሕን እየ ኢሉ። እዚኣ ዓባይ ፊልም እያ፣ ኣነ ከበላሽወልካ እየ። ብንእሽቶ ትፍትነኒ እምበር፣ ኻላስ በሊ፣ እስኺ ትግረ ኾንኪ። እሱ ጀበርቲ ኣብ ኣስመራ ዝነበረ፣ እስኺ ትግረ ተመርዒኽዮ ኣብ ኣስመራ ነዊሕ ዝገበርኪ ክትሰርሒ ኢኺ ኢልኒ። በቃ፣ ኒሕ ሒዙኒ፣ እወ፣ እቲ ላህጃ ማለት እዩ። ሕጂ ወላ ኣብቲ ቋንቋ ንመጀመርያ ሲ፣ ሽዑ ምስ ሓዝክዋ፣ ምስ ኣጽናዕክዎ፣ ገለ መለስ ድራማ ክንገብር ከለናስ ምስ ተላላና ማለት ኣብ ስእሊ ምስ ቀረብናስ እንታይ ኢልኒ? ኣቲ ሓቂ ክባኸ ትግረ፣ ትግረ ናይ ብሓቂ ክባኸ መልሓስ ክፍለ ኢለካ እንድያ ተስያስ ከምዚ ንኸ ትርጀግ ኢለ እኳ ነጊረካ ኢለ። እንቋዕ ትግረ ገበርካኒ እሞ ብታ ዘለዋ ከይደ። ኣነ ትግርኛ ክዛረብ ከለኹስ ላህጃይ ስፍልጥ እያ ስጋብ እዛ ሰዓት እዚኣ። ብዝኾነ፣ ፊልም ትማሊ፣ እንተዘይተጋገኹ ራሄል ጓለይ፣ እስኺ እውን ነይርኪ ኢኺ ምሳና ቆልዓ እወ፣ ኮንኪ። ዝክራ እንዴ ደሎ? ትዝክርያ ዶ? እንድሕሪት ዶ ተመሊስና? ዝክራ ኣሎ፣ እወ፣ ብጣዕሚ እወ። ተመሊስና። 10 ገለ ዓመት 10 እንድሕሪት፣ ገለ ዓመት 13፣ ንድሕሪት። 14 ዓመት እንድሕሪት ተመሊስና። ኣብ ቪላጆ ክንላመድ ከለና መራ ፍቕሪ ነይሩና ብዘይ ቀልዓለም። ከመይ ነይሩ ትዝክርዮ እስኺ? ብልዓክስ እስኺ ንእሽተይ ስለ ዝኾንኩ ጽቡቕ ጌርኪ ትዝክርዮ። ፍቕሪ ነይሩና፣ ህይወት ነይሩና። ኣብ ሰዓቱ መጺኡ ሰብ ይለማመድ ነይሩ። በዓል ነጪ፣ በዓል ጽጌ፣ በዓል ብዙሓት፣ በዓል ገብራት ወደይ፣ በዓል ስታል ጓለይ እዮም። ሌላ ገሊኦም ጀርመን፣ ገሊኦም በዓል ኣሜሪካ ኣለዉ። ፊዮሪ፣ እወ። ስታል ጓለይ ግን ይቐየመላ ኣለኹ። በዚ ኣጋጣሚ ደወለትለይን ኣላ። መልእኽቲ የብጽሕለይ ሕራይ። ሰምዓኪ ትህሉ እያ። ሰምዓኒ ትህሉ እያ። ጽቡቕ፣ ጽቡቕ። እወ፣ ሕጂ ብጣዕሚ ጽቡቕ ነይሩ እቲ ድራማ ምስ ተዋሃብናዮ። ብዙሕ ከሎ ግን ድልየት ስለ ዝነበረ ኣብ ሓጺር ግዜ ኢና ተለማሚድና። ኣብ ሓጺር ግዜ ኸኣ ስእሊ ጀሚርና። ብጣዕሚ ጽቡቕ ስራሕ እዩ ነይሩ። ናይ ኢሳያስ ጸጋይ ሓያል ሰብ እዩ። ናይ ድንያ ሞት ወሓዮት ከይኑ እምበር ዓቢ ሰብ፣ ዓቢ ስነ ጥበባዊ፣ ዓቢ ደራሳይ ኢና ከሲርና። መቸም ፊልም ትማሊ ብጣዕሚ እያ ጽብቕቲ ነይራ። እሳ እያ ኸኣ ኣፍሊጣትኒ ትግርኛ ንመጀመርያ ብኣ ሰሪሐ፣ ብድሕሪኡ ኸኣ ጥዑም ጥዒምኒ ትግርኛ እቕጽል ኣለኹ ማለት እዩ። ጽቡቕ። እሰርሕ ኣለኹ ብዙሕ ማለት እዩ። ስርሓት ሰሪሕኪ ኢኺ ኣብ ትግርኛ? ትግርኛ እወ፣ ክሳብ ሰሪሐ ሕጂ። እወ። እስኪ እንታይ እንታይ ዝብላ ፊልምታት ሰሪሕኪ ኣለኺ? ልቢ እዩ ዝርኢ ትብል ትግርኛ ነይራ ዝሰራሕክዋ። ዋርሳይ ኣብ ስረት ነይራ፣ ይሓልፈለይ ዶ ትብል ነይራ። ሓዋላ ሰሪሐ ኣለኹ። ብዙሕ ኣብ ትግርኛስ ብዙሕ ሰሪሐ እየ። ብድሕሪስ ቀጺለ እየ ማለት እየ። ብዙሕ፣ እወ፣ ክሳብ እዚ ሰዓት እዚ፣ እወ፣ ክሳብ ኣብ እወ፣ ይሰርሕ ዕርፊ ኣለኹ። እውን እወ፣ ኣብ ዕርፊ ኸኣ ሰሪሐ ኣለኹ። ተኸታቲልና ክለና። ሰርሕ፣ እወ፣ ሰርሕ እየ ኣብ ትግርኛ። ጽቡቕ። መጀመርያ ግን ኢሳያስ ጸጋይ እየ ሰሪሐ። ኣብ መድረኽ ዘምጻኒ ትግርኛ ኢሳያስ እዩ። ሳባ ባርካትልኪ ማለት እዩ። እወ፣ ከምዛ ሓሊብ ቡቱክ ትግረ ጀመርኩላ፣ ትማሊ ኸኣ ብእስያስ ጀሚረ ማለት እዩ። ኣብ ስእሊ ተራኺብና ነይርና፣ ዝክራ እየ። እወ፣ ትዝክራ? ሓንቲ ሲን ሓንቲ ሲን ኣብ ሓንቲ ነይራትና። ሲን። ከመይ ምስ ትዝክራ? ስተል እስከ እታ መድረኽ ንዓኽን እስከ ዝክርያ ዶ? እስኺ ትንእሲ? ጽቡቕ፣ እወ፣ ዝክራ እየ። ንግሆ ክንቅይር ከለና ክዳንናስ ቁሩብ ድንጉ ኢለስ፣ ኣቲ ጽገ ከይቆረሰት ድያ ሰዳትኪ? ታሲ ገለ ኢላትኒ። ቆሪሰ ማማ መርየም ኢለያ። ንዕዛ ጓል ስራሕ ስራሕ ኣቢልና ሽዑ ብጣዕሚ መደባዊ ኣሰራርሓ እዩ ነይርዎ ኢሳያስ ጸጋይ። ንግሆ 6 ክንጅምር ኢና እንተ ኢልካ 6:00 ስእሊ ጀሚርካ ኣለኻ። ብትኽክል ኣብ ከባቢ ማይ ተመናይ፣ ከባቢ ሓኪም ዓይኒ ብድሕሪኡ ዝነበረ ገዛውቲ ኢና ሰሪሕና። ኣዝዩ ጥዑም ግዜ ነይሩ። ንዓይ ብሓፈሻ እታ ፊልም ናይ መጀመርታ ስርሐይ ምዃናን እሞ ምስ ኣርካናት ዓበይቲ፣ ኩሎም ዓበይቲ። መሰታ ኣደይ ዝኾኑ ስነ ጥበበኛታት ዝሰርሕ ምንባረይ ንዓይ ኣዝዩ ዓብ ዕድል እዩ ነይሩ። ብጣዕሚ ዓብ ዕድል እዩ ነይሩ። ምስ ወዲ ሻውል፣ ምስ መርየም፣ ኤርሚለ ማሕታ፣ ንርእሱ ንዓይ ኤርሚለ፣ ማሕታ ነይሩ። ፍኣድ። በቃ፣ ምስ ኩሎም መረብ ዓበይቲ እዮም ነይሮም። በዓል መረብ፣ ነጭ ጽቡቕ ፍስሓ ዕድል፣ ጽዮን። እወ። ብዙሓት ነይርና። በዓል ሙሉእ መን እየን ኩለን። ኩልኹም ነይርኩም፣ ኩልኹም። ከመይ ከ ትዝክርያ ክልቴኽን ዝተራኸብክናላ ኣጋጣሚ ኣብታ ፊልም? ጽቡቕ፣ እዝክር። ኣብ ጎና እየ ነይረ። ኣብ ምጽእ ኢለ ምስ ጀዲደይ፣ ምስ ገለ ኮፍ እየ ዝብል። ኣብዚ ጎነይ እያ ነይራ። ሕጂ ኣብቲ ትርስዖ ትኸውን። እንዳተሰኣልና ከለና ኣብ መንጎ ቡም እዩ፣ ከምዚ ሎሚ ናይ ማይ ካብ ቡም እዩ ነይሩ ሽዑ። ቡም እዩ ነይሩ። በቃ፣ ኣጆኻ ሳጓ፣ ጠፊእኻ ኣብ መንገዲ፣ ኣጆኺ ገለ። ኣይርሳዕን እየ፣ እወ። ሰዓት ክመልቆ ንደሊ፣ ገለ እየ ድብል፣ ከምዚኣ ምስ በልኩ እየ። በቃ፣ ሽዑ ሓቂፋትኒ። እወ፣ ብጣዕሚ ጥዑም ከኣ ትመልሓሳ፣ ገለ መለ ጥዑም መዓት እዩ ከምቲ ትብሎ ደላ። ትግርኛ ብዙሕ ላህጃ ኣይኮነን። ትግርኛ ከማን ጣዕሚ ኣለዎ። ገለ ደኒና ንዕበል እዛ ጓል ኢላ እትያትና ሓንቲ ሲን እያ ነይራትና፣ ግን ምቅርቲ ኣይርስዓን እየ ከኣ እታ ዝነበርናዮ ህሞት። ብጣዕሚ ጽቡቕ እኮ ኢና ጀሚርናያ። እስያስ ከኣ ደሓር እንታይ ጽቡቕ ባህሪ ነይርዎ መስለኪ? እንድሕር ሓደ ተዋስኣይ ኣብ ካልእ ሙድ፣ ኣብታ ፊልም እንዳሰርሐ፣ እታ ናቱ ሮል እንዳሰርሐ ከሎ እንድሕር ኣብ ካልእ ኣትዩ ወይ ሓሲቡ ኣየጨንቐካን እዩ እስያስ ጸጋይ። ወዲ ኣሰናይ እውን ከምኡ እዩ። መሓመድ፣ ሓንሳብ በሊ ሄለን ክፈሉ እሞ መርየም ንዒ እስኺ ስርሒ ብለኪ፣ እስኺ ሓንሳብ ኪዲ ዕሪፍኪ ምጽ ብለኪ። ገሊኦም ዳይሬክተራት ግን ኖ፣ ኖ፣ ወላ ፓፓጋሎ ገይሮም ከስርሑኺ እዮም ደልዩ። ናይ ሕጂ ዘለዉ ዳይሬክተራት። ክበኪ ይብሉኺ። እሱ ግን ክበኪ ብሉኺ። ክበኪ ኢልካ ኣብ ሙድ ኣይትኣቱን ኢኻ ድራማ። እሶም ግን ኪዲ ዕርፊ እዮም ዝብሉኻ። ክመጸካ ኪዲ ዕርፊ ኣለዎ ክመምጽእ ነቲ ካልእ ስድራ ቤት ይእቱ እስያስ ጸጋይ። እሳ ጽብቕቲ ነይራቶ። ነጻ ኸኣ ገድፈኪ እዩ። ሓንቲ ዘረባ እንድሕር ኣምጺኽስ ካብኣ ኣይትውጽእ እምበር ወስኽላ ብለኪ። ሕጂ ነጻ ስለ ዝገድፈካ እስኻ ኣብ ሙድ ኣቲኻ፣ ኣብ ስምዒት ኣቲኻ ብልብኻ ኢኻ ትሰርሕ። ብትኽክል እውን ትላበሶ እወ፣ ናይ ብሓቂ፣ እወ። ዝነበረ ተዋሃብካዮ ትማሊ ፍልይቲ እያ ነይራ ብዘይ ቀልዓለም። መጽናዕቲ እኹል ግዜ ነይርዎ። መራ። ብዙሕ፣ ብዙሕ ጽቡቓት ነገራት ነይሩ። እወ፣ ሕጂ ናይ እንዳ ትልንቲ ያሲን እንድሕር ሒዙ፣ ናይ እንዳ በዓል ማሕታ፣ ናይ እንዳ በዓል ሰርጀንትስ ይዕርፎም እዩ ነይሩ። እወ፣ ንሕና ኣብ ገዛ ማንዳ ንሰርሕ፣ እቲኦም ይዕርፉ፣ ኣብ ገዛኹም ኣጽንዑ ይብሎም። ኩላ ብሓንሳብ ኣይጽፍጽፋን እዩ እሱ፣ ከም ባህሪ። ነታ ሓንቲ ሒዝዋ ዘሎ ንዓ ይውድእ። ኣሰራርሑስ ብጣዕሚ እዩ ጽቡቕ ነይሩ፣ እስያስ ጸጋይ፣ ሓቂ ትሓይሽ፣ ወላሂ። እሱ ኸኣ ስለ ዝኾነ ክኸውን ይኽእል እዩ፣ ክሳብ ሕጂ ተዘካሪ ዝኾነ ስራሕ ገዲፍልና ዝኸደ። ሓያል ሰብ እዩ ነይሩ እስያስ። ብሓቂ ጽፉፍ ስራሕ። ሄሉ ሓፍተይ፣ እሞ ሕቶታትና ክንቅጽል ኢና። ክንቅጽል ኢና። ብድሕሪኡ እውን ኣብ ህዝቢ ጽቡቕ ተቐባልነት ዝረኸበት ተኸታታሊት ፊልም ቤት ምን ዓርሽ እትብል ኢኺ ሰሪሕኪ። ነዊሕ ግዜ እውን ቀጺላ እያ ኣብ ኤሪ ቲቪ። ኣብዛ ፊልም ዘለኪ ጦብላሕታ እንታይ ይመስል? ከመይ ነይሩ ኩነታት ናይ ስእሊ? ቤት ምን ዓርሽ። ካብ ኣስመራ ወጻኢ እውን ስለ ዝነበረስ። ቤት ምን ዓርሽ ኣቑርደት ኬድና ኢና ሰሪሕናያ። ኣብ በዓል ኣቑርደት፣ ኣብ በዓል ደረት። ከባቢ 3 ወርሒ ኢና ካብዚ ገሽና። ግን ዝጸበቐት ፊልም ናይ ትግረ ነይራ። ከም ኣነ ዝበዝሕ ግዜ ዝገርመኪ፣ ዝበጽሐኒ ድራማሲ፣ ወይ ናይ ኣደ ዝሕዝ ኣደ በዲኡ ከኣሲ ወይ ዘኽታም ወይ ደቃ ከርተት ኢላ ትዕቢ፣ እንታይ መቸም ናይ ድንጋጸ ብኽያት ዘይብሉ ድራማ ሰሪሐ ኣይፈልጥን እየ። ከምኡ ዓይነት ባህሪ ፈቱ እየ። ኣብ ካልእ እውን ሰሪሐ እንድየ፣ ኣብ ዝበዝሕ ፊልም ግን ከምኡ እየ ዝሰርሕ። ሕጂ ኣብ ቤት ምን ዓርሽ ኣደ ሽኤጋ እየ ነይራ ኣነ። ሽኤጋ ከምታ ዝተኸታተልኩማ ሓጃይት እያ ትዕብዮ። ወደይ ክንሱ ከምዚ ኣብ ሕብረተሰብና ሕጂ ከማን ደሓን እንዳኸነ ከይድ ዘሎ እምበር፣ ከምዚ ብወሰን እንድሕር ወሊድካ ከቢድ እዩ፣ ክብሪ ይብሉን ኣብ ሕብረተሰብና። ሕጂ እቲ ቆልዓ ብኻልእ መንገዲ እዩ ተወሊዱ፣ ተመርዕየ ገለ ኣይኮንኩን ወሊደዮ። ሕጂ ምስ ሓጃይት እዩ ዝዓቢ። ምስቲ ሓዉ ኸኣ ስለ ዘይፋለጡ ድሙን ኣንጭዋን እዮም ኮይኖም፣ ይበኣሱ ብካራን ገለመለን፣ ይህረም እቲ ወዲ፣ ኣነ ተሓቢኤ እመጽእ ንኸይርእዩኒ ኣብቲ ዓዲ። እቲ ሰብኣየይ ዝወለደለይ ከኣ በዓል ኣጣል እዩ ነይሩ፣ ሓወይ መጺኡ ዓይኑ የዕውሮ። ሕጂ ብዙሕ ህይወት እያ ነይርዋ ናይ ቤት ምን ዓርሽ። ብጣዕሚ ጽብቕቲ ፊልም እያ ነይራ። ዋላ እታ ተዋሂበያ ዝነበርኩ ሮል ከኣ ማራ ዝፈትዋ እያ ተዋሂባትኒ ነይራ። ድሕሪኡ ከኣ በዓል ድዋን፣ ዶንክ ሰሪሐ፣ ናይ ሰንበት ጸላም፣ ሻከት ሰሪሐ። ኣብ ትግረ ሰብ ኩሉ ፊልማት ኣለኹ። ግን ናይ ቤት ምን ዓርሽ እዚኣ ትመስል። ደራሲኣ መን እዩ ነይሩ? ደራሲኣ እብራሂም ዓሊ ኣክላ። ኢብራሂም ዓሊ ኣክላ። ዳይሬክተር መን እዩ ነይሩ? ዳይሬክተራ መሓመድ ኣሰናይ። መሓመድ ኣሰናይ። መሓመድ ኣሰናይ እዩ ነይሩ። እሞ እስኪ እቲ ዝነበረ ጽቡቕ ነገራታ ኢና ክንሰምዕ ጸኒሕና። እሞ ዝነበረ ብድሆታታ እንታይ ኣጋጢሙኩም ይፈልጥ? ኣብ ቤት ምን ዓርሽ ክትሰርሑ ከለኹም ፍሉይ ኣጋጣሚ? እወ፣ ኣብ ቤት ራሕቂ ብቕታዊ እውን ስለ ዝነበሮ፣ ምስ ኩሉ ጽቡቕ ነገር። ኣብ ቤት ምን ዓርሽ ሓደ ካብ ስድራ ቤትና፣ ካብ ደቅና፣ ካብ ኩልና ተፈሊና ነይርና። ኣቑርደት ስለ ዝነበረ ግን ሓቂ ትሓይሽ ከምዚ ኣብ ስእሊ እንተዘይብልና ይሰደና ነይሩ ወዲ ኣሰናይ። መጺና እተን ኣደ ቆልዑት ደቅና ንርኢ ነይርና። ካልእ ኣልባሳት፣ እቲ ኣልባሳት ናይ ቀደም ዝነበረ እዩ ናይ ቤት ምን ዓርሽ። ንዑ ንኽትረክብ ዝነበረ ጻዕሪ ብዙሕ እዩ። ኣዋልድ ናይ ትግሬ ከምቲ ናይ ቀደም እዚ ፍርቂ ስታይን ክፉት፣ እዚ ጥራሕ እዩ ስታይ ዝገብራ። እዚ ካብዚ ናብዚስ ክፉት እዩ ኣከዳድናአን። ኣዴታት ባዕሉ እቲ ጫይ ኣኑፍ፣ ፋይ ኣኑፍ ኣብዚ ንገብሮ ተረካቢ ኣይኮነን ነይሩ። ክዳን ናይ ቀደም ነይሩ። ነቲ ናይ ቀደም ክትመስል ከኣ ንኽትጽዕር ከኣ ዝነበረ ጻዕሪ እሞ ንመጀመርያ ፊልም ናይ ትግሬ ብዙሕ ክስታይ ኣሕሊፋ። እንደገና ተዋሳእቲ ከኣ ካብቲ ከባቢ ከኣ ወሲድና ነይርና። ሽዑ እሶም ሕጂ ተዋሳእቲ ኣይፈልጡን እዮም ነይሮም ኣብቲ እዋንቲ። ንሕናስ ተማሂርና፣ እቲ ናይ ሜዳ ነይርና፣ እንደገና ተማሂርና ወሲኽናሉ ኢና ብድራማ ማለት እዩ። ሕጂ ንቶም ሓደስቲ ዝነበረ ጻዕሪ ናይ በዓል ወዲ ኣሰናይ፣ ናይ በዓል ሓመድ ኑር፣ ንሕና ምስኦም ኬድና ንኽንሰርሕ ዝነበረ ብድሆታት ብዙሕ እዩ ነይሩ። ኣብ ቤት ምን ዓርሽ ናይ መጀመርያና ስለ ዝነበረት ብዓብዩ ርሕቀ ቦታ ነይሩ። ኣብ ሆቴላት ዘይኮንና ነይርና፣ ኣብ ቤት ትምህርቲ ኢና ክስታይ ንገብር ነይርና። ባጀትና ነይሩና ጽቡቕ ማሻላ፣ መካይንና ነይርና። ኬድና ኣብ ገጠር ኬድና ንስእል፣ ኣብ ማሕደር ኢና ንምለስ። ኣብቲ ህይወት ግን ነቶም ሓደስቲ ንመጀመርያ ብምዃና እታ ፊልም ቁሩብ ክስታይ ነይርዋ፣ ጻዕሪ ነይርዋ እምበር ጽቡቕ እዩ ነይሩ እቲ መደብ። ልዕሊ ኩሉ እቶም ዳይሬክተራትና ከዓ ሓያላት እዮም ነይሮም። ከምዚ ክገልጸልኪ ዝነበርኩ ወዲ ኣሰናይ ከም ሰብ ክስታይ እዩ፣ መሓመድ ኣሰናይ። ብሓፈሻ ነዚ ስራሕ እዚ ዘበርከቱልና ብምሉኦም ኣብቲ ስራሕ እቲ ዝተሳተፉ ስነ ጥበበኛታትና ኣዚና ኢና ነመስግኖም፣ ኣዚና ኢና ነኽብሮም። ነዚ ቅርሲ ዝኾነ ስራሕ እዚ ብምፍራይኩም ኩልኹም ኣዚና ኢና ነመስግነኩም። ብፍላይ ድማ ንደራሲ ኢብራሂም ዓሊ ኣክላ፣ ከምኡ እውን ዳይሬክተር ናይ ቤት ምን ዓርሽ መሓመድ ኣሰናይ፣ ብኽብሪ ኢና ነመስግኖም፣ ከምኡ ዓይነት ስራሕ ስለ ዘበርከቱልና። እሞ ሄሉ ሓፍተይ፣ ዕላላትና ናብ ምዝዛም ገጹ እዩ ዘሎ። ንመርየመይ እውን ነዊሕ ሰዓታት ምስ ጥዑም ዕላላ፣ ምስ ምቁር ዛንታታታ ኢና ምቁራን ሒዝናያ ሓቢባታ። ዘለና። እሞ መርየመይ፣ ስጋብ እዚ ሕጂ እዋን ምስ ሃልኪ፣ ምስ ድኻም፣ ምስ ብዙሕ ናይ ጥዕና ብድሆታት ጌና ኣብ ንጡፍ ስራሕ ኢኺ ዘለኺ። ኣብ ተኸታታሊ ሲትኮም እትመት እውን ነዊሕ ዓመታት ሰሪሕኩም ኢኹም። እስኪ ንደቂ ኣንስትዮ ስነ ጥበበኛታትና ብፍላይ ንብሓበራ ነቲ ሕብረተሰብ ናይቲ ስነ ጥበብ እንብሎ ኣርቲስት ድማ እንታይ ለበዋ ክተመሓላልፍና፣ ወይ መልእኽቲ ወይ ቅሬታ ወይ እውን ከምዚ ክግበር ኣለዎ ናእዳ፣ ትብልዮ? እስኺ ደስ ዝብለኪ ነገራት ክተሕልፍዮ ትደሊ፣ ዕድል ክንበኪ እስኪ። ሕጂ ኣብ ስነ ጥበብ መጺና ሓቂ ምዝራብ ጽቡቕ እንድዩ። ልክዕ ደቅና ወሪሰናና ይሰርሓ ኣለዋ ኣብ ስራሕ። ሕጂ ባህሊ ማለት እኳ ሕብረተሰብ ማለት እዩ። ኣነ ክሰርሕ ከለኹ ክብርታተይ ዓቂበ፣ ነቲ ባህሊ ናይ ሕብረተሰብ መሲለ፣ ኣብነት ናይ ህዝበይ ኮይነ ክሰርሕ ኣለኒ። ናይ ሕጂ ወለዶ እንታይ፣ ኣነ ብሓፈሻ ክስቶ ክስቶ ከይበልኩ፣ ኣብ ትግረን ትግርኛን ከይተዛረብኩ፣ ሓፈሻዊ ተዋሳኣይ ናይ ስነ ጥበብ ናይ ሕጂ ዘሎ፣ ኣብ ማስ ሜድያ ንቐርብ ኢና ኢልካሲ፣ ኣደ እንድሕር ኮይነ ኣነ ኣደ መሲለ ክቐርብ ክኽእል ኣለኒ። ማለት ወይ ኣደ ዓባይ ኮይነ ክሰርሕ ተኾይነ፣ እቲ ክሕሊ፣ እቲ ማቲታ፣ እቲ ገሌ፣ እቲ ሕንጂ ምንጂ ንገብሮ ክገድፍኦ ኣለወን። ሕሉፍ ሓሊፍወን ደቅና፣ ዋላ ኣብ መዓልቲ ስውኣት ስለ ንከታተለን ኢና እምበር፣ ኩሕሊ ገይሮም ዝመጹ ኣለዉ። ኩሕሊ ገይረን ዝመጻ ኣለዋ። ሓላፍነት ዘይምህላው እዩ እዚ። ሕጂ ስነ ጥበብ እኳ ክትወርሶ ጥራሕ ኣይኮንካን ትደሊ፣ ክተኽብሮ ከኣ ኣለካ። እወ፣ እንተዘየኽበርክዎ ስነ ጥበብ ክብሪ የብሉን። ኣነ ብዓብዩ ባዕለይ የከብርን ኣለኹ ማለት እዩ። ሕጂ ነቲ ህዝበይ ክመስል እንተኾይነ፣ ህዝበይ እውን ከኽብረኒ እንተኾይኑ፣ ህዝበይ ከኣ መስትያተይ ስለ ዝኾነ፣ እቲ ስነ ጥበብ ክነኽብሮ ኣለና። ምምሃር ጥራሕ ኣይኮነን። ገሊኦም እንታይ ይብሉ፣ ተማሂርና ሰርቲፊኬት ወሲድና። ሰርቲፊኬት ወረቐት እኳ እያ ሰርቲፊኬት። ሕጂ ሰርቲፊኬት ዘይኮነስ ሕልና ክህልወና ኣለዎ፣ ክብሪ ክህልወና ኣለዎ። ሓንቲ ድራማ ጌርካ፣ ሓንቲ ደርፊ ጌርካ እንድሕር በርጠጥ ንብል ኮይናስ ዕብየት ኣይትዓብን ኢኻ ከማን። ብፍጹም። እወ። ህዝቢ ከኽብረካ እንድሕር ኮይኑ ኣኽብሮ ንህዝብኻ ስኻ። ነቲ ህዝብኻ መሲልካ ኺድ። ምስ ህዝብኻ ፍቕሪ ክህልወካ ኣለዎ። ምስ ህዝብኻ ኣኽብሮት ክህልወካ ኣለዎ። ክትዓቢ እንድሕር ኮንካ። እንድሕር ላዕሊ ላዕሊ ንጥምት ኮይነ መርየም ሳልምሲ መን እየ? መን እሞ ክብረይ ክሕልወኒ? መን እዩ ከኽብረኒ ኣነ? መን እየ ኣነ? ከም ህዝበይ እኮ እየ ኣነ። ግን ኩሉ ሰብ ነናቱ ሞያ ስለ ዘለዎ፣ ሞያ ስነ ጥበብ ሒዘ ክኸውን ይኽእል። ሕጂ ነቶም ንኣሽቱ ወለዶና ኣነ ክብሎም ዝደሊ፣ ትምህርቲ ጥራሕ ዘይኮነስ ነቲ ሕብረተሰብኩም ምሰሉ፣ ህዝብኹም ኣኽብሩ፣ ሞያኹም ኣኽብሩ፣ ህዝቢ ከኽብረኩም ኢለ ክላቦ ደሊ። እንሻላ ኩላህና ዕድመን ጥዕናን ሂቡ ኸኣ ኣብ ሞያና ምስ ፍቕርና ምስ ለውሃትና የንብረና። ንዓኹም ከኣ ንህድሞና ኢንተርታይመንት ከኣ ክብረት ህድሞና ነባሪት ክብርን መጎስን ንዓኹም። ኣሜን። ሽኩራን፣ ረበና የዕጢካ ልዓፍያ ንኹልኹም። ኣሜን። ክብረት ይሃበልና። እንሻላ ንዓመታ ዒድ ኣልፈጥር ብሰላም ያጽናሓና። ዒድ ኸይር ወበርከት ሊደየጉና ሞላየ ሰኒ እንሻላ ረመዳን ሓልፋ ወድብ ዒድ በጻሕና። እግል ኩሎም ፈተቼ ድብ ኻርጅ ለህለው ወድብ ዳኽል ለህለው እምን ልቤ ሰላም እብሎም ወዕምር ወዓፍየት ለህበኩም። እግል ሰነት ሓሪት እግል ዒድ ለጽናሓና እግል ኩልና እንደይ ፈናቴ፣ ሓቆ ዒድ ኣልፈጥር ከማን ገብለ ኣስቡዔን ዒድ ናይ መሲሒን ኣላ። እንሻላ ዲቡማ ኣብ ሰላማትና ወዕምርና ወዓፍየትና ለጽናሓና እብል። ወዒድ ኸይር ወበርከት እንሻላ። ኣሜን። ኣሜን። ሄሉ ሓፍተይ ዳርጋ ዛዚምና ኢና። ከምቲ ዝበልናዮ እውን መሬመይ ዛዚማትልና እያ ደላ። ዝተረፈኪ ሕቶታት እንተሎ ክነስዕቦ እሞ ኣብ ድሕሪ ክንቅጽል። ወዲ ኣባ ትኸውን ሕጂ ሲ? ሕጂ ወዲና ኢና። ሕጂ ንዓኺ ዕድል ክንበኪ ናይ ዮሃና መልእኽቲ በቲ ጥዑም ቃላትኪ እኮ ብትግረ ክትብልና ጸኒሕኪ፣ ኩሉ ምርቓታትን ኩሉ ነገራት ሂብክና ኢኺ። ንቤተሰብኪ፣ ንወልቀ ሰባት ክትብልዮም ትደሊ በዚ ኣጋጣሚ እዚ ዮሃና ክትብልዮም ትደሊ ተሎ ዕድል ንዓኺ ክንበኪ። እወ፣ ሕጂ ኣነ ብሓፈሻ ንኹሉ ህዝቢ ኤርትራ፣ ብዓቢኡ ኸኣ ንምክልኻል ኤርትራ፣ ብቁርን ኣስሓይታን ጸሓይን ድሕልወና ዘሎ፣ ንዕኡ ዮሃና ክብል ደሊ። ንፈተውተይ ብምልኦም፣ ኣብ ደገን ኣብ ውሽጥን ዘለዉ፣ ስድራይ ኣብ ባጽዕ ዘለዉ፣ ንዓኹም ከኣ ብዓቢኡ፣ ንመሳርሕተይ፣ እንሻላህ ረብል ዓለሚን ዕምርን ጥዕናን ሂቡ ንዓመታ ብሰላም የጽናሓና። ንዓመታ እንሻኣላህ ብዛዕባ እዛ ሕማመይ ከየልዓልኩ፣ ረቢ ጥዕና ሂቡኒ ንዝተጸገሙ ክሕግዝ እንሻኣላህ ንረብል ዓለሚን ይምነዮ። ብእዝንላህ ኣልከሪም። ወልሓምድልላህ። ንዓኹም ከዓ ክብረት ይሃበለይ። ስእልታተይ ናይ ቀደም ኣዘኻኺርኩምኒ፣ ንእስነተይ ንድሕሪት መሊስኩምኒ፣ ኣኽቢርኩም ከዓ ከም ስነ ጥበባዊት። ኣነ ካብ ኩሎም ስነ ጥበባውያን መፍለይ የብለይን፣ ከም ኩሉ ስነ ጥበባዊ እየ። ዘኽበርኩምኒ ክብረት ይሃበለይ። እንሻኣላህ ዒድ ኣልፈጥር ከዓ ብሰላም ይሕለፈልና፣ ንዓመታ ብሰላም የጽንሓና። ኣሜን። ኣሜን። መሬመይ። የቐንየልና መሬመይ። ንነዊሕ ሰዓታት ምሳና ሒዝናኪ ውዒልና ኢና። ብሽመይን ብሽም መሳርሕተይን ብዓቢኡ ከዓ ብሽም ህድሞና ነባሪትን ኩሎም ተኸታተልትናን የቐንየልና። ንዓኽን ስድራ ቤትክን ርሑስ ዒድ ኣልፈጥር ክብለኪ ይፈቱ። የቐንየልና ደጊምና ደጋጊምና። ንደቀይ ከዓ ረሲዐ ካብ ኩሉ ንኩሉ ኢለ እንድየ ንተን ዝፈትወን ደቀይ ያስሚን፣ ናስር፣ ኣሕመድ ምስ ወዳ፣ ምስ ጓላ ዊዳድ እብራሂም፣ ምስ ወዳ ስዒድ እብራሂም፣ ንሰብኣያ፣ ንሱመያ ጓለይ፣ ሰብኣያ ዓዲ እንግሊዝ ዘሎ እድሪስ እስማዒል፣ ብምሉኦም ፈተውተይ ከዓ ዮሃና ይብል። እንሻኣላህ። ንሕና እውን በዚ ኣጋጣሚ እዚ ነዘን ክልተ ኣሕዋትና ያስሚንን ሱመያን ርሑስ ዒድ ኣልፈጥር ክንብለን ንፈቱ። የቐንየልና፣ ብጣዕሚ ኢና ነመስግነኪ። ክብረት ይሃበልና። ሽኩረን፣ የቐንየልና። እሞ ናብ ምዝዛም ገጽና ኢና። ንምሳና ዝወዓሉ ቀረጽቲ ካሜራ፣ ቀራጺ ካሜራ ሲራክ፣ ቀራጺ ካሜራ ዘማዳ፣ ከምኡውን ቀራጺ ካሜራ ቤንጆ፣ ምስ ኩሎም ኣወሃሃድቲ መደብ ህድሞና ነባሪት፣ ምስ ኩሎም ኤዲተራትና ርሑስ ዒድ ኣልፈጥር፣ ዒድ መብሩክ ክንብሎም ንደሊ። ዒድ በርከት ወስዒድ እውን ዒድ በኪት ወስዒድ። ዒድ በኪት ወስዒድ። ኣብሽሪ። ጽቡቕ። ክቕጽላ እንዴ? ቀጽል እያ እዛ ትግረ። ክቕንየላ እዛ ሰሙን ስጋዕ ሃዋሁ ናይ ዒድ። እንሻላ፣ እንሻላ፣ ሓቢባ። ዒድ በኪት ወስዒድ። ሊደየግና። በሊ ኣብሽሪ። እንታይ ክብል? ዒድ በኪት ወስዒድ ሊደየግና። ዒድ በርከት፣ ዒድ በኪት ወስዒድ ሊደየግልና። ሊደየግና። ሊደየግልና። ኣይዋ። ግርም። ኣብ ቁሩብ ሒዘየና ጽንሕ። ትሕዝያ ኸ? ኣብ ዝመጽእ ዘሎ ወርሒ ብትግረ መደብ ከቕርበልኩም ተስፋ ይገብር። እንሻላ። ዝኸበርኩም ተዓዘብትና፣ ርሑስ ዒድ ግበረልና። ንዝመጽእ ዘሎ እዋናት ድማ ብኻልእ ትሕዝቶ የራኽበና። ክሳብ ሽዑ ግን ሰላም ቀንዩ። ወላለየ ላሌ፣ ወላለየ ወላሌ፣ ወላሂ ኣነስ ከበደኒ ሰላም ሰላም። ጥዑም ውዒልና ብሓቂ። ሽኩረን፣ የቐንየለይ። ጥዑም ውዒልና። ክብረት ይሃበለይ። ብጣዕሚ ኢና ነመስግን። ሽኩረን፣ ሽኩረን፣ የቐንየለይ።